ሳሙኤል ክፍላይ፣ ደሽኪ ገብረ፣ ሕባቤ ጋ። ሕባቤ፣ ወይኒ፣ ደጎ። ነግዳ ሓሳይ። ነርዲ ነምበር ዋን። ሰላም፣ ሰላም፣ ሰላም። ነምበር ዋን መፂኡ ነርዲ ሎማዓንቲ። ሰላም፣ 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 ኩልኹም፣ ኩልኹም፣ መርሓባ፣ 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 መርሓባ ቤክ። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ፣ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ሰላም ኣብ ዓለም እቲ ዝኸበረ እዩ። ነቲ ዝኸበረ ሰላም ዝኸበረ ዋጋ ዝኸፈለ እንተሎ ኣብ ዓለም ብዘይ ምግናን ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደቂ ሓደ ስድራ፣ ሰላም ደጊመ፣ ከመይ ውዒልኩም? ከመይ ኢልኩም ቀኒኹም? እቶም ከይተራኸብና ዝቐነና። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ኩሉ ግዜ ንሎሚ ምሸት ቀዳም ዝኾነና ኸኣ ሒዝና ከተፍ ኢልናኩም ኣለና። ናይ ሎሚ ምሸት ኣርእስትና ናጻ ዘተ እዩ። ናጻ ዘተ ክንብል ከለና ኣብ ኩሉ ህሉው ንሕና ኤርትራውያን ከመይ ንኸይድ ኣለና፣ ኣብ ሶሻል ሚድያ ከመይ ኣሎ እቲ ጉዕዞ፣ ውዳቤታትና ከመይ ኣሎ፣ ንሕይል ኣለና ዶ ንደክም ኣለና ዶ፣ ኣብዚ መደብና መደብ ደቂ ሓደ ልቢ ከምኡ እውን ኣብ ኩሉ ብሓፈሻ፣ ወይ ነቐፌታ፣ ነብሰ ነቐፌታ ዝበሃል ኣሎ፣ ኣባይ ዘለኩም ወይ ኣብዚ መደብ ኣቀራርባ ዘለኩም ጀነራል ብሓፈሻ ጠቕላላ ኣብዚ መደብና ሎሚ ምሸት ክፉት መደብ ወይ ናጻ ማይክ፣ ናጻ ዘተ ንዓኹም ንተኸታተልቲ መደብና መደብ ደቂ ሓደ ልቢ። ከምቲ ልሙድ ሃይ በሉና ኣብቲ ኢንባክስ። ሃይ በሉኒ ሚኪ፣ ሃይ በሉኒ ኣብቲ ኢንባክስ። ስለዚ ሕጂ ከምቲ ልሙድ ኣነ ኸኣ ንዓኹም ክበኩም እየ። ስለዚ ሕጂ እቲ ዝበዝሕ ሎሚ ምሸት ንዓኹም እዩ ማለት እዩ። ዋላ ኣነ ከይተዛረብኩ ተኸድኩም ከዓ ሓላል እዩ። ናጻ ዘተ እንድሕር ኮይኑ፣ ሕጂ እንታይ ኢና ክንገብር ዘለና? ጉዕዞና እንታይ ይመስል ኣሎ? ውዳቤታትና ናበይ ገጹ እዩ? እንታይ ከ ይመስል ኣሎ? ዝጎደለ ኣሎ ዶ? ወይ ጽቡቕ ኣሎ? ንምርሽ ዶ ኣለና? ዋላስ ምልስ ኢልና ቁሊሕ ንብሎ ነገር ኣሎ እዩ? ብሓፈሻ ኣብዚ ኣተኲርኩም ኣብዚ መደብና መደብ ደቂ ሓደ ልቢ ሎሚ ምሸት ናጻ ማይክ ወይ ናጻ ዘተ ተኸፊትልና ኣሎ። ስለዚ ሰናይ ምክትታል ግበረልና። ሃይ በሉኒ ኢኹም። ሃይ ስጋዕ ትብሉኒ ኸኣ ክጽበየኩም እየ። መጺኹምለይ ዶ ኢለ ስጋዕ ደጣቓዕ ክጽበየኩም እየ። ስለዚ ሓንቲ ሙዚቃ ከጋብዘኩም እየ ማለት እዩ። ኦኬ። ሚሉ፣ ደበሳይ ጸጋይ፣ ብሓፈሻ ኩሎም እቶም ሕጂ ዝኣትዉ ዘለኹም ኩሎም። ሚኪ ስታቲለ። Benvenuto Miki. Come va? Spero che tutto bene. Famiglia. Allora, come andiamo? ሚሌ፣ መን እዩ? ኣባይኪ፣ ኣባይኪ። ዋ፣ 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 ዋ። ብኣኺ ትመጽእ ኣለኪ። ዕምሪ ዶ ክሓጽር ኮይኑ? ግደፊ፣ ግደፊዋ፣ ኣቲ ግደፊዋ። ደብሽ፣ ወዲ ጸጋይ፣ ሰላም ኩልኹም። ንተኣኻኸብ ሸር በልዎ ኢኹም እሞ፣ ሕጽር ዝበለ ግዜ ስለ ዘለና። ተስፋ ጋብር ገንዘቡ። ጽገረዳ ክብሪ። ኣሰር። ግርማ ያዕቆብ፣ ኣማኑኤል ኪዳነ፣ ሕሩይ ባህልቢ። ሰላም፣ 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 ሰላም ኩልኹም። ሕራይ ሃይ ኢልኩምኒ እንተኾንኩም ኣብ ኢንባክስ ክምለስ እየ ማለት እዩ። ኢልኩምኒ ክትብሉ ከዓ ተስፋ ገብር። ኦኬ። ወላ ሓደ ዝበለ የለን፣ እቲ ዝገርመኩም። ሕጂ እቲ ጸገም እንታይ ይመስለኩም? እቲ ግዜና ኣይንጥቀመሉ ኢና። እታ ግዜ ሲ ወርቂ ክትከውን እንድያ። ሕጂ ኩሉ ግዜ ብፍላይ ኣብዚ መደብና መደብ ደቂ ሓደ ልቢ፣ እቲ ናትና ካብ 1 ሰዓት ፕሮግራም ንላዕሊ ብዙሕ የለን። ምስቲ ግዜና ማለት እዩ ጻቢብና። ናጻ ዘተ ክንብል ከለና ግን ከመይ ማለት እዩ? ሕጂ ብሓፈሻ ንኹሉ ትንክፍ ትንክፍ ክነብሎ፣ ኣብ መንጎ ግን ሃይ ክትብሉኒ ትኽእሉ ኢኹም። ኣነ ምስ ጀመርኩ ከም ትድውሉ ስለ ዝፈልጥ ሃይ በሉኒ ኢኹም። ሕራይ እምበኣር እቲ ናጻ ዘተ ክንብል ከለና ንሕና በዚ ህሉው ኩነታት ንሕና ኤርትራውያን ከመይ ኣሎ ኣጠቓቕማ ኣብ ሶሻል ሚድያ፣ ከመይ ኣሎ ጉዕዞና፣ ብሓፈሽኡ ከመይ ንኸይድ ኣለና፣ እስኪ ንዛተ፣ እስኪ ንተኣኻኸብ፣ እስኪ ንረዳዳእ፣ ኩሉ ገዲፍና ገዳዲፍና እስኪ ንሃገራዊ ረብሓ ንዕየ። ምናልባት ሕጂ ኣብዚ መደብና መደብ ደቂ ሓደ ልቢ ናጻ ዘተ ክንብል ከለና ኣብዚ ኣተኪርና ንሎም ምሸት ማለት እዩ ክነምሲ። ኣብዚ ሕጂ ኩሉ ግዜ ክንፈልጦ ዘለና ኣብዚ ሶሻል ሚድያ ንተጠቀምቲ ኢና ብዝያዳ። ሕጂ ኣብ ሶሻል ሚድያ ክንብል ከለና ኣብዚ ሓደ ቅድመ ግንባር ዘለና ኩሉ ግዜ ተጠቀምቲ ማለት እዩ። እስኪ ንዛተ። ከመይ ኣሎ መደብና? ከመይ ኣሎ ጉዕዞና? ከመይ ኣሎ ሃገራውነትና? ከመይ ኣሎ ውዳቤታትና? ከመይ ኣሎ ጥርናፌታትና? ከመይ ኣሎ ኸቲ ማሕበራዊ ህይወትና? ዋላ ብሓፂሩ ጥዕናና ከመይ ኣለና? ደሓን ዲና? ምሉእ ኣሎ ድዩ ዝርእሲ? ምኽንያቱ እዚ እንተመሊኡ ፀገም ዘለዎ ኣይኮነን። ስለዚ ሲ እስኪ ንተኣኻኸብ ንዛተ እሞ ኩሉ ገዲፍና ገዳዲፍና ኸ ናብ ምንታይ ክኸውን ኣሎ ጉየና? ናብ ሃገራዊ ረብሓ። ሕጂ ሃገራዊ ረብሓ ክንብል ከለና ኣየናይ ንምንታይ ንሃገራዊ ረብሓ ነቐድም? እሱ ጠማሪ ስለ ዝኾነ እዩ። ብዘይ ሃገራውነት ኣብዚ ዓለም ምንባር የለን። ሃገራውነት እንተሎ ኢኻ ንስኻ ክትነብር ዝኽእል፣ ጥርኑፍነት ክህሉ ዝኽእል፣ ውዳቤታት ክህሉ ዝኽእል፣ ወይ እቲ ሓይልኻ ክሕይል ዝኽእል። ሃገር ዘይብሎም እንታይ ማለት እዩ? ስም ዘይብሉ ንህቢ ንበሎ ወይ ከዓ ከም ሃመማ እዩ ዝኸውን ማለት እዩ። ሕጂ ኩሉ ጎይና ጎይና ከምዚ ታሪኽና ዝብሎ እስኪ ንጉየ ናበይ? ንሃገራዊ ረብሓ ነቐድም። ሃገራዊ ረብሓ እንተቐዲምና ኩሉ እንታይ እዩ? ብጻይ ቻው ቻው ኹን፣ ብጸይቲ ሚሉ ኹን፣ ብጻይ ተስፋ ጋብር ኹን እንታይ እዮም ገብሩ እዚኦም ዝበሉ እንተበሉ ወይ ኣነ ዝበልክዎም እንተበለ እንታይ እሞ ዝበሃል ኣሎ። ሕጂ እንታይ እሞ እንድሕር ኢልካ ኩሉ ግዜ እንታይ እዩ ዝመጽእ? እቲ ሃገራዊ ረብሓ ማለት እዩ። እንጂ ኣብ ሃገራዊ ረብሓ እንድሕር ነተኩር ኮይንና ምኽንያቱ እስኪ ሎሚ ምሸት ንተኣከብ እሞ ንዛተ። ምናልባት ኣካይዳና ጽቡቕ ኣሎ ድዩ? ዝጎደለ ነገር ኣሎ ድዩ? ወይ ኣብዚ መደብና ዘለኩም ነቐፌታ እውን፣ ኣብ ሄኖክ ብፍላይ ዘለኩም ኣብዚ መደብና መደብ ደቂ ሓደ ልቢ ነቐፌታ እንተሎ፣ ርእይቶ እንተሎ፣ ሕቶ እውን እንተሎ፣ ናጻ ማይክ ስለ ዝኾነ ወይ ናጻ ዘተ ስለ ዝኾነ ኣብዚ ኣተኪርኩም ሃይ ክትብሉኒ ትኽእሉ ኢኹም። ሕቶታት እንተሎ ወይ ክንገብሮ ዝግባኣና ነቐፌታታት እንተሎ፣ መእረምታታት ክንገብረሉ ዝኽእል እውን ኣሎ። ምናልባት ንሕና ኩሉ ግዜ እዚ ሃገራዊ ሚድያ ስለ ንብሎ ንሕና ሕጂ ህዝባዊ ሚድያ እንድሕር ኮይኑ ምስ ሃገር ምትእስሳር ኣሎ። ሕጂ ኩሉ ግዜ ኣብዚ ኣጠቓቕማና ንሕና ሃገራዊ ሚድያ እንድሕር ክንብል ኮይንና ብዛዕባ ሃገር እንድሕር ዝትንትን ኮይኑ፣ ብዛዕባ ሃገር እንድሕር ዝዝቲ ኮይኑ፣ ኣብ ሃገራውነት እንታይ ክኾን ኣለዎ? ሃገራዊ ረብሓ ከቐድም ኣለዎ ማለት እዩ። ሃገራዊ ረብሓ እንተቐዲምካ ንመን እዩ? ንውልቅኻ ኣይኮነን። ወላ ንዓኻ ዝበደለካ፣ ወላ ንዓኺ ዝበደለኪ ገዲፍካ እንታይ ኢኻ ክትገብር? ኩሉ ገዳዲፍካ ንሃገራዊ ረብሓ ምዕያይ ማለት እዩ። ንኣብነት ሓደ ብጻይካ መሳርሕትኻ ድኽም ዝበለ ሰብ ተሎ ክትሕግዞ ኣለካ ምሳኻ መታን ክፍደስ። እንድሕር ኩንትራት ኮይኑ ዘይወድኣ ክትሕግዞ ኣለካ። ስለዚ ሕጂ ኣብዚ ሃገራዊ ረብሓ፣ ኣብዚ ሃገራውነት ከኣ እቲ ንቕሓት ብፍላይ እንተኾይኑ እንድሕር ድኽም ኢሉ ሰብሲ እንታይ ክንገብሮ ኣለና? ገዲፍናዮ ክንኣቱ ኣለና? ክንጸርፎ ኣለና? ክነጽድፎ ኣለና? ሕጂ ኩሉ ግዜ ከም ኣጠቓቕማ ናይዚ ሶሻል ሚድያ ንተኣኻኸብ እሞ ምኽሪ ክርከብ እዩ። ንዛተ እሞ ሓደ መፍትሒ ኸኣ ክርከብ እዩ። እንተተዛቲኻ መፍትሒ ክርከብ እዩ። ስለዚ ኩሉ ገዳዲፍና ኸኣ ንሃገራዊ ረብሓ እንድሕር ንዓይ ኣለና ኮይና ጸገም ዘለዎ ነገር ኣይመጽን እዩ። ጸገም ከኣ ከጋጥመና ኣይክእልን። ሕጂ ኣብዚ ከም ሃገራውያን እቲ መደብ ንዓኹም ክበኩም፣ ኣነ ብድሕሪኹም ክዛረብ እዩ ፎርም ዘለዎ። ኣነ ከምኡ እየ ዝፈቱ ኸኣ፣ ቻርጅ ክገብር እንድሕር ኮይነ ካባኹም ክወስድ ኣለኒ። ሕጂ እንድሕር ምናልባት ኣይ ሰራሒት ኣይ ቆናኒት ዝበሃል ዘሎ፣ ካፈ እንዳሰተኻ፣ መግቢ እንዳበልዓኻ፣ ጀላተ እንዳበልዓኻ፣ እዚ ምሕማይ ኣይኮነን። ኣብዚ መደብ ሕግታት ኣለዎ። ነብሲ ወከፍ ሚድያ ናቱ ሕጊ ኣለዎ። ሕጊ ናዝናትና እታ ግዜኻ ከም ወርቂ ምጥቃም እዩ። ኣብ ሃለውለው፣ ኣብ ስቕልካ ዕላል፣ ኣብ ስቕልካ ገለ ኣይኮነን። እታ ዘላትና ግዜ ኣጻቢብና ዲና፣ ጥዒማትና ድያ፣ ጸጊማትና ድያ፣ እንታይ ክንገብር ኣለና? ነዛ ግዜ እዚኣ ኸኣ ኣብ ቁም ነገር ጥራይ ክንጥቀመላ ኣለና። ንዓኹም ጽቡቕ፣ ንዓይ ከኣ ጽቡቕ። ስለምንታይ? ንስኹም ዶ ኮይንኩም ውዒልኩም? እንጂ ኩሉ ሰብ እኮ ኣይኮነን ክሓሚ ሚድያ ሚድያ ትኸይድ። ቁም ነገር ክኣሪ ክኸይድ እዩ። ስለዚ እስኹም ደኺምኩም ውዒልኩም፣ ንዓኹም ፍጭም ከብለኩም፣ ኣነ ካብ 1 ሰዓት ንላዕሊ፣ 1 ሰዓትን ፈረቓን ካብኡ ንላዕሊ ደስ ኣይብለንን እዩ። ምኽንያቱ ሰብ ኣብ ስራሕ ውዒሉ እዩ፣ ከዕርፍ ደልዩ፣ ከይገድፎኸ ክሰምዕ ደልዩ ብዛዕባ ዓዱ ወይ ክዛተ ደልዩ። ሕጂ ኣብቲ መደብ ናትና ግን ወርቃዊ ግዜና ክንጥቀመሉ እንድሕር ክኢልና እዩ። እንተዘይኮይኑ ሕጂ እቲ ንስኹም እንድሕር ዘይተደመርኩም እቲ ሓሳብ ናተይ ጎደሎ ክኸውን ይኽእል እዩ። ብሓጺሩ ግን ኣብዚ መደብና ዘለኩም ርእይቶ ሕቶ ማለት እዩ። መርሓባ። ተስፋይ ብርሃነ። እወ። እወ፣ እወ፣ ኣብኣ ከላ። ከመይ ኣለኻ? መርሓባ፣ ጽቡቕ፣ ከመይ ኣለኻ? ሰላም እዩ፣ እግዚኣብሔር ይመስገን። ግርም፣ ከመይ? ሓደ ሓደ፣ ኩሉ ሻዕ እዩ ዝድውለልካ። ምንም ክትሰርሕ ግን ኣይከኣልካ፣ ሎማዓንቲ የድሕካ። እዋ፣ ኣብ ላይፍ ኣለኹ ሕጂ፣ ሓቅኻ። እዚኣ እውን ሓንቲ ነቐፌታ እያ፣ ከም ነቐፌታ ኣቕርባ፣ ኣይተልዕልኒ ኢኻ እንተኢልካኒ፣ መእረምታ ክገብረላ ደሓን ማለት እዩ፣ ክነግረካ ማለት እዩ። እሞ እንታይ ትዛረብ ዲኻ ዋላ? እወ፣ ኖ፣ ኣብ ላይፍ ኣለኹ፣ ናጻ ዘተ እዩ ዘሎ፣ ብዛዕባ እዚ መደብና፣ ወይ ነቐፌታ፣ ወይ ሕቶ፣ ወይ ብሓፈሽኡ። ኣይኮነን፣ ኖ፣ ኣነ ኣይሰማዕኹዋ እንታ ትገብራ፣ ግን እቲ ናይ ቅድሚ ሕጂ ዝሓለፈ እየ ኣነ ክዛረበካ ደልየ እምበር ናይ ናጻ ዘተ እዩ እኮ እሞ፣ ድሌትካ ተዛረብ፣ ናጻ ማይክ ኢሎም እዩ፣ ድሌትካ ተዛረብ። ራይት። ኣነ ትግራዋይ እየ። ግርም። ክዛረብ ዘለኹ ትግራዋይ እየ። ግርም፣ ጽቡቕ። ግን ኣብ ወገን ኤርትራዊ፣ ኣብ ወገን ትግራይ ዘለኒ ኣረኣእያ ግን ንዓይ ተመሳሳሊ እዩ። ኦኬ። ኣብ ናይ ህግደፍ ዘለኒ ኣረኣእያ ግን ንበይኑ እዩ። እስኪ ድገመለይ። ኣነ ሕማቕ ኣረኣእያ እዩ። በቃ፣ ባይ ዘ ወይ ሕማቕ ኣረኣእያ እዩ። ግልፂ ዘይገበርካ። ኣብ ምንታይ እዩ ኣረኣእያኻ ሕማቕ? ንምንታይ ዘልካ ኣወዳእኒ እሞ፣ ወዳእልካ። ኖ፣ ኖ፣ ጸገም የለን። ኣነ እኮ ኣይዓጽወካን እየ። ጥራይ እስኻ ብስነ ስርዓት ተዛረብ እምበር ጸገም ዘሎ ኣይኮነን። ኣይኮነን ደስኻ። እንታይ ዘልካኒ ህዝቢ ኖ፣ ስምዓኒ ሕጂ፣ ስምዓኒ። ኣነጽር ኣብሎ ድገመለይ ስለ ዝሓለፈኒ እየ ዝብለካ ዘለኹ። ቀጽል። እወ፣ ኣነ ሓደ ነገር ሰማዕኩልካ ቅድሚ ሕጂ፣ ባይ ብዙሕ ኣይኮነትን። ሓንቲ መዓልቲ እየ ሰሚዐልካ። ስለ ትግራይ ወያኔ ከምዚ እዩ፣ ከምዚ እዩ፣ ትግራይ ንዓና ጠቕመና ኣይኮነን እዩ፣ ወዘተ ክትብል ሰሚዐካ። ኦኬ፣ ቀጽል። ራይት። ኣነ ግን ህዝቢ ኤርትራ ከምዚ እዩ፣ ከምዚ እዩ ክብል ከዓ ኣይክእልን። ንምንታይ ተልካ? ኣነ ተስፋይ ህዝቢ ኤርትራ እዩ ከምዚ እዩ ኢለ፣ ሓደ ተስፋይ ከዓ ህዝቢ ኤርትራ ወገነይ እዩ ክብል ይኽእል እዩ። ኣብዚ እዩ ልዩነት ዘሎ። እና ህዝቢ ኤርትራ ንዓይ ወገነይ፣ ዓርከይ፣ ሓወይ፣ ኣብ ጸገመይ ተኻፋላይ። ኦኬ። ምናልባት ዘይፀገመ ዘይካፈል ክህሉ ይኽእል፣ ምናልባት ፀገም ዝካፈል ክኸውን ይኽእል። እዚ ፖለቲካ ሸርሙጣ እዩ። ኣይኖ ኣብቲ ቃልሲ ዓለም ኣለና ኢና፣ ቃሊስና ኢና፣ ሓደ ኮይንና ተሓጒስና ኢና። ግዜ ኣምፂእዎ፣ ሽግር ፈጢርዎ፣ ምፍልላይ ተፈጢሩ። ክልተ ደቂ እኖም ኣብ ሓደ ገዛ እንዳነበሩ፣ ካብ ሓደ ማህፀን ተወፂኦም እውን ይፈላለዩ እዮም፣ ይበኣሱ እዮም፣ ሽግር እውን ክፍጠር ይኽእል። ኣቦኦም እንድሕር ሞይቱ ብሓንቲ ደረት ክበኣሱ ይኽእሉ እዮም። እዚ ንዓይ እዩ ዝግባኣኒ፣ እዚ ንዓይ እዩ ዝግባኣኒ ክበኣሱ ይኽእሉ እዮም። You don't care። ግን by the way ኣነ ክነግረካ ወገነይ እዩ ህዝቢ ኤርትራ። ድልየቱ እንተበለ I don't care ንዓይ ምንም ኣይመስለኒ። ግን ክንዛረብ እንተለና ፖለቲካ ማእኸላዊ ገርና ክንዛረብ ኣለና። ኣነ ኤርትራዊ ሌላ እየ ክብል እንተለኹ ትግራዋይ ሌላ እየ ክብል ኣለኒ። ኣለዉ ትግራዋይ ሌላ እውን ኣሎ። ኤርትራዊ ሌላ ክኸውን እንተሎ ትግራዊ ሌላ ክህሉ ይኽእል እዩ። ኣብዚ ኢና ኣመዛዚና ክንዛረብ ዝግባኣና። ንኹሉ መላዝ ገርና፣ ሓደ ገርና፣ ለዊስና ክንዛረቦ የብልናን ዝብል ውጤት እንታይ እዩ? ሕጂ ንኣብነት፣ ናብቱ ዋና ቁም ነገረይ ክኣቱ፣ ኣነ ኢሳያስን ወያነን ኣይውክልን። ንዓይ ዝውክለኒ ግን ህዝቢ ኤርትራ፣ ህዝቢ ትግራይን ይውክለኒ። ኣብ ዘይፈልጦ ማእኸል ኣትዩ ሽግር ተፈጢሩ። እዚ ሽግር እዚ ግን መፍትሒኡ መን እዩ ዝፈትሖ? ህዝቢ ኤርትራ፣ ህዝቢ ትግራይ ዝፈትሖ። ናይ ፖለቲካ I don't care። ምንም ኣይኮን ናይ ፖለቲካ። ኣብቲ ህዝቢ ግን ሽግር ኣይንፍጠረሉ። መን ኣብዚኣ ደው ከብለካ ኣቶ ተስፋይ። ሕራይ። ሕራይ፣ ምናልባት ህዝቢ ኤሪትራ ሓወይ ጎነይ ኢልካ። ጽቡቕ። ህዝቢ ኤሪትራ ኣብ 1998 ብሕብሪ ዓይኒ ካብ ህዝቢ ትግራይ ተፈልዩ ክስጎግ ከሎ፣ ብሕብሪ ዓይኒ ንብረቱ ተዘሚቱ ጥራሕ ኢዱ ንኤርትራ ክስጎግ ከሎ፣ ጥሪቱ እውን ንብረቱን ክዝመት ከሎ፣ ኣብዚ ሰዓት እዚ ጎንኻ ነይሩ ዶ እዚ ህዝቢ እዚ? ነይሩ ዶ? እንድሕር ነይሩ ተጣቢቕካሉ ዶ? ቀጽል። ሕጂ እታ ሕቶ ራእያኻ። ጎንኻ ጸግዕኻ ምዃን ጽቡቕ ኢለካ ኣለኹ። ህዝቢ ኤሪትራ ግን ኣብ 1998 ካብ ህዝቢ ኢትዮጵያ ብሕብሪ ዓይኒ ተፈልዩ ክስጎግ ከሎ፣ ንህዝቢ ኤሪትራ ጎነይ ኢልካ እተጣበቕካሉ ሰዓትን ዕለትን ነይሩ ዶ? ንብረቱ ክዝመት ከሎ፣ ንብረቱ ንምንታይ ይዝመት እዚ ህዝቢ እዚ? ናይ መንግስታት ዳኣ እምበር ናይ ህዝብታት ኣይኮነን ኢልካ ተጣቢቕካ። ራይት፣ ራይት። በቃ ክሬት ኮይና ትብል፣ ክሬት ኮይና ትብል። ኣነ ክነግረካ። ራይት፣ ራይት። ኣብዚ ክነግረካ። ህዝቢ ኤርትራ ምናልባት ንብረቱ ተወሪሱ ክኸውን ይኽእል። ህዝቢ ትግራይ ግን ተወሪሱ ዶ ኣይተወረሰን? ኣብዚኣ መልሲ መልስ። ሕጂ ኣነ ኣብዚ ተጣቢቕካ ነዛ ሕቶ መልሰለይ ክምልሰልካ እየ ጸገም ዘለዎ። መጀመርያ ብሕብሪ ዓይኑ ክስጎግ ከሎ፣ ካብ ህዝቢ ትግራይ ክፍለ ከሎ፣ ጸግዒ ህዝቢ ትግራይን ጎኒ ህዝቢ ትግራይን ነይሩ ዶ ህዝቢ ኤርትራ ኣብዛ ግዜ እዚኣ? እንድሕር ነይሩ፣ ተጣበቐ ትግራዋይ ኣሎ ዶ እዛ ሰዓት እዚኣ? ራይት። ንሰላም ደሊ ሰላም እዩ እቲ ዋና ዓብዪ ነገር እዩ። ህዝቢ ትግራይ ልበ ሕዲሩ ከምዚ ሕጂ ዝገብሮ ዘሎ ምስ ኣብይ ኣሕመድ ዝገብሮ ዘሎ፣ ኣብይ ኣሕመድ ዝጠቕመኩም ከይመስለካ። ጽናሕ፣ ጽናሕ፣ ስቶፕ፣ ጽናሕ። ንዓን ተስፋይ፣ ተስፋይ፣ ተስፋይ። ኣብዚ ገዛ ምሕምባስ ዝበሃል የለን። ብሕጊ ኢና ንኸይድ ኣብዚ። ዝሓተትኩኻ መልስ፣ ኣብ ኣሕቢ ሓመድ ኣይትስገር። ኣነ ዝሓተትኩኻ መልስ። መጀመርያ ኣነ ዝሓተካ ዘለኹ ህዝቢ ኤሪትራ ጎኒ ህዝቢ ትግራይ እዩ። ጽናሕ፣ ጽናሕ እባ። ኣብ ኣብይ ኣሕመድ ኣይትስገር። ኣይኮነን፣ ኣይኮነን። ኖ፣ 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 ኖ። እዛ ኣብዚ ከትሕዘካ እየ። ኖ፣ ሓደ ብሓደ ክንሰዓዓብ። ቀጽል። ንኣብነት ህዝቢ ትግራይ ወርቁ ተገፊፉ። ስቶፕ፣ ስቶፕ፣ ሕጂ እውን ስቶፕ፣ ሕጂ ኖ፣ ስቶፕ፣ ሕጂ እውን ኣነ ዝሓተትካኒ ክምልሰልካ እየ። ዝሓተትኩኻ ቅድም መልስ። ስቶፕ። ኖ፣ ኖ፣ ኖ። ንዓ ስማዕ፣ ተስፋይ፣ ተስፋይ፣ ንሰማዕትና መቸም፣ ተስፋይ፣ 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 ተስፋይ። ተስፋይ። እታ ተለፎንካ ንእሽለይ ክልኤ ከይኮነትን፣ ዝኾነ ማይክሮፎን ነገር እዩ ዘለዎ። ሕራይ፣ ተስፋይ፣ ሕጂ ስምዓኒ። ተስፋይ፣ ስምዓኒ ሕጂ። ተስፋይ፣ ስምዓኒ። ኣነ ዝሓተትኩኻ መመልስ፣ ደሓር ሕተተኒ። እሞ እታ ተለፎንካሲ ንእሽትለይ እንትን ኮይና ኣላ፣ ኣባኽሎ ከለዋ። ኣነስ ንዕኡ እንድሕር ትሰምዓኒ ኣለኻ፣ ንኻልእ ዘጸግመካ ነገር ኣይኮነን። ንሕና ኸኣ ንሰምዓካ ኣለና። ኣነ ዝሓተትኩኻ፣ እዘን ዝሓተትኩኻ ክልተ ሕቶ እሞ መልሰለይ፣ ድሕሪኡ ሕተተኒ። እዎ፣ መብዛሕትኡ እኮ ክሌር ዘይኮነትለይ። ክደግመልካ። ህዝቢ ኤሪትራ ንዓኻ ንተስፋይ ንህዝቢ ትግራይ ጎንኹም ጸግዕኹም እንድሕር ኮይኑ፣ ሓውኹም እንድሕር ኮይኑ፣ ኣብ 1998 ብሕብሪ ዓይኒ ካብ ህዝቢ ትግራይ ተፈልዩ ክስጎ ከሎ፣ ንብረቱ ክዝመት ከሎ፣ ካብ ቀዳማይ ወራር ክስጋዕ ሳልሳይ ወራር፣ ክሳብ ባረንቱ ተሰነይ፣ ጽናሕ፣ ክሳብ ኣይተዘምተን። ክነግረካ፣ መልሲ ነዚኣ ኣይተዘምተን። እንታይ? ኣይተዘምተን? ኣይተዘምተን። ህዝቢ ትግራይ፣ ህዝቢ ኤርትራ ኣይተዘምተን? ሓደ ኤርትራዊ ዕዳ ባንክ እንድሕር ነርዎ፣ ተወሪሱ ክኸድ ይኽእል። ዕዳ ባንክ ዘይነበሮ ኣካል ግን ማንም ዝወረሶ ሰብ የለን። ኦኬ፣ በል፣ ሕጂ እታ ክገብር እየ መስለካ? ኣለ። ሕጂ ትንፈር እምበር ጤል እያ እንድሕር ትብል ኮንካ፣ ሓደ ካብቲ መትከለይ መትከል ህዝባዊ ግንባር፣ ተረዲኻኒ? ኣነ ኣካል ህዝቢ ኤሪትራ ስለ ዝኾንኩ፣ ስኻ ትብሎ ዘለኻ ጠበቓ ናይ ህዝቢ ትግራይ እምበር ኣብ ሓቂ ዝበሃል የለኻን። ህዝቢ ኤርትራ ጎንኻ ኮይኑ ኣይፈልጥ፣ ዓይንኻ ኮይኑ ኣይፈልጥ። ጽናሕ። ህዝቢ ኤርትራ ኣነ ከዓ ጠበቓ ናይ ህዝቢ ትግራይ። ጽናሕ እባ፣ ጽናሕ እባ ቅድም እንድሕር ተሰምዕ ኮንካ፣ ኣነ ክብሪ ኣለኒ። ነቲ ክብሪ ናትካ ኸኣ ብግቡእ መሊሰ ከፋንወካ ይደሊ። ክትፈልጦ ዘለካ ግን ጽን ኢልካ ስማዕ እሞ፣ ሕቶ እንድሕር ሓቲትካኒ ክምልሰልካ እየ። መጀመርያ ህዝቢ ኤሪትራ 90,000 ክስጎ ከሎ ብጃማ ከይሓዘ እዩ ተሰጒጉ። ንዓይ ኖ እንድሕር ኢልካኒ ኣካል ናቶም እየ። ኖ ክትብለና ኣይትኽእልን ኢኻ። ተረዲኻኒ? እሱ ጥራሕ ዘይኮነ ኣስተብህል። ካብ ቀዳማይ ወራር ክሳብ ሳልሳይ ወራር፣ ተሰነይ፣ ባረንቱ፣ ኦምሓጀር፣ ተኾምብያ፣ ሽላሎ፣ ኩሉ እዚ ህዝቢ ትግራይ ደድሕሪ ሰራዊት ሓንቲ መንከሽከሽ ናይ ህዝቢ ኤርትራ ኣይገደፈን። ትንቁ ጤል ኣይገደፈን። እዚ ህዝቢ እዚ ናበይ ወሲድዎ እንድሕር ኢልካኒ፣ ጽናሕ። እቲ ህዝቢ ትግራይ ተገፈፈ፣ ጽናሕ። ወርቁ ተይተረፈ፣ ተሸምዲዑ ብዙ እንተተረፈ፣ ተለቀቀ ከ እንታይ ማለት እዩ? ጽናሕ፣ ጽናሕ እሞ ሕጂ መጀመርያ ስኻ እንድሕር ነዚ ትፈልጥ ኮንካ። መጀመርያ ኣይትበለኒ፣ ንዓኻ ክሰምዖ እንከለኹ፣ እቲ ናተይ እውን ሪስፐክት ግበሮ። ናተይ እውን ሪስፐክት ግበሮ። እሞ ትግራዋይ ብምዃኑ እንታይ ዓይነት ከም ተገብረ ኣበይ? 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 ኣበይ ኢኻ ሕጂ ትግራዋይሲ ኣበይ እዩ? ኣበይ እዩ በደል ወሪድዎ? ኣበይ? በቃ፣ ራይት። ኣስመራ። ኣስመራ ኣብ ድሌት ኤርትራ ዝነበረ ትግራዋይ ንብረቱ ተገፊፉ ተለቂቑ። እላ፣ እዚኣ እታ ክልተ ማስረጃ ከምጻልካ ግዜ መዓልቲ ሃበኒ። ከም ድሌትካ ኤርትራዊ ትግራዋይ ንብረቱ ተገፊፉ፣ ኩሉ ተገፊፉ ከም ተለቀቀ ክነግረካ ይኽእል እየ። ሕጂ እንታይ ኣሎ ተስፋይ? ንምንታይ ኣኽቢረካ ተይልካኒ? ጽናሕ፣ ንምንታይ ኣኽቢረካ ተይልካኒ? ትዛረበኒ ኮንካ ግን ጽናሕ። ኣብዚ ኣይቅበለካን። ሕጂ ኖ፣ ኖ። እንታይ ትብል ኣለኻ መስለካ? ሰላም ዝደሊ ትግራዋይ እምበር፣ ንነገር ዝደሊ ትግራዋይ እንድሕር ኮይኑ፣ ካብቲ ነገር ዝፈርሕ ትግራዋይ የለን። ሓደ ግርም። ኣብዚ ክንረጋገጽ ይግባኣና። እወ። ነገር ትቕስቅሱ ኤርትራውያን እንድሕር ኣለኹም፣ ነገር ጸሊኡ ትግራዋይ፣ ኣይ፣ ሰላም ኢና ንደሊ። እዚ ነገር እዚ የድልየናን። ካብ መዓስ ኢኹም ሰላም ትደልዩ ተጋሩ? እስኪ ንገረኒ። ተጋሩሲ ካብ መዓስ ኢኹም ሰላም ደሊኹማ? ኣስዕበን ኣወጣኒ እንዶ። ትግርኛ ተዛረብቲ ኤርትራዊ ትግርኛ ተዛራባይ ትግራዋይ ዶ? ብሰላም ኢና ክንውድእ ንደሊ። ብሰላም ይሕሸና። ብሕመቓት ኣይኮነን። እንድሕር ትግራዋይ ሲ፣ ትግራዋይ ፈሪሑ ከይመስለካ። ኣይኮነን። ኖ፣ ኖ፣ እዚ ከይመስለኩም። ብትኽክለኛ እቲ ትግራዋይ ሰላም ደላይ እምበር፣ እቲ ትግራዋይ ፍርሂ ሓትዎ ወይ ወዘተርፈ ኣይኮነን። ንሕና መድፍዕ ተተተኮሰ፣ ማንም ትመፀ፣ ማንም ድምር ምምፃእ የለን። ኣነ ነግረካ፣ ኣነ ኣብዚኣ ይቅርታ ግበረለይ እምበር፣ ኣብቲ ብሬን ዘጉርዕ ዝነበርኩም ኤርትራ ኣነ እየ ነረ። ኣብቲ ቤት ጠይቀኒ፣ ኣብ ሳህል፣ ኣብ ሰገነይቲ ድዩ? ኣብ ድሌትካ ጠይቀኒ፣ ኣብ ድሌትካ ነረ እየ። ኣነ ተጋዳላይ ነበር፣ ባዕለይ ስለ ዝፈልጦ እየ ዝነግረካ ዘለኹ። በዓል ወዲ ዝራቢ፣ በዓል ወዲ ሰራሮ፣ በዓል ወዲ ገዛኢ። ወይለይ፣ ነይርካ ዶ? ኣፈንቅል ነይርካ ዶ? ኣፈንቅል ነይርካ ዶ ተስፋይ? ተስፋይ። ሚስ ኦርደር፣ ሚስ ኦርደር። ስማዕ፣ ኣፈንቅል ነይርካ ዶ ምሳና? ነረ የብድለካ፣ ነረ እየ። ሓደ ኣሎ፣ ሓደ ኣሎ። ተጋዳላይ ነይሩ ኢሉ ቀደም ኣብ ለንደን ዝነብር ኣሎ ቆልዓ ናይ ወዱ ዓብዪ ሰብኣይ እዩ። ናይ ኢሳያስ ብድሕሪኡ ገሩ ፎቶ ወዘተ፣ ናይ ኤርትራ ባንዴራ፣ ኦፍ ኮርስ ክቡር ናይ ኤርትራ ባንዴራ ዝገበረ ናይ ኢሳያስ ፎቶ ግን ብድሕሪኡ ብደንኬርና ክነግረካ። ኣብ ሽረ እንዳስላሴ ጦርነት ንሕና ተኻፊልና ኢና፣ ከምዚ ገርና ኢና፣ ከምዚ ዋው፣ ዋው! ኣነ እኮ እየ ነረ ሽረ እንዳስላሴ ቅድሚ ተሎ፣ ኣነ እኮ እየ ነረ። ስለዚ ሕጂ ኣብ ሽረ እንዳስላሴ ሲ ማንኪ ተዛረቦ ዘረባ እማ ክነግረካ። ማንኪ ተዛረቦ ዘረባ እማ ክነግረካ። ኣብ ሽረ እንዳስላሴ ዝበሎማ፣ ኣነ ኣብ ዳዕሮ መፂኹም መድፍዕ ክትኩሱ ከለኹም፣ ጎቦ ዓጣሪ ዝበሃል ብደርጊ ዓዲ ወንፊቶ ንብሎ ንሕና ሽረ። ዓዲ ወንፊቶ ትኪ ክትኩስ ከለኹም ኣብ ዝባና ክነግረካ። ሕጂ ኣቲኹም መን ገይርዎ ሽረ እንዳስላሴ? ኣይነበሩን ኣንዳ ሽረ እንዳስላሴ ሻዕብያ ምሽ? ኣነ መርሓ ቦጦሎኒ ነይረ። ኢዶም ከር ሻዕብያ ንሽረ እንዳስላሴ ንሕና እንዳሃለና ሓየሎም እንዳሃለወ ሻዕብያ ሰላቶ ከቢድ ብላቶ ቁጭ ተባሂልኩም ኣብ ዝባና ኣሕሊፍኩሞ። ክነግረካ እንድሕር ደሊኻ። ነረ ተጋዳላይ ዘይፈልጠኩም ከትወፁ። ንሕና ግን ኣብቲ መከናይዝ ዋና ሕምብርቱ ሳሕል በዓል ወዲ ሰራሮ ተሪፎም እዮም ክነግረካ። ንመን? እወ፣ እንታይ ዲኻ ኢልካኒ ኣቶ ተስፋይ? ስማዕ ኣቶ ተስፋይ። ስማዕ እሞ ኣቶ ተስፋይ፣ ኣቶ ተስፋይ፣ ኣቶ ተስፋይ። ጽን ኢልካ ስማዕ። ሕጂ ጠራዕራዕ ዘይኮነ፣ መጀመርያ ጽን ኢልካ ስማዕ። ሕጂ ስማዕ። What is it is? ንትግራዋይ ነቱ ፈንቅል ቀቢላ ትግራዋይ ሓየሎ። ኣቤት ህዝብኩም ካብ ሰሓል ውፁ። ኣብ ሰሓል ተቐቢርኩም ኣይትነብሩን። ውፁ ኢልናኩም። ሕራይ በል። ሳሕል መን ኣውፅእኩም? ሶርስ ኣነ ክኣምነልካ ዝኽእል ነገራት እንጂ ስብሓት ንወዘተ ንወዘተ ምጅማር ቃልሲ ከመይ ገርኩም ቃልሲ ጀሚርኩም፣ ብኸመይ ኢኹም ከይድኩም፣ ኣይቀጠይቖም ኢኹም ኢኻ ኮርስ ይኣምነልካ እየ። ሕጂ ስማዕ፣ ሕጂ እንካ፣ እንካ፣ እንካ ኣቶ ተስፋይ። እንካ እሞ ስማዕ። ኣታ ብስሩ ኣታ ከመይ ንበለ ዲ ክብረት እኒኤና፣ ኣብ ልዕሊ ትግራዋይ እኒኤኒ ክብረት ከም መወዳእታ ዘይብሉ ኣነ። ኣቶ ተስፋይ ስምዑኒ መፅን ኢልኩም። ኣዳምፁኒ ኣቶ ተስፋይ፣ ኣዳምፁኒ ኣቶ ተስፋይ። ኣዳምፁኒ። ኣዳምፁኒ እታ ብስሩ ስምዑኒ እታ ብስሩ። ኣዳምፁኒ ኣቶ ተስፋይ። ኩሉ ግዜ ሓደ ነገር ክነግረካ። መጀመርያ፣ ኣነ ኣንቲቫይረስ ናይ ዓጋመ ፍተዎ ጽልኣዮ። ዓጋመን ሰይጣንን ተመንን ሓደ እዮም ንዓይ። ስለምንታይ? ጽናሕ። ስለምንታይ ኢልካኒ? ወይ ኣብቲ ታሕቲ ከውርደካ እየ፣ ኣብቲ ታሕቲ ኮንካ ትሰምዕ። እወ፣ ስማዕኒ ሕጂ። ዓጋመን ሕጂ፣ መታን ከይርብሸና ኣብ ታሕቲ ኮይኑ ይስማዕ። ሕጂ፣ ዓቕሊ ግብር ኣብሉ። ንምንታይ ኢና ናጻ ማይክ ኢልናዮ? ክሰምዓኒ ስለ ዝደለኽዎ፣ ክሰምዖ ስለ ዝደለኽዎ። ሕጂ ሓደ ኣቦሲ እንታይ ኢሉ መስለኩም? ቀደም ከልቢ ክሸይጥ ወፂኡ። ሕጂ እታ ከልቢ ትድገዝእ ደሎ ንፍዕቲ ድያ ኢልዎ ሓደ ኩናማይ ሸይጣ ደልዩ ማለት እዩ። እወ፣ ንወኻርያ ትሕዝ፣ እወ ትሕዝ እያ። ንዝብኢ ትሕዝ ዶ? እወ ትሕዝ እያ። ነንበሳ ኸ ትሕዝ ዶ? እወ ትሕዝ እያ። ፋሒላ ኢልዎ። ዋላ ንፋሒላ ከማን ትሕዛ ኢልዎ። ዋላ ንፋሒላ ከማን ትሕዛ ኢልዎ። ሕጂ እታ ፋሒላ ሲ እንስሳ እዩ መሲልዎ። ሕጂ ምናልባት፣ ትግራዋይ ንዓኹም ክሕድሰኩም የብሉን። ኣብ ፈንቅል ኔርካ ዶ? እወ ነይረ። ኣብ ሳሕል ኔርካ ዶ? እወ ነይረ። ኣብ ውገት ኔርካ ዶ? እወ ነይረ። ኦም ሓጀር ኔርካ ዶ? እወ ነይረ። ሕጂ ካብ ኣስመራስ ንብረትና ተሰጒግና ተሓዲግና እዩ ድብል ዘሎ ሕጂ። ሕጂ ናይ ትግራዋይ ነገር መጀመርያ ጸሊም በርበረ እዩ ትግራዋይ። ሽረ ነይረ ኣዛዚ ቦጦሎኒ እብለካ። ሻዕብያ ኣይነበሩን። መጽሓፍቲ ናይ ትግራይ ድንብብ ደሎ እዚ። ተጋዲለ ኣይፈልጥ፣ ብሬን ሒዙ ኣይፈልጥ። እዚ ሓደ ዋላ ሓንቲ ነገር የብሉን። ሕጂ ትግራዋይ እንታይ እዩ እንድሕር ኢልና፣ ምናልባት ኩሉ ግዜ ንምንታይ ናባይ ደዊልዎ፣ ደዊልለይ ፕራይቬት ስለ ዘየልዕል እየ እምበር ጠፊእኒ ኣይኮነን። ሕጂ ክንፈልጦ ዘለና ማለት እዩ፣ ክትፈልጥዎ ዘለኩም ብፍላይ ተጋሩ፣ ንዓና ንኤሪትራውያን ትግራዋይ ሸይጣንን ተመንን ጥራይ ጸላኢና። ካብ ኦሪት ዘፍጥረት እዩ። ማህተም ናትና ረኣዮ፣ ኣብ ኣስመራ ከድካ፣ ኣብ ልቢ ትግራይ ከድካ፣ ካብ ኣቦና ራእሲ ወልደ ሚካኤል ቅድሚኡ ዝነበረ ትግራዋይ ንዓና ንኤሪትራውያን ተመሳሳሊ ሰይጣንን ተመንን። ትግራዋይ ማለት ቃል ብቓሉ ከምዚ ናይ ተስፋይ ክብሎ ዝጸንሐ እንታይ እዩ? ሓሳዊ። ሓሳውን ሰይጣንን እንታይ እዮም? ኣሕዋት እዮም፣ ኣቦን ኣደን እዮም። ዘይፈላለዩ ሓደ ኣካል እዮም። ትግራዋይ ዘይኮነ እዎ ኸውን የብለካ። ዘይረኣዮ እዎ ርኤ፣ ዘይገበሮ እዎ ገይረ። ሕጂ ትግራዋይ ፈሪሑ ይፈልጥን ኣሕዋትና ኢኹም እምበር እዩ። ትግራዎት ካብ መዓስ እዮም ኣሕዋትና ኮይኖም? ካብ 98 ንነጀ ድሕሪ ቅድሚ 20 ዓመት ብሕብሪ ዓይኒ ህዝቢ ኤርትራ እናተሰጎጎ ንትግራዋይ ሓዊ ይነበረን ኤርትራዊ። ሕብሪ ዓይኑስ ካብ ህዝቢ ኤርትራ ተፈልዩ። ሕብሪ ዓይኒ ናተይን ናይ ሓደ ዲያብሎስ ትግራዋይን ናይ ሓደ ሰራቂ ትግራዋይን ናይ ሓደ ኣረሜን ትግራዋይን ሕብሪ ዓይኒ ተፈልዩ። እዚ ሕብሪ ዓይኒ ዝኽፍለ ከሎ ካብ ትግራዋይ ደፍልየኒ እንታይ እዩ? ሃገራዊ መንነተይ እዩ። ትግራዋይ ክልቲኦም ሓደ እዮም ኣሕዋት እንድሕር ዝብል ኮይኑ፣ ንሓውኻስ ናበይ ትሰጎ? እዛ ኢድካ ተትምሽምሽ ነይራ፣ ክትሕክማ እምበር ክትቆርጻ ኣይትብህግን ኢኻ። በርከ ኢድካ እያ ክትሕክማ ኣይደለካ። ህዝቢ ኤሪትራ እቲ ትግርኛ ዝዛረብ እውን ሓዉ ነይሩ ተዝኸውን ንትግራይ፣ ብሕብሪ ዓይኒ ትማል ኣስላማይ ድዩ ተሰጒጉ ካብ መቐለ፣ ካብ ሽረ፣ ካብ ዓድዋ፣ ካብ ኣኽሱም፣ ካብ ናዝሬት፣ ካብ ትግርኛ ዝዛረብ እኮ። ሕጂ እዞም ትግርኛ ዝዛረቡ ክስጎጉ ከለዉስ መዓስ እዮም ኣሕዋት ኮይኖም? ትግራይ ሃመማን ሓደ ዓይነት ምስ ኮኑ። ሕጂ ኣጋጣሚ ንተስፋይ ኣብኡ ከለኹ ነግሮ። ትግራዋይ ኣብዚ ሰዓት እዚ መን ኢኻ ትግራዋይ እንድሕር ኢልካኒ ሄኖክ፣ ኣነ ክነገልጸልካ ብኻልእ ዘይኮነ ብናተይ ብውልቀይ፣ ትግራዋይ ናጽነት ዘይብሉ፣ ንናጽነት ተቓሊሰ ኢሉ ናጽነት ዘይረኸበ ህዝቢ፣ ደቁ ኣብ በረኻታት ራውያን ዝብእን ዝበልዕዎ መቓብር ሓርበኛታት ዘይብሉ፣ ስድራ ሰማእታት ኣበይ ከም ዘለዉ ዘይፍለጥ፣ ስርዓት ናይ ዓድዋ ንህዝቢ ትግራይን ንህዝቢ ኣምሓራን ኦሮሞን ኣብ ስርቅን ኣብ ምዝርናን ተዋፊሩ ዝነበረ፣ ትግራወይቲ ኣደ ኣቡስ ምስኣ ክስቀል ኣይትስእል ብድኽነት ትጨነወት፣ ብድንቁርናታ ዝጨነወት ትግራወይቲ ኣደ፣ መጉዲ ብዒባ ጌራ ሸይጣ ክትሸይጥ ትውዕል፣ ገንዘብ ዘይትፈልጥ ትግራወይቲ ኣደ፣ ትምህርቲ ዝበሃል ክሳብ ሕጂ ዘይብላ ትግራወይቲ ኣደ፣ ካብ ሽረን መቐለን ወፃኢ ንኹሉ ትግራይ፣ ካብቶም 10 ሚልዮን እቶም 8 ሚልዮን ህዝቢ ትግራይ ኣብ ኣደዳ ድንቁርና፣ ድኽነት ዝነብሩ ዘለዉ እዮም እዚኦም። እዚኦም ሕጂ ህዝቢ ትግራይ መን እዮም ኣዮኻ ናይና ድብልዎ? ደቂ ዓድዋ። እዚ ናበይ ኮይኑ እዩ ድውለለይ ደሎ? ኣብ ኣሜሪካ ወይ ኣብ ካናዳ። ስለምንታይ? ብስም ኤርትራዊ እዩ ወፂኡ እዚ። ትግራዋይ ንኣሜሪካ ክወፅእ ዕድል የብሉን፣ ዓቕሚ የብሉን፣ ገንዘብ እውን የብሉን። ትግራዋይ ንሊብያ ከማን ብእግሩ ክመፅእ የብሉን፣ ጸገም ኣለዎ። ምኽንያቱ ገንዘብ ከፊልካ እዩ ድምፃእ ሊብያ። ኣይኮነን ዶላር፣ ብር ኢደ ይፈልጥ ትግራዋይ። ብዘይካ እቶም ሓደ ክልተ ደቂ ዓድዋ ማለት እዩ። ስለዚ ሕጂ ታሪኽና ናይ ኤርትራ መን ከም ዝሰርሖ እዩ ተሓቲሙ ዘሎ መስለኩም? ትግራዋይ ከም ዝሰርሖ። ኣብ ፈንቅል ነርካ ዶ ኢለ፣ እወ ነይረ ኢሉኒ። ሕጂ ትግራዋይ ስለ ዝኾነ እዩ። ትግራዋይን ሸይጣንን ከዓ፣ ሸይጣን እንታይ እዩ? ሓንቲ መዓልቲ ኣይጸድቕን እየ ኢሉ ይፈልጥኒ ሸይጣን። ክጸድቕ እየ እምበር ኣይጸድቕን እየ ኢሉ ይፈልጥኒ ሸይጣን። ትግራዋይ ከዓ ሓንቲ መዓልቲ ሓቂ ተዛሪቡ ኣይፈልጥን። ምኽንያቱ ኣይሕፍሮን እዩ። ኣብቲ ዩቱብ እትው ኣቢለ ሕጂ ናይ ሓደ ኣቦ ናቱ እንተዝሰደሉ ስኺሉ እዩ እምበር ኣነ እየ ነይረ ኣዛዚ ግንባር ይብለኒ። ምኽንያቱ እቲ ሓሶት ኣዲኡ ከምኡ ኢላ እያ ወሊዳቶ። ትግራዋይ ክውለድ ከሎ ብርእሱ እዩ ተወለደ። ንሕና ኩሉ ግዜ ሰብ ክውለድ ከሎ ብኢዱን ብርእሱን እዩ ዝውለድ። እሶም ብእግሮም እዮም ዝውለዱ። ትግራዋይ እሱ እዩ እቲ ናቱ ባህሪ ናይ ትግራይ ማለት እዩ። ትግራዋይ ቃል ብቓል ንህዝቢ ኤርትራ ግን ተመንን ሰይጣንን ሓደ እዮም። ህዝብና ክስጎ ከሎ 90,000 ንብረቱ ተዘሚቱ፣ ጥሪቱ ተዘሚቱ፣ ሓንቲ ነገር ዘይብሉ። ሕጂ ንመን እዩ ዓይኑ ዘዕውሮ ዘሎ? ንዓይ እዩ። ህዝቢ ኤርትራ ክስጎ ከሎ፣ ህዝቢ ኤርትራ ጥራሕ ኢዱ እናበኸየ ክመጽእ ከሎ፣ ኣነ ኣብ ደገ ተወሊደ ኣይዓበኹን። ሕጂ እየ መጺአ ካብ ኤርትራ። ሕጂ ንዓይ ዓይንኻ ዓውር ብለኒ ኣሎ። እንታይ ደኣ? ኣነ ዝበልክዎ ኹን። ምኽንያቱ ሸይጣን ከምኡ እዩ ትብል። ሰይጣን ምስ ወያነ ዘመሳስሎ ከዓ ሓሶት እዩ። ሕጂ ንሕና ኣሕዋት ኢና ፈሪሕና ይንፈጥ ትግራዋይ። ትግራዋይ ዶ ጅግና ኣለዋ? ትግራዋይ ትደ። ትግራዋይ ትደ ኣይኮነን ኣብ ኲናት ሲ ኣላህየምና እዮም፣ ኣላህየምና እዮም። እተው ብሉ በሉና። ኣቦታትካ ኣሕዋትካ ዶ ኣይኮነ? ትሪኦም ዲኻ ዘለኻ? ጥይት ከይተኮስ እዮም እኮ ጉንዱዝኖም ዝፅፍዑ። 110 ሚልዮን ኣቕቲትካ ኣምሓራ በሎ በሎ፣ ጎጃም ኣሎ በሎ፣ ኦሮሞ ኣሎ በሎ፣ ወዲ ዓድዋ ኣሎ በሎ። ኣበይ ኣለኹም? ኣበይ ኣለኻ ትግራዋይ? ኣስመራ እዩ ስሩ ድራርና፣ ባረንቱ እዩ ቁርስና፣ ተሰነ እዩ ምሳሕና። ኣበይ ኣለኹም ዳ ተጋሩ? ምኽንያቱ እቲ ስትራተጂ ናይ ትግራይ ብወግዒ ንሕና ስለ ንፈልጦ፣ ብወግዒ እውን ንስኻትኩም ትብልዎ ብኣካል ኣብ ኢድና ስለ ዘሎ እቲ ደብዳቤታት ናትኩም፣ እቲ ናትኩም ዝበልኩሞም ዝመሃርኩሞም ወታደራትኩም ምሳና ስለ ዘሎ ንዓና ንኤርትራውያን ትሕድሰና ነገር ኣይኮነን። ድሓር ምስ ዝወደቐ ሃመማ ብዙሕ ንዛረብ እውን ኣይኮናን። ግን ህዝቢ ኤርትራ ንምንታይ ኢና ሕጂ ደዊልና ክንቅበሎ ጸኒሕና? ጽቡቕ እዩ። ተጋሩ እንታይ ይመስሉ? ሕጂ እቶም ምስ ተጋሩ ኮይኖም ዝሰርሑ እዚኦም እዮም እቶም ተጋሩ ማለት እዩ። ምስ ተጋሩ ኮይኖም ዝሰርሑ ኤርትራ እንተሎም ካብዚ ክመሃሩ ኣለዎም። ንሕና ኣብ ፈንቅል ከይድና ናጽነት ኣምጺናልኩም ትግራዋይ ኣይነበረን ኣብኡ። ባዕሎም ተጋሩ ዝምስርቱ ክብሉ እዮም። ሽረ እንዳስላሴ ኣይነበርኩምን፣ ኣነ ኣዛዚ ቦጠለን ነይረ እዩ። ትግራዋይ ሽረ እንዳስላሴ መን ይውፅኦ ናጽነት ኣብ ስኑድ ታሪኽ ናትና ኣሎ። ንኣዲስ ኣበባ መን የእትዎም ኣብ ስኑድ ታሪኽና ኣሎ። ስኢልካ ንትምክሕቲ ንጃህራ ዘይኮና ሓባራዊ ዝምድና ነይርዎም ዶ? ሓባራዊ ፖለቲካዊ ዝምድና ነይርዎም። ድሕሪኡ ኸ? ድሕሪኡ ዋላ ሓንቲ የለን። እዚ እንታይ እዩ? ኩሉ ታሪኽ ናይ ህዝባዊ ግንባር ናይ ህዝቢ ትግራይ ኣብ ዓመት ዘይኮነስ ኣብ ወርሒ 30,000 መጽሓፍቲ ይሕተም። ብመን? በቲ ኣብ ዓለም ነቲ ፖለቲካ ዘይፈልጥ ገብረ ኪዳን ገብረ ጨርቂ ዝበሃል ሰብኣይ፣ ገብረ ጨርቂ ዶ ገለመለ ዝበሃል ኣሎ። ናትና ኸ እንታይ ገይሮሞ? ነቲ ናቶም 30 ዓመት ተቓሊሱ ኤርትራዊሲ እንታይ ረኺቡ? ሕጂ ነዚ ትግራዋይ እየ ክምልሰሉ። 30 ዓመት ተጋዲሉ ናጽነት ረኺቡ ህዝቢ ኤርትራ። 30 ዓመት ተጋዲሉ ልኡላውነቱ ባንዴራ ኣንበልቢሉ ኣብ ዓለም። 30 ዓመት ተጋዲሉ ሃገር መስሪቱ ህዝባዊ ግንባር። 30 ዓመት ተጋዲሉ ሃገራዊ መንነት መስሪቱ ረፈረንደም ኣድሚጹ። 30 ዓመት ተጋዲሉ ማለት እዩ። ሕጂ ካበይ እዩ ነዛ ሃገር እዚኣ ኣምፅዋ እንድሕና? ካብቶም 110 ሚልዮን ንገሊኦም ክሳዶም ቆሪፁ፣ ንገሊኦም ከዓ ዝምባበ ኣስፊሩ እዩ እዚ ናፅነት እዚ ዓቂብዎ። እዚ ትግራዋይ ከ 17 ዓመት ተቓሊሱ እንታይ ገይሩ? ትግራወይቲ ኣደ ዝብኢ በልዓ፣ ኣደ ስዋእ ኣይትፍለጥ፣ ስዉእ መቓብር ኣብ የብሉ፣ ኣበይ ከም ተረፈ ኣይትንገር፣ ስድራ ሰማእታት ኣይትንገር። ትግራወይቲ ማለት እዩ። እዛ ትግራወይቲ፣ ትግራወይቲ እንታይ ረኺባ? 17 ዓመት 60,000 ከፊላ ዋላ ሓንቲ ይረኸበትን። ሃገራዊ መንነት የብሉን ትግራዋይ። ምኽንያቱ ኣነ ትግራዋይ እየ ድብል፣ ሃገራዊ መንነት ከርእየኒ ኣለዎ ናይ ትግራይ። ሃገራዊ መንነት ናይ ትግራይ ከርእየኒ ኣለዎ። ኢትዮጵያዊ ኮንኩን እዩ ድብል ትግራዋይ። የርእየኒ እስኪ ሕጂ። ኣምጻለይ፣ ሰሎ መን ኢኻ? ተስፋይ ዲኻ ትበሃል? ኣምጻለይ ሃገራዊ መንነት ናትካ። 17 ዓመት ተቓሊስካ፣ 60,000 ከፊልካስ እንታይ ኣምጺኻ ትግራዋይ? ሕጂ እዚ ንመን እዮም ገምጢሎሞ ንዓና? ንሕና እቲ ደምጻና ነግረካ ኣለኹ። ሕጂ 60,000 ከፊልኩምስ እንታይ ረኺብኩም? ብዘይካ ዓድዋ ዝረኸበ የለን። ዓድዋ ከ እንታይ ረኺባ? ኣብ ዓመት 30 ቆልዓ ኣብ ስብሓት ነጋ ወልዱ ካብ ትሕቲ ዕድመ። ኣደ ትግራወይቲ እዝና ትምንጠል ኣብዚ ሰዓት እዚ። ናጽነት ዝበሃል ኣይረኸበትን። ጓል 2 ዓመት ትጋሰስ ትግራዋይ። ኣፍ ዘይብላ ህፃን። ነታ ድወለድካያ ባዕልኻ ትጋሰሳ። ኣብ ዘመነ ወያነ እዩ፣ ኣብ ናጽነት ናይ ወያነ እዩ። ሕጂ 60,000 ከፊላስ እንታይ ረኺባ ትግራወይቲ ኣደ? ንቤተ ክርስቲያን ኣብ ሰዓቱ ክትከይድ ኣይትኽእልን እያ። ኣቦ ኣብ ሰዓቱ ከይድ፣ ወዱ ልኢኸ ከመጽእ ኣይክእሉን፣ ነቲ ወዱ ይጋሰስዎ። ትግራወይቲ ኣደ እንታይ ረኺባ? መለስ ኣባት ነብሲ ናቶም፣ ቀሺ ቶም ቀሺ ናቶም፣ ገይ ፈሪሞም፣ ለስቢያን ፈሪሞም፣ ወዲ ንወዲ፣ ጓል ንጓል። እዚ ሕጂ 17 ዓመት ተቓሊሳ፣ 70,000፣ 60,000 ከፊላ በቲ እሶም ዝብሎ እምበር ኣይቆጸርዎምን። ቁጽሪ ኣበይ ኣሎ? ደየለ ዶክሜንት እንተዝቆጽሩ ነይሮም መርድእዎም። የለን፣ ዋላ 300,000 ከፊሎም ይኾኑ ትግራወይቲ። መን ክቆጽሮ እዩ እሞ ናይ ትግራወይቲ ኣደ? ዝቆጽሮ የለን። ሕጂ ንክርድኣካ ተስፋይ፣ ክትሕዞ ኣለካ፣ ክትቁሕሞ ኣለካ፣ ዋላ ዕረት ዓምካ ክትውሕጦ ኣለካ ተስፋይ። ክትውሕጦ ይደለካ፣ ምኽንያቱ ትግራዋይ ንስኻ ኢኻ። ኣነ ሓቂ እየ ዝዛረበካ ኣለኹ፣ ምሽ ከም ናይ ትግራዋይ ሓሶት። ስለዚ እቲ መጽሓፍ ንዓና ዝተጻሓፈ ንዕኦም እዩ። እቲ ናትና ታሪኽ ከ ንዕኦም። ትግራወይቲ ኣደ ኣብ ሽረ ዶ በዓል ሓየሎም ዝገበርዎ፣ በዓል ስሑል ዝገበርዎ፣ በዓል ገለ ዝገበርዎ፣ መለስ ብልገበሮ፣ ከምዚ ዝገበረ ታሪኽ፣ ከምዚ ቀይሕ ኮኸብ ደምሲሱ፣ ማርታ ትበሃል ተጋዳሊት ገበል ከይበልዓ ዶ፣ ከምዚ ገይርዋ ዶ፣ እዚ ኩሉ እዚ ፌክ። ሕጂ ክነግረካ ተስፋይ፣ ኣቶ ይትበለኒ ትብለኒ ኣለኻ፣ ንትግራዋይ ኣቶ ክብሎ ኣይኮነንሲ፣ ገጹ ክሪኦ እውን ኣይደልን እየ። ንምንታይ እየ ተቐቢለካ ግን? መምሃሪ ክትከውን ኢለ ተዘይኮይነ፣ ገጽ ትግራዋይ ክርኢ ኣይደልን፣ ስም ትግራዋይ እውን ክጽዋዕ ኣይደልን እየ። ብሓጺሩ ትግራዋይ መን እዩ ግን ንህዝበይ ታሪኽ እንዳሰነድኩ እየ ዝኸይድ። ንህዝቢ ኤርትራ ትግራዋይ መን እዩ? ትግራዋይ 17 ዓመት ተቓሊሱ፣ ብሓይሊ ህዝባዊ ግንባር፣ ብዕጥቂ ህዝባዊ ግንባር፣ ብመግቢ ዕጥቅን ስንቅን ህዝቢ ኤርትራ። ኣብዚ ግዜ እዚ ህዝቢ ኤርትራ ይመግቦ ዶ ነይሩ? ኣይነበረን። ብእንጀራ ኳደረ ኣነ ምስክር ኣለኹኹም። ብእንጀራ ኳደረ ህዝቢ ትግራይ፣ ወተሃደራት ናይ ትግራይ ብእንጀራ ኳደረ። ካብ ደደቢት ጀሚርካ ጸባ ሓና እንዳሰተኻ ኸይድካ፣ ኣጅቦ ናትና እንዳበላዕኻ ኸይድካ፣ ብራሕ ናትና እንዳሰተኻ ኸይድካ፣ ማጭባ ናትና እንዳኸድካ፣ ከበግሰካ እየ። ሓዞ ተስፋይ። ካብ ኣብታ ደደቢት ትብለካ ዘለኹ ስጋብ ሽረ ኣዲስ ኣበባ ክእትወካ እየ። ኪድ ካብኡ፣ ካብ ደደቢት ተበጊስካ ስጋዕ ሽሮ፣ ስጋዕ ሸራሮ ኪድ። ኪድ ካብኡ ተበገስ፣ ስጋብ ባላዱማ፣ ስጋብ ዓዲ ሃገራይ ተበገስ፣ ዓዲ ነብሪኢት፣ ሽረ ተርኢ፣ ሽረ መቐለ፣ እዚ ኤርትራውያን እዮም ስጋዕ ኣብዚ እትዮምኻ። ትግራወይቲ ደብዚ እንታይ ትገብር ነይራ ኢልካ ሕነ ሕተቶ ንሄኖክ። ትግራወይቲ ደብ 800 ትልምን ነይራ። ኣብ ገበላ ናይ ኤርትራውያን ትወልድ፣ በዓል ኣደይ ከኣ ንዓ የሕርሳ። ጓል ማርያም ተባሂላ ገዓት ኣብልዓኣ። ጓል ማርያም ተባሂላ ጸባ ኣፍሊሐን ኣስትያ። ነታ ትግራወይቲ ኣደ እየ ዝብለካ ዘለኹ። እዚ ሕጂ ንሓሶት ዘይኮነ ትግራዋይ ክትውሕጦ ዘለካ፣ እቲ ሓቂ እየ ዝነግረካ ዘለኹ። እዚኣ ነይራ ትግራወይቲ ኣደ። ኤርትራዊት ኣደ ነታ ከምኡ ዝገበረት ድሕረሰት፣ ነታ እተኸናኸነት ኣብዚ ደረጃ ዘብጽሐት ከ መን ሰጒግዋ? እታ ኣብቲ ገበላና ድሓረሰት። እቲ ሓረስታይ ርባዕና ኮይኑ ባዕልና ደመርዓናዮ፣ ባዕልና ደውለድናዮ፣ ባዕልና ደዝመድናዮ፣ ገዛ ሰሪሕና ዝሃብናዮ። ካብ ባድመ ትሒዘ ኩሉ ቆጽረልካ እየ። ካብ ባድመ እዚ ከባቢ በዓል ጎምሃሎ ከይድ ሽላሎ፣ እዚ ብምሉኡ ዘለካ ካብኡ ንንዮ ክቆጽረልካ እንድሕር ደሊኻ፣ ስጋብ ዓዲ ሃገራይ ዘሎ ዓድታት ልዕሊ 54 ታቦት ናይ ኤርትራውያን ኣሎ። እዚ ታቦት እዚ መን ሸሪቕዎ? ኣቦታትካ ኣቕሽሽቲ ሰረቕቲ። ትግራዋይ ኣብ ኣድያቦ ቤተክርስትያን የብሉን። ቤተክርስትያን ናይ ኤርትራውያን ኩሉ ትፈልጦ ዘለካ፣ ካብ ሸራሮ ትሒዝካ። ካብ ዓዲ ሃገራይ ዓዲ ነብሪት እዚ ብምሉእ እዚ እቲ ታኡ ዘሎ ታቦት ብገንዘብና ጻዕዳ ከምዚ ገይሩ ተሰሪሑ። ኣቦታትና ጫሕ ኣቢሎም ስጋብ እንዳልዩሎ ምላሽ ገንዘብና ከፊልናሉ። ክትፈልጦ እንድሕር ደሊኻ ታሪኽ ናትና ስኑድ ማለት እዩ። ሕጂ ኩሉ ግዜ እዚ ነዚ ታሪኽ እዚ ዘይትፈልጥ እንድሕር ኮንካ ትግራዋይ ሓሪቕካ ክትዛረብ ትኽእል ኢኻ። ሓቂ ግን መራር እያ። ፍሬኣ ግን ምቅርቲ እያ። ወሓጦ ትግራዋይ። ትግራወይቲ ኣደ ደቃ ከፊላ እንታይ ረኺባ? ደቃ ከፊላ ብዝብኢ ትብላዕ ኣላ። ደቃ ከፊላ ጽሩይ ማይ ትስተ የብላን። ደቃ ከፊላ ቤት ትምህርቲ የብላን። ደቃ ከፊላ ሰማእታት ኣበይ ከም ዘለዉ ደቃ ኣይተነግረትን። ናይ ምስክር ሓርበኛት የብላን። ደቃ ከፊላ ወዲ ንወዲ ወዳ ከይዕመጻ ትሕሉ ትሓድር። ደቃ ከፊላ ንቤተ ክርስቲያን ከይትኸይድ፣ ከይትዕመጽ ኣብ መገዲ ከይተቐበለት ጠጠው ትብል። ወዲ ከፊሉ ከይዕምጽዎ፣ ክሳዱ ከይቆርጹ፣ ሃንኪን ከይገብርዎ፣ ከይከደ ንቤተ ክርስቲያን ውዕል ኣቦ ትግራዋይ። ስለዚ ትግራወይቲ ኣደ እንታይ ረኺባ ኢኻ ክትብሎ ዘለካ? ሕጂ እቲ መጽሓፍ ኣንጻር ናትካ ከማኻ ከምዚ ከማኻ ሓሰውቲ ኣዛዚ ብርጌድ እየ ነይረ፣ ብሬን እየ ሒዘ ነይረ። ትግራዋይ ብሬን ንዓይ ወዲ 8 ዓመት ከለኹ ንዓይ ክትምህረኒ ትኽእል ኢኻ ብሬን። ኣነ እኮ ኤርትራዊ እየ። ብዛዕባ ካልእ ኢኻ ንዓይ ክትምህረኒ ዘይትኽእል እምበር ብዛዕባ ወተሃደርን ውትድርናን ብዛዕባ ፖለቲካን ታሪኽን ንዓይ ክትነግረኒ ትግራዋይ ዓቕምን ክእለትን የብሉን። ዝኾነ ይኹን፣ ወላ ኣዛዚ ብርጌድ ይኹን፣ ወላ ደብረጽዮን ይኹን፣ ወላ ስብሓት ነጋ ይኹን፣ ወላ ኣበይ ፀሃየ ይኹን፣ ብዛዕባ ውትድርና፣ ብዛዕባ ገድሊ፣ ብዛዕባ ታሪኽ ንዓይ ዝኾነ ትግራዋይ ክምህረኒ ዓቕሚ የብሉን። ብርግጽ ከኣ እየ ዝነግረኩም ዘለኹ፣ ኣቦታትካ ቁጽሪ ጫምኦም እፈልጦም፣ እዞም ከበብቲ ርእሲ፣ እዞም ጓማ እግሮም፣ እዞም ኣረሜን፣ እዞም ብዘይካ ሓሶት ካልእ ታሪኽ ዘይብሎም፣ ብዘይካ ጥልመት ክሕደት ካልእ ሞያ ዘይብሎም፣ እዚኦም እዮም እቶም ተጋሩ ዝበሃል። ኤርትራዊት ኣደ ብስም ኤርትራውያን ከዳዓት ነቲ እንታይ ዝበሃል ጸሓፍቲ ግን በዓል ኣቦኻ ገብረ ኪዳን፣ በዓል ገብረ ጨርቂ ዶ ገለ መለ እዮም ጸሓፍቲ። ኤርትራዊት ኣደ ግን ሑር ኤርትራዊት ኣደ ብማህፀና ናጽነት ኣምጽያ። ነቦኻ ሃይለ ስላሴ ክሳዱ ቆሪጹ። ሓዝ ክሕዘልከ እቲ ጅግና ኢሳያስ ትብሎ ዘለኻ፣ ምስ ኣብይ ትብሎ ዘለኻ፣ እቲ ጅግና ሓደ ንኣርባዕተ መራሕቲ ናይ ኢትዮጵያ ክሳዶም ዝቆረጸ እየ ክነግረካ ሕጂ። ንሃይለ ስላሴ ክሳዱ ዝቆረጸ መሪሕነት ህዝባዊ ግንባር ኣቦና ኢሳያስ ኣፈወርቂ። ንመንግስቱ ሃይለ ማርያም ዓዲ ደሳደደ መሪሕነት ህዝባዊ ግንባር እዩ ኣቦና ኢሳያስ ኣፈወርቂ። ንኣርባዕተ ዓይኑ ካብ ስልጣኑ ዘውረደ መሪሕነት ህዝባዊ ግንባር እዩ ኣቦና ኢሳያስ ኣፈወርቂ። ንመለስ ኣናጹ በሊዐንኦ ብሕማም ጭንቀት ጥራሕ ኣናጹ በልጅም ደብልዐ መሪሕነት ህዝባዊ ግንባር ኣቦና ኸኣ ኢሳያስ። ንወያነ ኣራት ኪሎ ኣደይቦ ካብ ኣራት ኪሎ መፍትሓ መንጢሉ ኣብ ሓደ ሆቴል ዓጽዋ ዘሎ መሪሕነት ህዝባዊ ግንባር እዩ ኣቦና ኢሳያስ ኣፈወርቂ። ትግራዋይ ትፍቶ ኣይትፍቶ በፍንጫኻ ተሰርሲርካ ክትውሕጦ እዚ ኢና ኤርትራውያን። ናጽነትና ንስኹም ክትምንጥሉና ዘይኮና ንዓኹም ባዕልና ናጽነት ሂብናዮ ንትግራዋይ፣ መሰል ባዕልና ሂብናዮ፣ ኢትዮጵያዊ ድብል መንነት ሂብናዮ። ኣይተቐበሎን ነዚ ስጋዕ ሕጂ መንነት ዘይብሉ ዘሎ ትግራዋይ። ትግራዋይ ኤርትራዊ ከይከውን ኣይክእልን እዩ፣ ዓቕሚ የብሉን። ኢትዮጵያዊ ከይኮንኩ ዓቕሚ የብሉን። ዓንቀጽ 39 ኢሉ ቀዳሞት ንህዝቢ ትግራይ ዝቐተለ መለስ ዜናዊ። ዓንቀጽ 39 ንህዝቢ ትግራይ ዝቐተለ፣ ስራሕ ስርቂ ኢሉ፣ ንስርቂ ስራሕ ኢሉ ዝመሃረ መለስ ዜናዊ። ጸላኢ ህዝቢ ትግራይ መለስ ዜናዊ። ህዝቢ ትግራይ ግን እንታይ ይብሉ? መለስ ጅግና ብሎ። መለስ ከ ጅግና ድዩ? ተዋጊኡ ይፈልጥ ዶ? ኣይፈልጥን። እቲ ጅግንነት ናይ መን እዩ? ናይ ሓየሎም ኣርኣያ እዩ። ክትፈልጦ ተስፋ እዩ፣ ትሰምዕ ስለ ዘለኻ እየ ክነግረካ፣ እቲ ሓቂ ክትፈልጦ። ደይፈልጥ ኮይነ ከይመስለካ ብዛዕባ ትግራይ ዝዛረብ ዘለኹ። ሓየሎም ኣርኣያ ወዲ መን እዩ? ወዲ እታ ለማኒት ትግራወይቲ መሲልካ? ዋላ ንመትከል ንዓኻ ቃለስ። ሓየሎም ኣርኣያ ብረቱ ኣልዒሉ ምስ ወዲ ሓብቱ ናበይ ዝኸደ እዩ? ክሽፍት ንደደቢት ዝኸደ። ገንዘብ ኣበይ ዝርከብ? ኣብ ደደቢት። ደደቢት እንታይ እዩ? ኣሓ ናይ መን ኣለዋ? ኣሓ ኤርትራውያን። ደንበ ናይ ኤርትራውያን እዩ። በረኻ ከይመስለኩም፣ ድፋዕ ዘለዎ ወይ ደጀን ከምዚ ናይ ናቕፋ ናይ ሳሕል ከይመስለኩም፣ እቶም ዘይትፈልጥዎ፣ ኣነ ንትግራዋይ ብኸብዲ ኢድካ ክረዳእካ ክእል እዩ። ደንበ ኤርትራውያን ጸባ ክሰትዩ እዮም ናብኡ ከይዶም። ሓየሎም ኣርኣያ ኣቦኡ ኤርትራዊ፣ ኣዲኡ ኤርትራዊት። ኤርትራዊት ኣደ ጅግና እምበር ለማኒ ኣይትወልድን እያ። ውኻርያ ኣይትወልድን እያ። ሓሳዊት ኣይትወልድን እያ። ሓየሎም ኣርኣያ ኸኣ ሓውኻ ንመትከልካ ንዓኻ ሓውኻ እንተዝኸውን ኣይምቐተልካዮን። ሓውኻ እንተዝኸውን ኣይምቐተልኩሞን። ንስኹም ስጋብ ዝደልወኩም እሺ ኢልኩም ቆቢዕ ተውፅኡ። ሓድሽ ነበረ ስሙ ሓየሎም ኢልኩም ኣውፂኹምሉ። ናፅነት ምስ ኣውፃእልኩም ግን ንዑ ቀቲልኩሞ ቅድም። ደቂ ሓየሎም ይልምኑ ኣለዉ፣ ደቂ መለስ ከኣ ሰኽሩ ኣለዉ። ኣብዚኣ ኣላ እታ እንዳሸነት ትኸይድ ዘላ፣ ምሳኻ ደላ። እዚ ኢኹም ተጋሩ። ስለዚ ሕጂ ትግራዋይቲ ኣደ ጅግና ክትወልድ እያ ትብል እንተኾንካ፣ ኩሉ ናይ ሓየሎም ታሪኽ ንመን ሂብኩሞ? ንመለስ ሂብኩሞ። ትግራዋይቲ ኣደ ዓምያን ስለ ዝኾነት፣ ዘይትፈልጥ ስለ ዝኾነት፣ ዘይተምሃረ ስለ ዝኾነት፣ ትፈልጦ ነገር ስለ ዘይብላ፣ ሳላ ንግስነት ናይ ትግራይ፣ ትግራዋይቲ ኣደ ክሳዕ ሕጂ ኣብ ኣደዳ ምንዝርና፣ ኣብ ኣደዳ ዓዲ ዕራብ ትርእየን ኣለኻ፣ ደቂ 7 ዓመት፣ 8 ዓመት ትጋሰስወን ኣብ ዓድኹም። እዚ እንዲኹም ተጋሩ። ስለዚ ሕጂ ንሕና ተቓሊስና እንታይ ረኺብና እንድሕር ኢልካ፣ እዚ ባንዴራ እዚ ረኣዮ። ክንድዚ ዝኸውን ደም ከፊልና ኢና ኣምፂናዮ። በቲ ላዕሊ ኣለካ ቀጠልያ ረኣዮ፣ ባሕርና ኸኣ ረኣዮ። እዚ ከርእየካ ጽቡቕ ገይረ ክትሪኦ ትኽእል ኢኻ። በዚ ነልካ ኸኣ ባሕርና፣ ነዚ ንውንን ንሕና። ብኣየር ልእላውነት ኤርትራ ተኸቢሩ፣ ብባሕሪ ልእላውነት ኤርትራ ተኸቢሩ፣ ብመሬት ንዓኹም ቆንዳፋት ዓጋመ ሓሪድና ቆራሪጽና ልእላውነትና ዓቂብና ንነብር። ንዜግነትና ኤርትራውያን፣ መንነትና ንሕና ኤርትራዊ፣ ፓስፖርት ኤርትራዊ ዝብል ኣለና። ሳላ መን ድሕርካ? ሳላ ምዕቡል ሓያል ስነ ኣእምሮ ኣቋሞ ዘሎ መሪሕነት ህዝባዊ ግንባር። ንዓና ኮይነስ ንዓኹም ኮይኑ ነይሩ። ኣቢኹም ምስራሕ ምሳና? እወ። ኣንተ ትግራዋይ መን ድዩ ምጽዋ? መን ድዩ ዓጺኩም ዘሎ? ቀይሮ ድዩ? ንትግራዋይ ዳ ቀይሮ ርእሱ ኣቲኹም ዓዱ ተናኽስዎ ኣለኹም። ኣምሓራይ ጎጃም ድዩ? ንኣምሓራይ ዳ ዓዱ ተናኽስዎ ኣለኹም ተጋሩ። ኣይ ብኸበብቲ ርእሲ በጀካና ዝፈልጠኩም የለን። ስለዚ ስጋብ ዘለና ንሕና ኤርትራውያን ደምና ዓጽምና ስጋዕ ዘሎ ትግራዋይ ኣለኻ ኢልካ እንዲኻ ትሓስብ ዘለኻ። ዓሻ ኢኻ ትግራዋይ። ኣብ ባድመ እንድሕር ኣላ ሓደ ሓረስታይ ትግራዋይሲ ዘሎ ዝመስሎ እዩ። ኣብዚ ማስ ሜድያ ኮይኑ ስም ኤርትራዊ ቀይሩ ኤርትራዊ ኢሉ ሆሆ እንተበለ ኣብዚ ሜድያ ዘሎ መስሎ። ትግራዋይ ኣለኻ ዲኻ? ሃመማ ኣሎ ድዩ? ሃመማ ስጋብ ቆልዑ ስጋዕ መስከረም እዩ ዘሎ። ምኽንያቱ ፈሽ ምስ በለ ሃመማ ጠፍእ እዩ። ኣብ ክራማት ግን ዒባ ወዲ ዒባ እንዳበልዐ ጓሓፍ ወዲ ጓሓፍ እንዳኣረ ይቕኒ ማለት እዩ። ካብኡ ግን ኣይትረኽቦን ኢኻ ንሃመማ። ንሕና ግን ንህብ ኢና። ስለዚ ትግራዋይ ሓውና ኢና ትብል ናብታ ናትካ ክምለሰልካ፣ ህዝቢ ትግራይ በዳሊና እዩ ኢኻ ትብል። ወ ህዝቢ ትግራይ ዳ በዳሊና፣ ሰራቒና፣ ቀታሊና፣ ስጋብ ተሰነይ ባሮንቱ እንታይ ክትገብሩ መጺኹም ኣድግኹም ሒዝኩም? ላወየ ካልእ ባሮንቱ፣ ላወየ ካልእ ተሰነይ። ሕጂ ብኣካል ገለመለ ኣነ ስቕልካ በዚ ከም ናትካ ኣይኮንኩን፣ ኣነ ኣዛዚ ግንባር እየ። ብኣካል ይርእየን ኣዴታት ተጋሩ፣ ዘን ደጋላት ኣዴታትካ ሰያስ ዝሓረሶ መለስ ሓፍሶ እንዳበላ። እዚአን ብኣዴታትካ ዘን ለመንቲ ጋይደት ጋይደት ዝጨንዋ ዝረኣኻየን ኣዴታትካ ብኣካል እየ ኣነ ርእየን። ኣካል ምስክር እየ ኣነ። ከምዚ ናትካ ብሓሶት ብሃውሪ ገለመለ ኣይከይድን እየ፣ ክትፈልጦ ዘለካ ማለት እዩ። ስለዚ ሕጂ ክትፈልጦ ዘለካ፣ ሕጂ ህዝቢ ትግራይ ጸላኢና ኢኻ ትብል። እወ፣ ህዝቢ ትግራይ ጸላኢና። ትግራወይቲ ኣደ ሰለስተ እያ ትወልድ። እወ፣ ፍተዎ ጽላኢ ክትቁሕሞ ኣለካ። እዚ ኸኣ ናተይ ኣርማ እዩ። ማሕበር ለማኖ ኢኻ ትብለኒ። እወ፣ ማሕበር ለማኖ። ብጀካ ምልማን ሰዓት 6 ኣጣናቒቕኩም እንታይ ደለኩም እዩ ተኣኪብኩም? እንታይ ክትገብር ዲኻ ከይድካ? ብስም ኤርትራውያን ክትልምን እኮ ኢኻ ከይድካ። ለማኒ እንዲኻ ዘለኻ ስጋዕ ሕጂ። ኣቦኻ ንኣሜሪካ ክልምን፣ ኣዴኻ ንኣሜሪካ ክትልምን ጥራሕ ኢድኩም ህዝቢ ትግራይ ተሪፍኩም። ገንዘብኩም በዓል ደብረጽዮን ሒዞሞ፣ ገለ ሓንሳእ ካብ ቻይና ወልዱ፣ ሓንሳእ ካብ ኡዱግ ወልዱ፣ ኣቦታትካ እዞም በዓል ትሪኦም ዘለኻ በዓል ስዩም መስፍን። እዚኦም እዮም እቶም ትግራይ ዝበሃሉ። ስለዚ ሲ፣ ዕምራ ዝሓፀረት ሓሪፅ ሲ ምስ ንፋስ ዝበኣስ። ዕምርኻ ሓፂሩ እታ ተስፋይ። እንታይ ኢና ጌርናካ? ብዛዕባ ትግራይ ክዛረብ ኣይሓሰብኩን ኣነ። ኣብ ዘይከውን እቲኻ ንባዕልኻ እምበር። እዚ ኸዓ ስለዚ፣ ህዝቢ ኤርትራ ሓውና እዩ፣ ጎነይ እዩ። ህዝቢ ኤርትራ ንትግራይ ሓዊ ኮይኑ ኣይፈልጥን። ጸላኢና፣ ጸላእትኹም ከ ኢና። ህዝቢ ኤርትራ ምስ ሰይጣን ተዛሚዱ ኣይፈልጥን እዩ፣ ሓው ኮይኑ ኣይፈልጥን። ህዝቢ ትግራይ ሰይጣን እዩ ንዓና፣ ፍተዎ ጽላኢ፣ ብቃል ብቃል። ህዝቢ ትግራይ ጸላኢና እዩ፣ ደመኛ ናትና እዩ። ደም ንእውደኩም እምበር ሕውነት ኣይንእውደኩም ኢና። ደም ንእውደኩም ገና። ኣቦታትና ሓመድ ኣዳም ዘይለበሱ ኣለዉ ስጋዕ ሕጂ። ሰማእታትና ክሳብ ሕጂ ኣብ ሓደ መቃብር መካነ ሰማእታት ዘየእተናዮም ኣለና ስጋዕ ሕጂ። ብሰንኩኹም። ኣብቲ ባድመ ኮፍ ኢልካ ዘለኻ ግን ብዳንጋኻ ግልመለ ገለ ድመስለካ። መስርሕ እዩ። ኣብ ባድመ ከለኻ ኣዲስ ኣበባ ኢና ተራኢና፣ እታ ደንቆሮ ትግራዋይ። ኣበይ እሞ ትፈልጦ ስኻ ፖለቲካ? መስርሕ እዩ ግን ኣይትፈልጦን ኢኻ። ባድመ ዘለኻ፣ ባድመ ዶ ቅርብ ዋላ ኣዲስ ኣበባ። ዕቑር ትግራዋይ በየናይ ክትፈልጦ ግን? ኦኬ። ብሕብሪ ዓይኒ እናተሰጎጉና ሲ፣ ኣሕዋትና ኢልካ ትፈልጥ ዶ? እዚ እዩ ነይሩ ትሕቶ። ዋ፣ ትግራዋይ ከመይ ኢሉ ሓዊ ክብለካ? ሽዑ ዘምት ነይሩ፣ ካብኦም ዝሰረቐ እዩ ዝሕጂ። ኣብቶም ሰረቕትን ጓሓላሉን። ምኽንያቱ ኣብቲ ዘረብኡ ዘይገበሮ እወ ገይረ ስለ ዝብል። ምኽንያቱ ንሕና ናጽነት ኣምጺእናልኩም፣ ከምዚ ጌርናልኩም። ስለዚ እዚ ንወዲ ከምዚ ስለ ዝኾነ ሓደ ብሓደ ክድውለልኩም እየ ሕጂ፣ ንዓኹም ክበኩም እየ እቲ ዕድል ማለት እዩ። ሕጽር ሕጽር ግን ኣብልዎ፣ ትጻረፉ እንዲኹም ፈይጠ ኣለኹ። ሓጺር ሓጺር ግን። ናትኩም ስለ ዝኾነ። ሃሎ፣ ማይክል ደሴት። ሃሎ። መርሓባ ቢካ ማይክል። ሰላም ሰላም ሓቢቢ፣ ድምፅኻ ዓው ኣብሎ። ሰላም ድዩ? ሰላም ያ ሓቢቢ፣ ድምፂ ወስኽ፣ ድምፂ። ኦኬ። ያ፣ ጽናሕ። ቀጽል፣ ቀጽል፣ ሕጂ ሰምዓካ ኣለኹ። ኖ፣ ኖ፣ ቀጽል፣ ቀጽል፣ ሰምዓካ ኣለኹ ሕጂ። ቀጽል፣ ግዜ ክንጥቀመሉ። ዋሕድ ናይዚ ክዛረብ ጸንሐ እንዲ ገሪምኒ፣ ክድውል እኳ ኣይሓሰብኩን፣ ግን ዝኾነ ናቱ ገሪምኒ። ሓደ ነገር ኣሎ ክፈልጥዎ ዝግብኦም ተጋሩ። ማለት ብድሕሪት ንድሕሪት ዝሓለፈ ታሪኽ ዘይድህስስ ተኾንካ፣ እቲ ገበናት ናትካ እውን ክትፈልጦ ኣይትኽእልን። ሕጂ ንሕና ዝነበርናዮ ተጋሩስ፣ ተዘሚቶም እንድዮም ክብሉ ጸኒሖም። እንታይ ዓይነት፣ ኣብኡ ዝነበሩ ክጸርፉኒ እዮም። ዒብ የብሉን ትግራዋይ ዝበሃል። እዞም ሰባት እዚኦም ተኣኪቦም ብኣውቶቡስ ክመጹ ከለዉ ከም ስርዓት ምምሕዳር ብኽብረት ምድላዋት ዘይገበረ ከማን ንብረት ኣለኒ ከምዚ ኣለኒ ኢሉ ዘመኽነየ ሰብ ከማን ትመልሶ ኢኻ። ኣይተስግሮን ኢኻ። ኣብኡ ተዘምተ ትግራዋይ ተዝህሉሲ መን እዩ እቲ ተዘምተ? ኣበየናይ ቦታ? ኣብ ኣስመራ ኢሉ፣ ካብ ኣስመራ ሓሳብ በሉ። ኣብ ገጀረት ዓቢ ኣነ ይዝክር፣ ሓንቲ ሰበይቲ ነይራ ትግራወይቲ፣ ንብረታ ዝሸጠት። ክትስጎጉ ክትከዲ ኢኺ ንዓድኺ ምስ ተባህለት ንብረታ ኩሉ ሸይጣቶ። ኣብ መወዳእታ ቆልዓ ነይርዋ ካብ ኤርትራዊ ዝውለድ። 10 ክፍሊ ድዩ ገለ እዩ እቲ ቆልዓ። እዛ ሰበይቲ እዚኣ በቲ ቆልዓ በቲ ምምሕዳር ተባሂላ ስታያት ተገይርላ ተመሊሳ እንደገና ናይቲ ንብረታ ዝሸጠቶ እውን፣ ሓገዝ ንብረት በቲ ምምሕዳር ደረጃ ንብረት ተባሂልዋ። ከምዚ ዝገብር እዩ መንግስቲ ኤርትራ። ከምዚ ዝገብር እዩ ህዝቢ ኤርትራ። ንጸላእቱ ብኽብረት ዝሕዝ፣ ብኽብረት ዘፋኑ እዩ ህዝቢ ኤርትራ። ግን ሓንቲ ነገር ኣነ ክብሎ ዝደሊ እንተልዩ፣ ዘይከኣል ኮይኑ እምበር፣ ዋላ ነባጅጎ ከማን ምሓተትናዮ። ኣብቲ መንግስተ ሰማይ፣ ምናልባት ኣብ መንግስተ ሰማይ ዝኣቱ ትግራዋይ እንተተረኽበስ በበይንና ክገብረና ኣምላኽ። እዚኦም ዝግበር ነገር የለን። ብጣዕሚ ረሳሓት እዮም ትገርም። ኦኬ። ሕጂ መቃብር ሰማእታት ንምንታይ ኣፍሪሶሞ እንተኢልካ፣ እሱ ጠንቂ ኣለዎ። 20 ሰነ፣ 24 ግንቦት ንምንታይ መጥቃዕቲ ከፍቱና ነይሮም እንተኢልካ፣ ናቱ ምኽንያት ኣለዎ። ምኽንያቱ ንሕና፣ ብራእይ ዝብገስ ነይሩ፣ ፖለቲካዊ መስርሕ ናይ ህዝባዊ ግንባር ራእይ ነይርዎ። ሰማእታቱ ኣበየናይ ሰዓት ተሰዊኡ፣ መን ብኸመይ ኣበይ ቦትኡን ግዜኡን ኩሉ ብሰነድ ይተሓዝ ነይሩ። ናቶም ሰነድ የብሎም። ከምዚ እዛቱ ኣነ ክገልጾም ኣይክእልን እየ። እዚኦም ሰነድ የብሎም። ስለምንታይ እቲ ሓወልቲ ንሕና ንገብሮ? ከምዚ ናቶም ፌክ ኣይኮነን። ኣብኡ ሰማእታት ኣለዉ። እዚ ሰነድ እዚ ዘይምስናዶም ንሕና ብልዕሊኦም ስለ ዝሰነድና ንሕና ፖለቲካዊ ራእይ ስለ ዘለዎ እቲ ህዝቢ ወይ ከዓ መሪሕነት ህዝባዊ ግንባር ብመንግስቲ ኤርትራ ንዕኡ ሕሰዳ እዩ፣ ሕሰዳ እዩ። ትግራዋይ ኣብ ጎረቤትካ ተልዩ እታ ዝሓሰረት ንኣብነት ብርጭቕ ኣሎ፣ እዚ ብቲኽ ዝበሃል ብዓረብ፣ ብትግርኛ ብርጭቕ ዝበሃል። እሳ እንተገዚእኻ ሰሪቐካ ኸይድ። ፈውሲ ገይሩ ቀትለካ እዛ። ትግራዋይ ሕማቕ ብጣዕሚ ትግራዋይ። ኣብ ሰማይ ግን ኣምላኽ ሰማዕ ተኾይኑ ዋላ ኣብቲ መንግስተ ሰማይ ምስ ትግራዋይ ኣየራኽበና። ኣሜን፣ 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 ኣሜን። ኣታ እዚኣ ከይተሕልፍዋ ኣሜን በሉ። ዝኾነ ዳሕን ብዙሕ ነገር፣ ብዙሕ ምስ ተዛረብና ግዜ ከይሕዘካ። ሓራይ። ኣብታ መንግስተ ሰማይ እውን ኣነ ጽልሎ ክበሎ ነዚ ትግራዋይ፣ ነዚ ረሳሕ ቆርባዕ። ሓራይ፣ ሰምዓካ። ነባሕወይ፣ ሰላም በለለይ ከዓ ንኩሎም። Thank you። Thank you፣ ማይክለይ። Thank you። ኦኬ። ኦኬ፣ ሃይ፣ ባይ። ኣታ እዛ ናይ ማይክል ጸሎት ከይተሓልፈኩም ኣሜን በሉ። ሓቁ እዚኣስ ሓሲበላ ኣይፈልጥን እየ ኣነ። ቶማስ ይትባረኽ። ሕፅር ሕፅር ኣብሎ ኢኹም። ቶሚ፣ ሃሎ ቶማስ። ሃሎ፣ ከመይ ምሲኻ ቶማስ? ሃሎ፣ ደሓን ዶ ምሲኻ? ከመይ፣ ደሓን ዲኻ? ሰላም ሰላም፣ ከመይ ቅንያ? ዋላ ዋላ፣ ከም ትርእየኒ ኣብ ላይፍ እየ ዘለኹ፣ ትከታተል ኣለኻ መስለኒ። እወ፣ እከታተል ኣለኹ፣ ኣጋጣሚ ጥራሕ። ቀጽል በል፣ ቀጽል በል፣ ሕራይ፣ ቀጽል ኣብኡ ከለኻ። ሃይ በሉኒ ኢኹም፣ ሃይ በሉኒ ኣብቲ ፕራይቬት ገሊኹም። ደውለልና፣ ሃይ በሉና። ኣብኡ ድየለ እንዲ ኣምጺኻልና። ኣብቲ ሕጂ ዝነብር ድየለ ሰብ ናይ ቀደም ኢኻ ኣምጺኻልና ርክብ ኣለካ። እዋ፣ እሞ በዓል እንዲ ኣትዩ ትግራዋይ። ኣነ ኸዓ ሕጂ ከየቕለብኩ እኮ እየ ተቐቢለዮ። ወድሓን ምቕባል ጽቡቕ እዩ፣ ግን እቲ ዘየለ ታሪኽ ምንጋር ዘይነበርካዮ ወይ ዘይወዓልካዮ ወይ ዘይገበርካዮ ግን ሰሚር መሓመድ፣ ደሓን ነቲ ክብሪ ኣብ ትብል ኢልካ ረኣዮ፣ ክመሃር ኢለ እንዴ። እዋ፣ ቀጽል። እወ፣ ጽቡቕ ጌርካዮ፣ ምኽንያቱ ክፈልጦ ኣለዎ ማለት። ሕጂ ኣብ ሽረ፣ ኣብ ካልእ እሱ ኣነ ነይረ ከምዚ እሱ ኣይነበረን። ምናልባሽ ኣብቲ ሕጂ ዘለዎ ቦታ ወይ ካብ ቆጠባ ነይሩ ክኸውን ይኽእል ማለት። ሰብ እዚ ካብ ቀደም ንሕና ብዙሕ ሕጂ ኣነ እንታይ መስለካ ሄኑ ብዛዕባ ወያነ ልዕልካ ብዛዕባ ዝተገብረ ዝነበረ ኣሕዋትኩም ኢና ኢልካ ሕጂ ካልእ ክቕየር ባዕልና ኢና ረኺብናዮ እቲ ሽግር ካብቶም 100,000 ማለት እዩ። 100,000 ብሕብሪ ዓይኒ ተሰጒጎም ንሓራይ ከዓ ናይ ግድን እዩ እቲ ማዕበል ናይ ሙሉእ 100 ሚልዮን ኣኸቲትካ ወይ ከዓ ንሃና ከዓ 3 ሚልዮን ህዝብና እኩል ስለ ዝነበረ ክትድፋእ ወይ ከዓ ቦታ ክትቅይር ናይ ግድን እዩ። ንሕና ኣብቲ ዝደፍኡና ቦታ ግን እንታይ ዓይነት ታሪክ ገይሮም ከይዶም ማለት እዩ። ወያነ ነስመራ ክኣቱ ህዝቢ ኤርትራ ክውዳእ ኣለዎ ማለት እዩ። ህዝቢ ኢትዮጵያ ብምሉእ ነቲ ክቲትዎ ዝነበረ ነስመራ ንክኣቱ እንድሕር ኮይኑ ህዝቢ ኤርትራ ዘየለ ህዝቢ ኢትዮጵያ ከዓ ኩሉ ስንኩል ክኸውን ማለት እዩ። ኣብዚ እዩ ነይሩ እቲ ምርብራብ ናይ መወዳእታ ግዜ እንድሕር ኮይኑ ማለት እዩ። እዚ ሰብ እዚ ግን እቲ ዝገበርዎ ትማሊ ካብ 1997 እዩ ወራር ተጀሚሩ። ብመሸላ ምዕፃድ፣ ብሕብሪ ዓይንኹም፣ ብናቕፋ ሒዝኩም፣ ንኤርትራ ሰጊርኩም፣ ባድመ መን ዶ ነይርዋ እዩ ቅድሚ ሕጂ? ተምሃሮ፣ እዚ ኩሉ በዓል ዓዲ ዋዕላ፣ ዓዲ ሃገራይ፣ እንዳሊሎ ምላሽ፣ እዚ እኮ እንዳሊሎ ምላሽ ሒዞሞ ዝነበሩ ጀብሃ እዩ። ንሕና ግን እቲ ናይ ህዝባዊ ግንባር ናሓራይ ዝተቐየረ ስትራተጂያዊ መገዲ ዝኸይድ በቲ ሓቂ መለክዒ በቲ ካርታ ናይ ቀደም ውድብ ሕቡራት ሃገራት ዝሃቦ ሓንጠጦ ብኢና ከይድና ማለት። መሬትና ምዃኑ ከዓ መሬትና ኣረጋጊፅና ማለት። ነዚ ኩሉ መገዲ ገዲፍካ ኮለል ካብ ምባል ተስፋይ ክትብሎ ደርፈትካ እቲ ሓቂ ኢኻ ክተምፅኦ ዘለካ። ኣይ ናይ ትግራዋይ ተሰጊኡ ተጋሩ ከይቅተሉ ከማን ባዕሉ ህዝቢ ኤርትራ ይዓቅቦም ነይሩ። ምስቲ መንግስቲ እቲ ህዝቢ ይሓብኦም ነይሩ በስመራ። እስኻ ንዓዲ በጊዕ ክትፅጋዕ ከለኻ ዕለት 23 24 ህዝቢ ኤርትራ ንተጋሩ ኣብ ሓደ ቦታ ፈልይዎም ነይሩ። ምኽንያቱ ናይ ሞት ጉዳይ እዩ። መንእሰያት ደቂ 18 ደቂ 20 ካልእ ሓላፍነታዊ ዘይኮነ ተገደስነ ከይወስዱ ኣብዚ ግዜ ዝተወሰደ ስጉምቲ ክትፈልጦ ኣለካ። ተስፋይ፣ ተስፋይ፣ እስኻ ሕጂ ብዛዕባ ዝነበረ ኣሕዋት ኢና ከለ ትዛረብ መን ይሓውኻ? ህዝቢ ትግርኛ፣ ህዝቢ ትግርኛ ቀዳማይ ክሪኦ ዘይብሉ ዝበልካ ሰብ እንዲኻ። ህዝቢ ትግርኛ ንሕና እሞ ንሕና ከምዚ መን እዩ፣ ናይ መን እዩ? እዚ ኩሉ ቤተክርስትያናት ዝተሃንፀ፣ ምስ ቤተክርስትያናት ናይ በዓል ብያራ ቤት ትምህርቲ መን ሃኒፅዎ? ኤርትራውያን እኮ እዮም ሃኒፆሞ ብገንዘብና። ንስኻትኩም ቤተክርስትያን ክሰርሑ ይኮንኩስ ቤት ትምህርቲ ክሰርሕ ዘይክእል መንግስቲ እኮ እዩ ዘለዎ። ነምሓራይ ከፍቱ፣ ንኦሮሞ ከፍቱ፣ ነቲ ሓደ ክብል ብሄር ክፈላሊ። እዚ ሕጂ ትሪኦ ዘለኻ ናይ ኢትዮጵያ ተኣዊጁ ዘሎ ሓዊ 27 ዓመት ዝተፈላለየ ብብሄር እዩ። ብብሄረ ብሄረሰባት ገለልካ ነዚ ንምንታይ በበይኑ ንከም ዘይራኸብ ምግባር እዩ። እታ ኣብኣ ዝገበርካያ እታ ዘምፀኻያ ወራር ንትሽዓተ ብሄር ትፈላለ ዝመፀት ኣብ ትሽዓተ ካ ተመቒልካ። ሕጂ ጠቕሊልካ ብበትሪ እንዲ ዝሕዳ እሞ ሰራዊት እኳ የድልዮ ኣሰያስ ሪኢኻያ እንዲኻ። ኣሰያስ ነምሓራ ኦሮሞን ሒዙ ዝሃነፁ ኣሰያስ ወዲ ኣፈወርቂ ምርቆ ኣሎ። ምሕመመካ፣ መሕፈረካ ከማን ነዚ ክትዛረብ። ንሕና ከምዚ ጌርናልኩም፣ ንሕና ብሽረ ነርና። ዋ፣ ሽረ ዝነበረ ሃብታት እኳ ንዛረባ ዘለዋ። ኣቦታትና እኳ እዮም። ታሪክ ናይ ህዝቢ ኤርትራ ክትሕትፈት ኮንካ ግን ከምዚ ናትካ ስቕ ኢልካ ኣብኡ ከሎ ድሕሪ ገዝኡ ዘይተመፅኡ ተረድኡ ናይ ጀብሃ ተጋደልቲ ኣብ ናይ ህዝባዊ ግንባር እዮም ተረዲኦም። ንሕና ዝጠፍአ ታሪክ የብልና፣ ዝጠፍአ ሬሳ የብልና። ናይ ግዜ ምንዋሕ ጥራይ። ሕጂ ከይድካ ከምቲ ኣሞይ ዝነበርካ ንባድመ ንሕና ክንመልሳ ኩናት ከም ዘንገብር፣ እንታይ ኩናት ከድልየና ዳ? ምስ መን ኩናት ክንገብር? ግዜ ተጸበ። 20 ዓመት ወሰደ፣ 20 መዓልቲ ክወስድ እዩ። ተጸበ ጥራይ ቀሲልካ። ህዝቢ ኤርትራ ተበቲንካ ከምዚ ኢልካ ከይድካ፣ ንሕናስ ብኤርትራውነትና እኳ ኮይና ዝኣተና፣ ብሽምና ዝኣተወ ትግራዋይ ክንደይ ሽሕ ኣለካ ኣብ ኣሜሪካ፣ ኣብ ካናዳ፣ ኣብ እስራኤል፣ ኣብ እስራኤል 5,000 ድዩ ኣለኹም እዩ? እዞም ኢሮብ ዝበሃል 5,000 ኣለኹም እስራኤል፣ ቪዛ ናይ ኤርትራውያን ሒዝኩም። ሕጂስ እዚ ንስኻ ትብሎ ዘለኻ ሲ ዘይትፍለጥ፣ ምስ ኣምሓራይ ክትከይድ፣ ቋንቋ ኣምሓራይ ክተማዕብል ልብኻ ዝጠፍኣካ ግዜ፣ 27 ዓመት ክትግዛእ ኢኻ ነርካ። ቋንቋኻ ዘይትዛረብ፣ በኣማርኛ እኮ ኢኻ ትዛረብ፣ በኣማርኛ ኢኻ ትቕድስ፣ በኣማርኛ ኢኻ ትጽሕፍ። ምኽንያቱ እንድሕር ትግርኛ ተዛሪብካ ኣምሓራይ ክቐትለካ እዩ ትግራዋይ። ኤርትራዊ ኢሉ ግን ክቐትሎ ይክእል እዩ ኣምሓራይ ኦሮሞ። ንስኻስ ኣንታ ዕሱብ ታሪኽ ዘይብልካስ ብዛዕባ ንስኹም እንታይ ገበርኩም፣ ንስኹም ከምዚ ረሲዕካዮ ማለት እዩ። ኤርትራ ኣብዚአን ትፈርየን፣ ካብዚ ናይ ንሕና ክንወስደን ከኣ መረብ ምላሽ ዝወሰድካየን መን ዲኻ? ኣቦታትናን ኣዴታትናን ዝቐተልኩም ዘንቀጽኩም ብጥሜት እኳ እያ ንስኻትኩም። መጺኣትኩም ኣላ ሕጂ ዓባይ። ሕጂ ተኸላኸል። ንዓና ሓንቲ ይገብሩና እዮም፣ ንዓና ከምዚ ይገብሩና እዮም። ኣዲስ ኣበባ ከለኻ ከምኡ ኢልካ ዘይፈተሕካስ፣ ሕጂ ብሓንቲ ሆቴል ምስ ዓጸኻ። ንሕና እንተኾነ ንህዝቢ ትግራይ፣ ምኽንያቱ ነቲ ዝኾነ ደም ክፈስስ ዋላ ንህዝቢ ኢትዮጵያ ይኹን ንሕና ኣይንደልን ኢና፣ ግን ሰብ ኤኢዱ ክኽፈል እዩ። ከምታ ስብሓት ኤፍሬም ዝበላ፣ ይንዋሕ ይሕጸር ግዜ ፊሊጶስ ከኣ እንታይ ኢልካ፣ እታ ካብ ባሮንቱ ከይዳ ዘላ ምሽ ላም ማንካ ፋርኬታ ክትመጽእ እያ ኢልዋ ነይሩ። ከም ትመጽእ ከኣ ቀስ ኢልካ ፍለጣ ባዕልካ። ኤኒወይ ሄኖክ ከየንውሓልካ፣ ብኣሞይ ኣብ 24 ጉንበት ኩላኹም በዓል ወዲ ከፈላ፣ ወዲ ጴጥሮስ፣ ወዲ ሰሌ፣ ኩላኻትኩም ዝሓተትኩም ንሕቶ ነይራ። ማለት ኣነ ኣይተሳተፍኩን ኣይኮንኩን ዝበልኩ። ኣብ ስለያ ስለ ዝነበርኩ ቀዳማይ ወራሲ፣ ኣብቲ ስለያ ስለያዊ ኣይሳተፍን። ኣነ ኸኣ ንዓ መብርሂ ክገብረላ ስለ ዘለኹ እየ ሄኖክ። ፍቃደኛ ድያ? ኦኬ፣ እንታይ ኢልካኒ? ኣይተረዳእትኒ። ኣባ ኣሞይስ ሓቲቶምኒ ነይሮም፣ ብዙሕ ኣብ መሰጅ ናተይ ጽሒፎምለይ ነይሮም ለካ ኣዕሩኸይ። እንታይ ኢሎም እዮም? ኣበይ? ኖ፣ ከምዚ ኢልካ ኣብ ስለያ ነይረ፣ ብዙሕ ኣይተሳተፍኩን ኢልካ፣ ኣብቲ ኲናትሲ ብዙሕ ግዜ ግን ሳብ ሰለስቲኡ ወራት ተሳቲፍካ፣ ንምንታይ ከምዚ ኢልካ? ኣነ ከምኡ ኣይበልኩን። ሓደ ብዙሕ ህዝቢ ኤርትራ እቲ ታሪኽ ናይ ህዝባዊ ግንባር ዝመሃረና፣ ኣነ ከምዚ ገይረ፣ ከምዚ ገይረ ኣይብልን እየ። ኣይብልን እዩ፣ ኣይብልን ኢኻ እቲ ሰብ ማለት። ኦኬ፣ ኦኬ። ዝገበርካዮ ንእሽተይ ይኹን ዓቢ ይኹን ኩሉ ግዜ እቲ ካልእ እዩ ዝነግረልካ ንዓኻ። ከምዚ ናይ ትግራዋይ፣ ከምዚ ናይ እንታይ ከም ትሰርሕ ትፈልጥ ኢኻ። ከምዚ ናይ ትግራዋይ ከይገበሩ ክዛረቡ ኣይኮነን ጌርካስ፣ ኣይኮነን ከይገበርካስ ጌርካ ከም ዘይዝረብ ረሲዖሞ። ሓንቲ ሕቶ ወዲ ከፈላ፣ ወዲ ባጎኒ መን ኢኻ ሽምካ ተሓተትካኒ ብዙሓት ከኣ፣ እታ ብረት ነበረት ናይ መን እያ ክትከትት ከለኻ፣ ናይ ሓየት እያ፣ ናተይ ኣይኮነትን። ሓየት እያ፣ ብረት ሓየት ካበይ ከም ዘምጽኣ ንዑ እያ ትምልከት። እታ ብረት ናይ ሓየት እያ። ንሕና ክንኣቱ ከለና ናብ 381 ናብ ስለያ ግንባር ምክልኻል ናብ ክንዲ መረሸ ግን ናይ ሓየት እያ እታ ብረት። ጅስሪ ብረት ዝነበረት ናይ ሓየት እያ። ምኽንያቱ ከም ናተይ ጌርኩም ብዙሓት ሰባት ስለ ተዛረብኩም ካብ ቀደም ኣትሒዝኩም ትሓትቱኒ ኔርኩም። እታ ብረት ብርህቲ ክትከውን ናይ ሓየት ወዲ ብያራ ሕጂ ምናልባት ኣበይ ኣሎ ኣይፈልጦን እየ። እምበር ብሓንሳእ ስለ ዝኣተና እታ ብረት ግን ናተይ ኣይኮነትን። ሓየት ካበይ ኣምጺእዋ እታ ታሪኽ ኣነ ፈልጣ እየ። ወይ እታ ተገብረት ስርሒት ግን ክዛረበላ ኣይደልን እየ። ኦኬ፣ ቴንክ ዩ። ሕራይ። የቐንየለይ። ኣመስግነካ ደሽኪ፣ እባ፣ ቶማስ፣ ደሽኪ ከኣ እብላ ኣለኹ። ደሽኪ በሎ ተብትቦ ብለካ ሪኤ ስለ ዘለኹ። የቐንየለይ ቶሚ፣ ኣመስግነካ። ኦኬ፣ ናወይ፣ ቴንክ ዩ። ሕራይ፣ ኣብዚ ናልኩም ሪኦኹም ቅዱስ ዘረባ ሪኦኹም፣ ቅዱስ ዝኾነ ሓላል ተተዛረብካ ሪኢኻ ድውሓት ትግርኛ ሕራይ ክበኩም እየ ኩላኹም። ደሽካ ገብረ። ሕጽር ሕጽር ተቢልኩሞ ንኩላኹም ክበኩም እየ። ሃሎ። ሃሎ፣ ኣቶ ደሽካ ገብረ፣ ከመይ ኣምሲኹም? መርሓባ፣ መርሓባ። ሰላም፣ ሰላም፣ ከመይ ኣምሲኹም? ሰላም፣ ሰላም፣ ሰላም ነው። ገዲፍናዮ እንዲና ሕጂ ደኣ እሞ ምስ ሓዝካዮ እስኪ። እንታይ ገዲፍናዮ ኸኣ ንሕና ሽዑ ኢና ደሊና ነርና ምስኡ ኢና። ካን በዛ ዓይኑ ክትኣቱ እዝግሄር ምሒርዋ። ናተይ ይሓይሽ ካብ ናትካሲ። ኣንኳይ ዶ፣ ኣንኳይ ተዛሪቦም ኸኣ ከይትዛረቡ እኳ እንተ ደኣ ባዕሎም ሓዊ ኣቢሎም ገዲፎም ሕጂ። ኣብኡ ከለዉ። ሕጂ ደኣ ረመጽ ዘኻዒዎም ይግደፎ ኢልና ገዲፍናዮ። ምዃናቱ ኣይተዘምቱን ምስ በለሲ ገሪምና እንዲ ጸኒሑ። እወ። ዓጋመ ኸኣ ተዘሚቶም ኢልዎ። ኣበይ እዮም ተዘሚቶም ኢልካዮ ኣይምልሶን እዩ። ንሕና ኸኣ፣ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ዘይኮና ተዘሚትና እዚ 96፣ እዚ ኩሉ ሰብ 96፣ 97 እዩ ተዘሚቱ። ሽዑ ደኣ እሞ መን እዩ ጀማሪ ደኣ? መን እዩ ጀማሪ? መን እዩ ዘማቲ? ዘማቲ ወሰኑ እዮም ጀሚሮሞ። 96፣ 97 ዝኾነ ሸቃጣይ፣ ዝኾነ ጥሪት፣ ዝኾነ ኩላ ገመል ተዘምተት ደኣ ሽዑ እንድያ፣ ኣበይ ኔርካ ኢለ ሓታ ዓስቢ እትወኒ ምስኡ፣ እትወኒ ምስኡ ኢለ። ኣጋጣሚ ሓርማዝ ተኣሽሞም ክበኣሱ ከለዉ ጸገም እዩ። ድሕር ኢልካ። ዓድል ኣይረኸብኩዋን። ከይነጥረካ ድሕር ኢልካ ጸኒሕካ፣ ሕራይ፣ ቀሊልና። እወ፣ ድሕር ኢለ ጸኒሐ ኣለኹ። ከላ በል ሕጂ እዚ በቃ ጥራሕ ኢለ ድሕር ኢለ ንዑ እየ። 96 97 ሰበይ ኔርካ ሰብ ክዝመት ከሎ፣ ኣበይ ክዝመታ ከለዋ፣ ሸቃጦ ክዝመቱ ከለዉ ኣበይ ኔርካ ክብሎ ሓሲበ ነይረ። መዓስ እዮም ተዘሚቶም ናትካ ወቕቲ፣ መዓስ እዮም ከኣ እቶም ኤርትራውያን ተዘሚቶም ሲ ትፈልጦ ክትክእል ኣለካ። ቅድሚ ኲናት እዮም ተዘሚቶም ሲ። ቅድሚ ኲናት። ራይ። ወይ ዳ ርእሲ የብሉን እምበር፣ ምዃኑ ምስዚ ክዛረብ ከማን ኣይደልን እየ። እሱ እኳ ኣብ ፈንቅል ነይረ እኳ ዝበለ ኣይረኣኻን ዲኻ? ኣእትየዮ እንዲ፣ ኣቕዚፈዮ እንዲ፣ ሽርር ኣቢለ። እወ፣ ምስ ረኸብካዮ ደኣ፣ እስኻ ደኣ፣ ተኣሽሙ ዝብኢ ስጋ እንድሕር ረኺቡ እንታይ እዩ ዝገብር መሲልካ? ድሕር ስጋ ረኺቡ ቆጻጸሮ ምዃኑ ፈሊጡ መጀመርያ እናፋሕተረ እዩ ዝኣቱ። ስዲ። ምኽንያት እናማዕደረ እዩ ዝኣቱ። ሕጂ ኸኣ እንኳይ ዶ መጺካ፣ እዚ ከይመጻካ እኳ ንገዳ፣ እስኻ ክንደይ ደፍሪ ወዲ፣ ከመይ ገይሩ ከ ደፊሩ፣ ከምኡ ገይሩ ኣትዩ? እወ። ንዓ ግን ዓድና ሃብካዮ ግርም። ግርም ገይረ። እንኪዮ ሕራይ ደሽኪ። እወ፣ ጽቡቅ ገይርካዮ፣ ምኽንያቱ ሰፊፍዋ ይኸይድ፣ እታ እንተ ኣሽሙ ሓፋሽ ወሲድዋ ስለ ዝኸደ፣ እወ። ኣብ ከለና ጸባ ሰቲና ኢልና ወዲና ኢና እኳ ገዲፍናዮ። ቴንክ ዩ፣ ኣመስግነካ በል ንኻልኦት ዕድል ክንህብ። ኢና ሓሲብና ነይርና እሞ፣ ብዝኾነ ኩሉ ምልሽሞ ኢኹም። ኩሉ ካብቲ ካብኡ ንላዕሊ ዝዛረቦ ስለ ዘየለ፣ ዓጊብና ኢና ብኡ። ሽዑ ኢና ሓሲብና ነይርና። ጠጠው ከብሉ ሓሲበ። መዓስ እዮም ተዘሚቶም? እቶም 96 97 ተዘመቱ ከ እንታይ ክትብሎም ኢኻ ክብሉ ሓሲብና እሞ፣ ዋላ ሓንቲ እውን እቲ ዘራርቡ ጥራሕ ፈኩስ ምስ ኮነ ኣይጠቅምን እዩ፣ የብሉን ዓቕሚ። ኣነ እውን ኣቋሪፀ እየ ሽዑ ማለት እዩ። ዝኾነ ሰናይ ምሸት። ቴንክ ዩ፣ ኣመስግነካ ደሽኪ። ቴንክ ዩ። መርሓባ። ሕራይ፣ ብዙሓት ስለ ዘለዉ እየ ድህውኸኩም ዘለኹ። ኦኬ። ፍረወይኒ ይሕደጎ። ፍረወይኒ ይሕደጎ። ሃሎ። ሃሎ፣ ፍረወይኒ። ሃሎ፣ መርሓባ። መርሓባ፣ መርሓባ፣ ከመይ ኣምሲኺ? ደሓን ጽቡቕ። ግርም፣ ግርም፣ ግርም። ትከታተልና ኣለኺ ዲኺ? እወ። ሕራይ፣ እከታተል ኣለኹ። ቀጽሊ፣ ሕራይ። ናጻ ማይክ፣ ቀጽሊ። ኦኬ፣ ኦኬ፣ ሄኖክ ሓወይ። ናይ ብሓቂ ዓስናታት ምዃነይ ኤርትራዊ ምዃነይ ብጣዕሚ እየ ሕጉስቲ ድሕብነኒ። ቴንክ ዩ፣ ቴንክ ዩ፣ ቴንክ ዩ። ናይ ብሓቂ ሕጉስቲ እየ። ቀጽልዎ፣ ጽቡቕ ኣለኹም። ናይ እዚኦም ሓሳዳት ድማ ኩሉ ሻዕ ሓሳዳት እዮም። እዚኣቶም ዝኾነ ነገር ከይገበርካ ተቕስሙ ይኮኑን። ፈሺሎም እዮም። ክርገጹ ኣለዎም። ካልእ ኣምላኽ ሰላምን ቅሳነትን ይፍጠረልና። ኣሜን። ሄኖክ ሓወይ፣ ብጣዕሚ መደብካ ዝፈትዎ ኣጆኻትኩም። ኦኬ። ኤርትራውያን፣ ኤርትራን ኤርትራውያን። በቃ፣ ቴንክ ዩ። ሕራይ። ሓደ ቀደም ሲ፣ ሓደ ነይሩ ሲ፣ ቀሺ ተባሂሉ፣ ቀሺ ብቀሺ ቀደም እንታይ ዝገር መስለካ? ካብ ገዛና ነታ መንጸፍ እዚ ቴማ ቀሺ ሕጂ እንታይ ይገብር? ኣብቲ ገዛና ሓድር፣ ገዛና ሓዲሩ ንግደት ናይቲ ዓድና ነይሩ። ሕጂ ንግደት ምስ ነበረ ናብቲ ቤተክርስትያን ከይዱ ቅዳሴ ታቦት ናይቲ ዓዲ ኣብኡ ሕጂ እንታይ ገይሩ? ካብ ኣስመራ ጋሻ ዝመጸ ነይሩ። እቲ ሳእኑ ናቱ ኣውፂኡ፣ እቲ ሳእኑ እኮ ናይቲ ወዲ ኣስመራ ሒዝዎ ከይዱ። ትግራዋይ ክጸድቕ ኢሉ ንቤተክርስትያን ከይዱ ይፈልጥ ድዩ? ሕጂ እንታይ ገይሩ? እቲ ሰብኣይ ሳእነይ ጠፊእኒ፣ ሳእነይ ጠፊእኒ፣ ሳእነይ ጠፊእኒ ኢሉ ንዕኡ ነዚ ሰብኣይ በቃ ይረኽቦ እቲ ሰብኣይ ማለት እዩ። ንዓ ክቕድስ ይርፊዱ ንዓ ክደፍኡ ኢሎም ሽዑ በዓል ኣቦይ ሰብ ኣኪቦም ንዓ በጃኻ ነዚ ሰብኣይ። ኮነ ነቲ ቀሺ እምበር ነስመራ ነተን ሳእኒ ሰሪቕወን፣ ሳእኒ ሰሪቑ ካብ ኣስመራ እዩ። ኣብ ኣስመራ እምበር ኣብ ኣስመራ፣ ቤተክርስትያን ምስ ሰረቐ እንተን ሳእኒ ኣብ ዓድና ንግደት ምስ መጸት ሰብኣይ እየን ሳእኒ እየን ይብል ሒዝዎ። ሳእኒ እየን ምስ ሓዞ ብጣዕሚ ሽዑ እቶም ኩሎም ኣብኡ ዝነበሩ እቶም ናቱ በቃ ዓዲ ሓፊሮም። እሞ እዚአን ኣይህቦን እየ። ንዓቢ ሃቦ ሕጂ ንግደት እንዲሞ ገለ መለ ኢሎሞ። በል ኮንጎ ገዚኦም ኣምፅኡ ኢሎም ሽዑ ሰሊ ሂቦም ካብቲ እቶም ስድራና ሽግላታ ናይ ኣቦ ኢሎምኒ። ሽዑ ሳእኒ ገዚኦም ኣምፂኦምሉ። ሽዑ እቲ ሳእኒ ኮንጎ ሂቦሞ ነቲ፣ ትግራዋይ። እሺ፣ እቲ ሳእኒ ነቲ ሰብኣይ መሊሶምሉ። ኣብ ኣስመራ ዝሰርዖ እንጂ ኣብ ዓድና ኣብ ንግደት ተረኺበን። ሕጂ ሓወይ ነይርኒ ውዒ በቃ። ወይ ቀሺ መጠምጠም፣ ኣንታ ብቀሺ ቀሺ ይሰርሕ ይብሎ። ኣታ ዳኒ ንዓና በጃኻ ግደፈና። ኣታ ንዓና በጃኻ ከምኡ ይትበል። ነውሪ እዩ፣ ነውሪ እዩ። እንታ ንዓና ግደፈና። ይሕፍሮ ኣባ ዋሪድና። እዚ ቀጻሊ ገዛና መሕደሪኦም እዩ ነይሩ። ጓሎም ንወ ወልዶምን ገለ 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 ኣብ ርእሲ ርእሲ ተጨቃጭቆም ይቕመጡ። ሓደ ከይዱ ሓደ መፅእ ገለ መጨረሻ፣ እቲ መንሓስ መሸማዕ ዝበሃል ነይሩ። ነቲ መንሓስ ሰሪቖም ምኸዱ። መሊሶም ጨርቂ ቆልዓ ናትና ነይሩ ገለ ንፀቕዖ ሒዞም ምኸዱ። እንታይ ኢኻ ትዛረብ ዘለኻ? መርሓወይ በቃ ዝዓቢ ንዓኻትኩም እኮ ግድኹም እኮ እዩ ዝዓብና። ከምኡ እንዘይትበለጠ በጃኻ እንዶ ግደፈና እንዶ ውርኢዎም ይበሃል እዩ ሰላም ንሓዊ። እኮ ጅዳኹም እዩ፣ ጅዳኹም እዩ ንዓኹም። ሕጂ ንዓኹም ጅዳኹም እዩ በቃ ወርሓ በፂሕኩም ክትከዱ ዘለኹም ምሽ እወ። እወ ክንዲ ዝባግዕ ገዚእና፣ ብዘን ባባግዕ ተዘይገዚኣ ሓሙሽተ ሽዱሽተ ክምርዓውን ይክእሉን እዮም። እዚአን ከምዚአን ተዘይገይረ፣ እዚአን ገዚአ ከይደ፣ እዚአን እንዳበሉ ሕጂ ባንኪ ናይዚኣቶም እንዲ ክንብላ ነርና፣ ነዚ ናቶም ዝሓሊፍ ኮይና ተቐምጠሎም። ገለ ምሽ ኣለካ ሕጂ እቲ ንኸብዶም ዝበቁላ ሰብ እዮም። ወጨካናት ንዕኡ ክጉዕሽልካ ዝሓድሩ ሰባት እዮም። ሒዘካ ከየምሓልካ። Thank you፣ ፍሬታ፣ የመስግነኪ። ንስኻትኩም ኣናብስ ኩልኩም ደቂ ኤረይ። Thank you። ንሕና ደቂ ኤርትራውያን ንሰማማዕ፣ ኣይንፈላለ፣ ጸላኢና ፈላለ፣ ሓንቲ ኢድ ንኹን። ኦኬ። Thank you፣ ፍሬታ፣ ነመስግነኪ። Thank you፣ የቐንየለይ። መርሓባ። ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋና ክብሪ ብጻሕኻ፣ የቐንየለይ። ሕራይ። ብዙሓት ትህልዉ ኢኹም መስለኒ። ሰላም ኣጆ። ኦኬ። ሞባ፣ ኦኬ። ተሓይስካ ኣለኻ። ኦኬ። ኣስሚ ቪፕ። ኣስሚ ቪፕ። ኣስሚ ቪፕ። ኣስሜ፣ ከመይ ኣምሲኻ? ሄሎ? ኣሎ ኣስሜ፣ ከመይ ኣምሲኻ? ደሓን ዶ ኣምሲኻ? ከመይ ኣምሲኻ? ሄሎ? ሄሎ? ኣስሜ፣ መስመርካ ጽቡቕ ስለ ዘየለ። ኤልሳ፣ ሃይ በልኒ፣ ክበኩም ዕድል። እቶም ሃይ በልና ትብል ዘለኹም ክደልየኩም ግዜ ስለ ዘይብለይ። ሃይ በሉኒ ብዚ። ኦኬ። ኦኬ። ሞባ፣ ንስድርኡ ከመይ ኣምሲኻ? ሞባ፣ ንስድርኡ ከመይ ኣምሲኻ ብለካ? ደይናትካ ጌርካ ዶ ረሲዕኻዮ? ሃሎ፣ ሃሎ፣ ስምዓኒ ኣለኻ ድያ? ሕራይ ቀጽል ሞባ፣ ሕራይ ትከታተለና ተለኻ። ሄኖክ ሓወይ፣ ዘየበልኳ ጥራይ ርእያ ብለካ ታውቆ ኣለኹ። ኦኬ፣ ኦኬ፣ ናጻ ዘተ እዩ። ትዛረቦ ነገር ተለካ ኣብዚ መደብና ናጻ ዘተ እዩ ዘሎ። ኦ፣ ናጻ እዩ። ሄሎ። ሄሎ። ናይ ምንታይ ካኒ? ነጻ ርእይቶ? ናጻ ዘተ፣ ርእይቶ፣ ሕቶ ወይ ገለ ተለካ ዝኾነ ክትዛረብ ትኽእል ኢኻ ኣብዚ መደብና። ኦኬ፣ ኣረ። ደሓን ካልእ ግዜ ደውለለይ፣ ቻው በል። ኦኬ፣ ኣረ፣ ቻው። ኣራይ። ናይ በይኒ ይደልይዋ። ኦኬ። ኣስሜ እንታይ እሞ ክገብረካ እየ? ሒዘካ እኮ። ኣስሜ ቪፕ፣ ድውለልካ ኣለኹ፣ ግን እቲ መስመርካ ኣብ መንጎ ተቖሪጹ። ሃሎ፣ ሰምዓኒ ኣለኻ ኣስሜ? መርሓባ፣ ሰምዓካ ኣለኹ። ቀጽል፣ ሕጂ እቲ መስመርካ ሕማቕ ስለ ዘሎ እዩ። ቀጽል። እወ፣ እቲ መስመር፣ ከመይ ኣምሲኹም መጀመርያ እዞም ደቂ ሓደ ልቢ? ኩሉ ጽቡቕ። እንታይ እዩ ዝብል ዘሎ እዚ ዓጋመ እኮ ኣብቲ መስመር ተዝጸንሕ እኮ ሓደ ቁሩብ፣ እቲ እንታይ ኢና መራገፍና ግን እንታይ ትርጉም ዘሎ ኣይኮነን። ኣራይ በል፣ ኣራይ። ዝኾነ እንታይ ክብል ደልየ፣ ብዓብዩ ካብ ተዘሚትና ዝብሉ ዘሚትና ጁባና መሊእና ምባል ምቐረቡ ነይሩ እቲ ሓሳብ። ወይ እቲ ክዛረቦ ዝግብኦስ ከምኡ ምሓሾ ንዑ ማለት ነቲ ቆፍጣፍ ዓጋመ። ሕጂስ ብሕጽር ዝበለ፣ ካብ ጁባ ናይ ኤርትራዊ ዘማዕበልዎ ሃገር ወይ ዘማዕበልዎ ትግራይ ትግርኚ ቁሩብ፣ ናብኡ ከይዱ ቁሩብ ተዝሓስብ ምሓሾ። ካብ ብኤርትራዊ እቲ ሃብቲ መፂኡ ዘሎ ናይ ትግራይ። ትግራይ ትግርኚ ይበሎ ማለት እዩ። ሕጽር ዝበለ። ስለዚ እዚኦም መደቀሲ ተሃብካዮም ሰሪቖም ዝኸዱ፣ ኣብ ዘይገዝኦም ኣትዮም ሰሪቖም ዝኸዱ፣ ንኩሉ ነገር ማለት እዩ። ንኤርትራውያን እዚኦም ሰብ እዚኣቶም የሕዋትና ኮይኖም ኣይፈልጡ፣ ብሕጂ ከዓ ኣሕዋትና ክኾኑ ኣይክእሉን እዮም። ብፍላይ ተጋሩ ማለት ተጋሩ። ንሕና ከም ኤርትራውያን መጠን፣ ንሕና ኤርትራውያን ሕቡራት ኢና። ኤርትራውያን ኣብ ቀደም ንኤርትራዊ ብደምና ፍሉይ፣ ብገጽና ፍሉይ፣ ብኣእምሮና ፍሉይ፣ ኤርትራዊ፣ ኤርትራዊ። ንኤርትራዊ ከምቲ ሓንቲ ቆልዓ፣ ሓንቲ ጓል ዝበለቶ ብፌስቡክ ሓደ ግዜ ርእየ ነይረ፣ ቅድሚ እስከ ሰሙን ድገ፣ ኤርትራውያን ጥሒና ከም ብሓድሽ ከማን ካብኦም ውሑዳት ሰባት፣ ምናልባት ከማን ንሱ ከማን ክመሳሰሉ ዝኽእሉ እንተ ደኣ ኮይነ ናብ ኤርትራዊ ንሱ ከማን እንተኾነ ኢላ ሓቂ እያ። ሕጂ ኤርትራዊ ሓውና ክኸውን፣ ትግራዋይ ሓውና ክኸውን ኣይክእልን እዩ። ቁበፁና በሎም በቃ፣ ብሕፅር ዝበለ ማለት። ንኤርትራዊ ንክትኾኑ ቁበፁና በቃ፣ ቁበፁና በቃ። ንሕና የሕዋት ክንከውን ኣይንኽእልና፣ ንዝመፅእ ከማን የሕዋት ክንከውን ኣይንኽእልና። ስለዚ ከም ኤርትራውያን መጠን ንሕና ሕቡናት ኢና። ሃገርና ብቕልፅምና፣ ሃገርና ብደምና፣ ሃገርና ብረሃፅና፣ ሃገርና ኸ ንዕድሚኣ ሙሉእ ክትነብር እያ። ኤርትራዊ ትበሃል ሃገር ኣኺልዋ ንባሪት እያ በቃ ብሕፅር ዝበለ። ስለዚ ከም ኤርትራውያን ንሕና ኮሪዕናን ተሓጒስናን ንኸለሉ ክሳብቲ ዘለና ብህይወት ከዓ ማለት እዩ፣ ነቲ ዝመፅእ ዘሎ ጀነሬሽን ብህይወቱን ነቲ ዝመፅእ ዘሎ ድሕሪ ድሕሪ ዝቕፅል ከዓ ማለት ብፍላይ ንሕና ከም ኤርትራውያን ሕቡናት ምኳንና እንታይ ኣረድዎ። ከም ሰብ መጠን ከዓ እሱ ኢልካ እዚ ሃለውለው እዩ በቃ ብሕፅር ዝበለ። ከምዚና ከምዚና ዝበሉ ሃለውለው እዩ። ምናልባት ውሑዳት ካባና ኢልካ ደቂ እዛ ዕሱባት ኣለዉ፣ ደቂ ሰብማ ድዮም ደቂ ገለመ እሪራ ይንበሎም ደሓን ብዘየገድስ። ንዖም ምናልባት ብኦም ተተባቢዑ ክታይ ክብል ይኽእል እዩ። ኢልካ እዚ ንነፍስኻ ምዕሻው ማለት እዩ። ስለዚ ከም ኣስመሮም ኣነ ብሕጂ ማለት እዩ ትግራዋይ ከም ሰብ መጠን እንድዒ ካብ ትግራዋይ ምፍጣር ብህይወትካ ከለኻ ምቅፃል ሓይሽ። ናይ ብሓቂ እየ ዝብለካ፣ ካብ ኤርትራዊ ብህይወትካ እዚኣ ኸዓ ናትካ ካብዛ ናይ ደሴት፣ ካብ ናይ ደሴት ድኸኸአትካ ናትካ። ሰላም፣ thank you። ኣራይ፣ thank you፣ ኣመስግነካ ኣስሜ፣ thank you። ኣታ ኣነ ባልወ፣ ኣታ ካብዘም፣ ኣታ ኣነ ባሓይሽ። ዋይ፣ ኣታ ከምኡ ዲኹም? ኦኬ፣ ኤልሳ ዘርኣይ። ኤልሳ እስጢፋኖስ። ኤልሳ እስጢፋኖስ። ሃሎ፣ ሄኖክ። መርሓባ ኤልሳ፣ ከመይ ኣምሲኺ? ደሓን ዶ ኣምሲኻ ሄኖክ? ኣምላኽ ይመስገን፣ ኣምላኽ ይመስገን ኤልሳ፣ ደሓን ኢና። ኩሉ ሰላም ድዩ? ሰላም፣ ሰላም፣ ኩሉ ሰላም እዩ። ግርም፣ ግርም፣ ግርም። ቀጽሊ። ግን ኣጋጣሚ ብዝተሰማዓኒ ነገር ክትብል እየ ብዛዕባ ዓጋመ ማለት እዩ። ኣብ ሓደ ቦታ፣ ኣብ ሓደ ቦታታት ባዶ ብጫ ነይረ። ኣብ ሓደ ቦታ ዝነግና ከድና ኣብ ኣስመራ ማለት እዩ። ብእግርና ተኸድና ከተማ። ኣብ ኣባነ፣ ሓደ ብካዛ፣ ሓደ ብኢዳ፣ ሓደ ከዓ ህዝባና ሓዚላ ነይራ። እዚ እንታይ ሰብኣይ እዩ? ኣትያ ይዋ። ዋላ እንታይ ማሚ ወሊድኪ? ኣነ ማሚ እየ፣ ትሽዓተ ወሊደ፣ ሓደ ማሚ ኣላ፣ 10 እያ ትፍትሕ ኢላቶ። 10 ወሊደ ማለት እዩ። 10 ወሊደስ ነቒጻ ኢልዋ? ኣትያ፣ እንታይ ማግኘት እዩ? 10 ወሊድኩ ማለት እዩ ኢልዋ። እንዳኻር በቃ ደኣ ተባልካ ከዓ ትረኽቦም እንዲኻ ትምልስ ገለ መለታት። ኣብ ዕዳጋ ሓሙስ ከድና ንኸድና ንኸድና ከለና ሓደ ዓጋመ ዝብል ሓደ ከዓ ይሓልፍ ነይሩ። ሕጂ እንታይ ኣተዮ መሲሕካ ኢኻ ኢልዎ። የዋኒ እንታይ እማ መሲሕካ? እንታይ እማ መሲሕካ ኢልዎ። እወ። ኣነማ ብዓይኒ እማ መሲሕ ዋይ ማርያም ኣሕምረይቲ ምንጥም ተብልካ እንታይ እማ ግኒካ ቅርሺ እማ የስልኸያ። የዋ የስልኸያ ተቐሲባ ዋይ ዋይ ኣተየ እንታይ እማ ግኒካ እዩ ክልተ ሰለስተ ገዛ እልሽ እልሽ ኣቢልካ ደይበላዕካ። እወ። ኣታ ኢልዎ። ሃሎ። ድምፅኺ፣ ብፀይቲ ኤልሳ፣ ድምፅኺ ኣቕርብ ኣቢልኪ ኣለኹ፣ ዓው ዓው ይብል ኣሎ። ኦኬ። ዓው ዓው ደይላ ተሳቑርተይ? እወ፣ እወ። ቀጽሊ ሕጂ። ኣይሰማዕከንን ማለት እዩ። ኖ፣ ኖ፣ ተሰሚዕኪ ኣለኺ። ቀጽሊ ጥራይ ሕጂ። ሕጂ ኸ? ሰምዓኪ ኣለኹ፣ ሰምዓኪ፣ ቀጽሊ። ሕጂ ኸ ሰምዓኒ ኣለኻ? እወ፣ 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 ሰምዓኪ ኣለኹ። ኦ፣ ጠፊእካ ሕጂ እሞ የለኻን። ኣነ ሰምዓኪ ኣለኹ፣ ቀጽሊ። እዋ፣ ሕጂ ከማይ ኢልዎ ብለካ፣ ኣብ ክልተ ሰለስተ ገዛ እልሽ እልሽ ኣቢልካ እማ እንጀራ ደይበላዕካ፣ እንታዮ? ዋይ ዋይ፣ እንታይ ማግኔቶ ቅርሺ ማሽንካያ ኢልዎ። ኣብ ካልእ ከዓ እዛ ምኡታት ትረኽቦም እንዲኻ ለሚኖም ከዓኒ ፃዕዳን እዚ እንታይ ሰርጌን ዝኾነ እንጀራ ናብ ገዛ ገዛ ዝፈለዩ ለመንዎ ከዓ ይፈልይዎ። ሕጂ ምስ ፈለይዎ፣ ዋይ ዋይ፣ ኣታዮ እንታይ እማ ክትገብራ ኢኻ ነዚኣ ኢልዎ። ዋይ ዋይ፣ እዚኣማ ፃዕዳ ጣፍ እያ፣ ብኽባ ክሸጣ እየ። እዚኣማ ቀይሕ ሰርጌን እያ፣ ብሕስር ዝበለት ክሸጣ እየ ኢሉ። ነቲ እንጀራስ ብግዜ ደርጊ ኣብ ፀገም ከሎ ብኤርትራ ናብ ገዛይን ገዛኻን መፂኦም ለሚኖም ኣብቶም ዝተፀገሙ ሰብና ኣብኦም ከይዶም ቀይሕን ፀሊምን ኢሎም ሸጥዎ ነይሮም። እዞም ጨው እግሮም ንስኻ ብዝያዳ ትፈልጦም። ለካኒቶም ትምፃእ። ትግራይ ትበሃል ሲ ትግረ እንተኾነ ብምሉእ እንድየ ትብል ነይረ። ሕጂ ግን ትግራይ ትበሃል ሲ እንታይ እሞ ክብል እየ? ቁሩብ ከይስኒ እቲ ናይ ኣምላኽ ስራሕ እንድዩ። ወይ ድማ እቲ ጥልያን ዝብሎስ ኣብቲ ጎጃም ገፃ ዘየሳፍራ ነበረ ወዲ። ከመይ እያ ሓሳብ ትግራይ ናባና መፂኣትና ዘላ? ከመይ ገይሩ እዩ ጎረቤት ናይዚኦም ገይሩና እዞም ልቦም ጥውይዋይ? ብዝኾነ ኣራይ። ናይ ንሕድሕድና ፍቕርን ሰላምን ንግበር። ፍቕርን ሰላምን እንተጌርና ኢና ንኩሉ ንስዕሮ። ሄኖክ፣ ባዕልኻ እስኻ እውን ትብላ ኢኻ እዛ ነገር እዚኣ። ኣነ ከም ኤርትራ መጠን ክብለካ እንድሕር ኮይነ ፍቕርን ሰላምን ንግበር በጃኹም። ነንሕድሕድና ምውቕቓስ ንግደፎ። መፍቶ ፀላኢን ታሕጓስን ኣይንኹን። ዓጋመ እናሸቀጠ ዓጋመ ብውሽጢ ውሽጢ ድላያ እናሰርሐት ንዓና ሓዊ ከተእቱ እንዲ ሓሳባ ንርእሲ ሓዊ ተረቂዕዋ ኣሎ ትሕቲ ዓራት ተቐቢራ ኣላ። መዓስ እያ ትድፈን ግን ኢደይ ኢድካ ኢልና ናብ ሓመድ ዝበናታ ንክንውዕል ኩላህና ሓቢርና ብፍቕሪ ክንዝቲ ኣለና። እዚኣ እያ ከማሕፀነካ ዝደሊ። Thank you፣ ብፀይት። ኣመስግን። መጀመርያ ፌስቡክ ዝኸፈተ ሄኖክ እዩ። ሄኖክ ልቦና እየ ኣነ ዝፈልጦ ካብ መጀመርያ ኣብ ጀኖቫ ትፈልጦ ማለት እዩ። ብድሕሪኻ እዮም ኩሎም ሰዓብትኻ ምስ ኩሎም ከዓኒ ከምታ ንስኻ ዝኸፈትካ ሄኖክ ማዕረ ፍቕርን ሰላምን። Thank you፣ thank you። ንፍቕሪ ንስዓባ። ኣብዚኣ ነይሩ ዓወት ንሓፋሽ። Thank you። ሰማዕታትና ብሕድሮም ይደቆሱ። ኣሜን። Thank you፣ thank you። ኣሜን። Thank you እሱ። ሓራይ ካልእ ብዙሓት ሃይ ስለ ዘይበልኩም ንበዚ ኣነ ደልየ ክረኽበኩም ኣይከኣልኩን። ሳባ፣ ግሬ፣ ግሬ፣ ኦኬ፣ ናይ ሳባስ በዚ ረኺበ ኣለኹ። ሳባ ኣስፍሃ። ግሬ ዲኻ ትብል? ግሬ ገብረ ህይወት፣ ግሬ ገብረ ህይወት። ኣይ ክረኽበካ ኣይከኣልኩን ኣብዚ። ደውለለይ ሃይ በለኒ ንስኻ እውን። ሳባ ኣስፍሃ ከመይ ኣምሲኺ? ሄሎ። ሄሎ፣ መርሓባ፣ ከመይ ኣምሲኺ? ሄሎ። ሄሎ፣ ሄሎ፣ ከዲኻ? እወ፣ ትከታተልና ኣለኺ ዲኺ? ኣሃ፣ ይከታተለካ ኣለኹ። እወ፣ ሃይ ደውለለይ ኢልክኒ ኢለ እየ። ኣሃ። ኣራይ፣ ቀጽሊ። ኣነ እታ ተሐጉሰኒ መጀመርታ ክውለድ ከለኹ ኤርትራዊት ምዃነይ። እወ፣ ቤላ፣ ሪኺ፣ እዚኣ ናትካ ካፍሊቲ። እታ ተሓጎስክላ መዓልቲ እዚኣ። ኣቦይን ኣደይን ኤርትራዊት ማለት ካብዚ ሕሱር፣ ካብዚ ክቡር መሬት ምውላደይ ጥራሕ። ካብዚ ክቡር ህዝቢ። ኣነ ሓንቲ ነገር ክብል ዝደሊ፣ ኣሕዋትና ኩና፣ ኣሓትና ኩኑ ወዳት፣ ካብዞም ርጉማት ዘርኢ ጥንቅቕ በሉ። ኦኬ። እዚኣቶም መርገም ዘርኢ እዮም፣ ውላድ ከለዉ። ሓንቲ እሳ እያ ዝብል። ንጠንቀቕ። ሕራይ። ደቂ ሓደ ልቢ ንጠንቀቕ ካብዚኣቶም ርጉማት ዘርኢ እዮም። ሓንቲ እንታይ ኢላ መሲልካ ክነግረካ፣ ናይ መጽሓፍ ቅዱስ ዓባይ ሰብ እንድያ፣ ዓባይ ሰብ እያ። እቶም ሆ ሆ እናበሉ እግዚኣብሄር ዝሰቕልዎ ዝነበሩ፣ ይሰቐል ይሰቐል ምሽ ይብሉ ነይሮም ንእግዚኣብሄር ክስቀል ከሎ። እወ። ካብ ናታቶም ዘርኢ እዮም እዚኣቶም፣ ርጉማት ዘርኢ እዮም፣ ተጠንቀቕ ኣሎም። ኩላህና ንጠንቀቐሎም። ወረ ናይ ግብፂ ፒራሚድ ባዕልና ኢና ሰሪሕና ይብሉ። ሓቂ ኸ ኣብኣ ነይሮም ክኾኑ ኣለዎም። ሕራይ የመስግን። ስለ ዝኾኑ ጥንቅቕ ንበለሎም። ሕራይ። ኤርትራ ከዓ ከይኣትዉ ነፍሰይ ነፍሲ ናተይ ኣብዚ ዘለና ኣሜሪካ ማለት እዩ ድልዋት ኢና ዘለና። ፓላታ ጌርካ ከምዛ ናይ ሜክሲኮ ናይ ኣሜሪካ ሪኢኹም ኣለኹም። ዘለና ክንፈልጣ ኢና። ከምኣ ጌርና ክትግረድ እያ። ወላ እቲ ባሕሪ እውን ዝግረድ እንድሕር ሃልይዎ፣ ተነወጥ ኢና ክነጋርዳ። ይኣምነልና እሱ ደኣ እሞ ትፈልጥ እንዲኺ። ንሕና ኤርትራውያን ኣብ ከምኡ ደኣ እሞ ንሕና ክንውለድ ከለና እኮ ምስ ገንዘብና፣ ምስ ወርቅና፣ ምስ ሃብትና ኮይና፣ ምሽ ከም ናይ ትግራዋይ ብእግሪ ድውለድ ንቑፅ። ሕራይ ሳቡ የመስግነኪ፣ የቐንየለይ። Thank you, thank you፣ የመስግነኪ። ሕራይ። ኦኬ። ኣቡበከር፣ ኣቡበከር፣ ገሬ ኣይትብለኒ ኣለኻ፣ በዚ ግን ኣይመፀንን ኣሎ። በዚ ሰላም ዓለይክ ኣቡበከር። ኣቡበከር ኮኔክሽንካ ኣይሰርሕን ኣሎ። ኦኬ። መስመርካ ድኹም ኣሎ። መን ኢኻ ኣቡበከር? ሕራይ እሞ የለኹምን ወላ ተለኹም ከዓ እቲ ግዜ ሕጂስ ኣኺሉ እዩ። ኦኬ፣ እስኪ ንገሬ ኣብዚኣ ክንህበካ ወደይ። ገሬ ኣፕሩቭ ክንገብረካ እስኪ። በዚ ቪድዮ ክእትወካ፣ ምኽንያቱ ኣማራፂ የለን፣ በዚ የለኻን። በዚኣ ቪድዮ ግን ክእትወካ እየ፣ ዋላ እቲ ገፅካ ከዊልካ ተዛረብ። የለኻን፣ በዚ ስኢነካ ስለ ዝኾንኩ። ኣዲ ንገብረካ ኣለኹ፣ ተቐበሎ። ሎ ገሬ፣ ተቐበላ፣ ሰዲደልካ ኣለኹ በዚ ቪድዮ ግን እቲ ገፅካ ከውሎ ዋላ፣ ምኽንያቱ በዚ የለኻን፣ በዚ ጥራሕ እየ ዝመፀን ዘሎ። ሕራይ እምበዓር ክቕፅል እየ። ናይ ሎሚ ምሸት ኣርእስትና ኣብ ደይ መስመርና ኣቲና ዝፀለኩም ሃመማን ትግራዋይን ሓደ እዩ። እንጂ ሃመማን ትግራዋይን ሓደ ደብለኒ እንታይ እዩ ኩሉ ግዜ ኣብ ዘይከውን እዮም ዝኣትዉ። እንጂ ንሕና ንምንታይ ኢኻ ሂብካዮ ዕፀዎ፣ ዕፀዎ፣ ዕፀዎ ትብሉ ኢኹም ገሊኹም። ሕጂ ኣነ ዝኾነ ይኹን ክህቦ ክእል እየ። ንምንታይ ዓፂናዮ መወዳእታ ተልኩም ኣብ ሃለውለው ስለ ዝኣትዎ ግዜና ካብ ወርቂ ስለ ዝኾነ ጥራሕ እምበር ብደንቢ እንተዝመለሰለይ ተደሓተትክዎ ንዓይ ከዓ እንተዝሓተኒ ኣነ ምመለስኩሉ ማለት እዩ። እሱ ግን እንታይ እዩ ዝሓተትክዎ ክምልስ ኣይክእልን እየ። ሰራቂ ሞባ በዓል ላፋለፍ ከመይ ገይሩ እሞ ንዓይ ክምልሰለይ? ሰራቂ ዝነበረ እሱ፣ ሓሳዊ ዝነበረ እሱ፣ ቀታሊ ዝነበረ እሱ፣ ዘማቲ ዝነበረ እሱ፣ ብሓሶት መንነት ናይ ኤርትራውያን ኣብ ካናዳ ኣሜሪካ ዝኣተወ ንሱ ብምንታይ እሞ ሕጂ እሱ ክምልሰለይ ኣይክእልን። ሕጂ ኣብ ኣስመራ ሰብና ተሰጒጎም ኣብ ኣስመራ ብጀካ ውሑዳት ከም ኣጻብዕ መንበሪ ዝነበሮም ካልእ ግዳም ሓደር ለሚኖም ዝበልዑ ዝነበሩ ተጋሩ ብግቡእ ከማን እኳ ደኣ መንግስቲ ኤርትራ ብክብሪ ብክልተ ጌት ገይሩ ኣፋኒዎም። ሓደ ብናይ ምዕራብ ዝነበረ ብሑመራ፣ ብናይ ምብራቕ ዝነበረ ከዓ ብዝረኣኹሞ ማለት እዩ። ሕጂ ትግራዋይ ምናልባት ሰብ ዝዘርኦ እዩ ዝዓጽድ። ንምንታይ ኢና ሰላም ንብል ንሕና? ሰላም ንደሊ እንድሕር ኮይና ልዕሊ ማንም ኣብ ዓለም ሰላም ንሕና ኢና ንደሊ። ሰላም ስለ ዝነበርና ኣብ ኤርትራ ጤል ተሰሪቓ ኣይንሰምዕ። ስማዕ ትግራዋይ፣ ጓል ተዓሚፃ ኣይንሰምዕ። ስማዕ ትግራዋይ፣ እንታ ርጉም ኣረሜን ሰምዕ ዘለካ ማለት እዩ። ወዲ ተዓሚፁ ኣይንሰምዕ። ጓል ትሕቲ ዕድመ ተዓሚፃ ኣይንሰምዕ። ኣቦኣ ንጓሉ ተጋሲስዋ ሰሚዕና ኣይንፈልጥ። ፈላሲት ሰብ ተጋሲሶማ ሰሚዕና ኣይንፈልጥ። ብሞባይል ክሰርቁ ሰብ ሓሪዶም ሰሚዕና ኣይንፈልጥ። እዚ ሕጂ ሰላም እዩ። ሰላም ትዘርእ ሰላም እዩ ዝዓጽድ። ኩሉ ግዜ ኣብቲ ኣነ ዝኣትዎ ኣቕልቦ ኣለኻ ትግራዋይ። ንምንታይ እየ ኣነ ከምኡ ድብል? ካብ መጀመርያ ተጀ ስጋዕ ሕጂ ከምኡ ስለ ዝኾነ እዩ። ሰላም ዝዘርእ ሰላም ዓጽድ። ኣብ ትግራዋይ እንታይ ይዘርእ እንድሕር ኢልካኒ፣ ስርቂ ቀዳመይቲ ትዘርኡ፣ ስርቂ ኻ ትዓጽድ። ኣቦኹም እኳ ይምሂርኩም። ሕጂ ገሬ ወላ ሓንቲ ደዊለልካ በቲ ኣብይኒ መንታ ክገብረካ እየ፣ ወላ ሓንቲ ኣማራፂ የብለይን፣ ስኢነካ፣ በዚ ኻ ይረኸብኩኻን። ገሬ ገብረ ህይወት ካልእ መዓልቲ ድሓን። ሕጂ ተጋሩ ኣማራፂ ስለ ዘይብልኩም፣ እስኹም እንታይ ከም ትዘርኡ? ህኮት፣ ህኮት ከ ኣለኩም። 28 ዓመት ኣምሓሩ ሓሪድኩም። ዕራዳ ኣይርድኦምን እዩ፣ እዩ ብሉ እዮም ምሳኹም ዘለዉ እምበሪ። 28 ዓመት ኦሮሞ ሓሪድኩም፣ ሓደ እግሮም እናቆረፅኩም፣ ዓድታቶም ኣቃፂልኩም። ኣምሓራን ኦሮሞን ተባኢሱ ዘይፈልጥ ብሰንኪ ትግራዋይ ባእሲ ጀሚሩ። ዓተር ዝበልዐት ከብድን ትግራዋይ ዘሎ ዓድን ቀድያ ኣይተቐድን እያ። ሓደ እዩ። ሕጂ ትግራዋይ እንድሕር ሎሚ ጥልልቲ ኮይና ኣብዚኣ ተደቂሱ ነቒጹ እያ ትሓድር። ዝገርመኩም እዚ ካብ ባድመ ኣትሒዝኩም ጀምሩ ኺድ እዚ ናይ ዲያቦ ኣብ ድሕሪ ገዛኻ እዩ ማይ ነታዒ። ትግራዋይ ምስ መጸ 80 ሜትሮ ኩዒትካ ማይ ኣይትረክብን ኢኻ። ብጾትና ነይሮምሲ ዝፈልጥዎ ስለያ ዝኸዱ፣ እዚ ኩሉ ዒላታት ዝነበረስ የለን ኢሎም ነቒጹ ስኢኖሞ። ዝፈልጥዎ ከይዶም ማይ ክሰትዩ ተደልዩስ የለን፣ ኣበይ ክኣቱ፣ መን ክኣቱ? 80 ሜትሮ ንታሕቲ ተኳዒቱ። ቀደም ግን ነታዒ እዮም ዝፈልጥዎ። ሕጂ እዚ ትግራዋይ ክትውለድ ከለኻ ንቑጽ፣ ርኹስ፣ ብእግርኻ ዝተወለድካ፣ ኣዴታትኩም ዝብኢ ይወልዳ፣ ኣኾራኹር፣ ሞይ እንዳሉ። ኣብቲ ረድዮ ናትካ ኣሎ ስኑ ዝሓዞ። ሰለስተ ኮራኹር ዝብኢ ትወልድ ትግራወይቲ። ምስ ሰብ ወሊዳ ኢልኩም ተንጸርጽሩ። ሰበይቲ ሰለስተ ኮራኹር እያ ትግራወይቲ ትወልድ። ቀርኒ ዘለዎ ብዕራይ ትወልድ ኣዴኹም። ኣብ ትግራይ እንታይ ዘይተወልደታ? ቀሺ የብልኩም። ቀሺ ጫማ ሰሪቑ ትብለኩም ጽንሐት ቀሺ። ቤተክርስትያን ቀሺ ሲኣትስ ቤተክርስትያን ጫማ ሰርቕ። ታቦትና ሰሪቑ ገለ ንዓና ገርመና ነይርኩም። ትግራዋይ ቀሺ ትበሃል እዩ። ገይ እንድሕር ደሊኻ፣ እዚ ምስ መለስ ዝመተ ድረኣኻዮ ሰንቢዱ ዝመተ መራሒኹም፣ እቲ ጳጳስ ናትኩም ይፈሪሙሉ ነቲ ገይ። እቲ 1 ሚልዮን ብር ናይ ዕለተ ልደት ናቱ ኣብ ኣላሙዲን ሆቴል ዘካየደ ጳጳስ ናትኩም ምስ መለስ ዝመተ፣ እሱ ንገይ ይፈሪምልካ። ጓል 2 ዓመት ምዕማጻ፣ ወዲ ወዲ ንምዕማጹ ደጸግመኩም ነገር ደለ ዘይኮን ንስኹም ትዘርኡ። ሕጂ ኸኣ ናይ መለስ ፍካሬ ኢልኩም ጽሒፍኩም ኣለኹም። ቤተክርስትያን ናይ መለስ ሰሪሕኩም ኣለኹም። ገና ትግራይ እንታይ ከም ዝመጸኩም ብሕጂ ኣይትፈልጡን ኢኹም። ኣነ እንታይ ይብለኩም ነይረ፣ ምናልባት ጠንቋሊ ገለ ከይትብሉ ናብ ጥንቁልና ይኣምን ኣነ። ጠንቋሊ ኣብ ቅድመይ ከማን ጠጠው ክብል ዓቕሚ ይብሉን ጠንቋሊ። ጠንቋሊ ናይ ትግራይ ይኹን ቀሺ ይኹን ዋላ ሺኽ ይኹን። ሕጂ ትግራዋይ ግን እንታይ እዩ ዝጽበ ዘሎ በሉኒ። ትግራዋይ እሳተ ጎመራ ዝቃጸለሉ ሰዓት መዓልትን ኣሎ። ብግብሩ እኳ እዩ። ኣብ ትግራይ ዘይተኻየደ ግብሪ የለን። ግብረ ሰዶም ኣብ ትግራይ ኣሎ። ስርቂ ኣብ ትግራይ ኣሎ። ቅትለት ኣብ ትግራይ ኣሎ። ክሕደት ናይ ሃይማኖት ኣብ ትግራይ ኣሎ። ሰብ ዝተቐብረ ፍሒርካ ምውፃእ፣ ንዕኡ ቡዳ ኮንካ ምብላዕ ኣሎ ኣብ ትግራይ። ኣኽሱም ዶ ሰብ ይዋሰበኩም እዩ? ኣኽሱም ቡዳታት ተባሂልኩም ሽራ ይዋሰበኩም እዮም። ነዞም እንድርታ፣ 70 እንድርታ ትበሃሉ በለስ ኣለዎም ትፈልጡ ኢኹም። ንዕኡ ነቲ በለስ ከም ዝመክን ገይሮሞ ስርዓት ናይ መለስ ነቶም ህዝቢ ከይሓልፈሎም ነቲ መለስሲ ነቲ በለስ ከም ዘይፈሪ ገይሮሞ ስርዓት ናይ ትግራይ እዩ። ነምሓራ ከም ዘይወልዳ ኦሮሞ ጀኖሳይድ ፈፂሙ ስርዓት ናይ ትግራይ። ኣብ ዘበነ ትግራይ ዘይተገብረ ነገር የለን። ስለዚ ኣብ ትግራይ ዝቃፀል ሓዊ ንሕና ጎረቤቶም ኢና ኣየርእየና። እዚ ዘሎ ፓላሶ ሕጂ ብሽረ ዘሎ ፍኒስትራ ዘይብሉ ባኞ ዘሎ ገዛ ዝመስለኩም ሰባት ኣለኹም። ገሊኡ ብግድግዳ ኣብ ዕንጨይቲ ዝተሰቕለ ሰሪቑ ከም ገንዘብ ከይጠፍኣ ተባሂሉ ብግድግዳ ዝተሰርሐ ፓላሶታት ኣሎ። ሕጂ ንምንታይ ኢና እንድሕር ኢልና ትግራወይቲ ገና እዩ ዘሎ ጉዳ ሕጂ ከይመስለኩም። እዚ ሕጂ ኣብ ገዛ ተዓፅዮም ዝብሉ ዘለዉ ዝዕገርግሩ ገለመለ፣ እንዳርጋቸው ናይ በይኑ፣ እቲ ሓደ ጌታቸው ናይ በይኑ፣ እቲ ሓደ ትግራዋይ ገረዋሂድ ናይ በይኑ ገለመለ እሱ ይኮነ። ትግራዋይ በጀካ ኣብዚ ማስ ሜድያ መፂኻ ምፅራፍ ስም ኤርትራዊ ኮንካ ኤርትራዊ ድመስለካ ስእሊ ናይ ኤርትራዊ ኮንካ ኤርትራዊ ክትከውን ትፅዕር ተዘይኮንካ ትግራዋይ ኣብ 21 ክፍለ ዘመን ዘርኢ ዘይብሉ ከም ሃመማ ዝጠፍአ ሕብረተሰብ ይበሃል። እዚ ቬኔዝያ ትበሃል ሃገር እንድሕር ትፈልጥዋ ኮንኩም ቬኔዝያ ትበሃል ኣብ ጣልያን ኩላኹም ኤርትራውያን ቬኔዝያ ናይ ገዛ ርእሲ ሃገር እያ ነይራ። እቶም ሕብረተሰብ ናይ ቬኔዝያ ከምዚ ኣረሜን ናይ ትግራይ እዮም ነይሮም። ቬኔዝያ ሕጂ ኣብ ምንታይ ኣላ? ኣብ ትሕቲ ናይ ጣልያን ኣትያ። ደሴት ተባሂላ ናይ መስሕብ ቱሪዝም ገለመለ ኮይና ኣብ ትሕቲ ጣልያን ትግዛእ ኣላ። ስለዚ ቬኔዝያ ዝበሃል ዓሌት ጠፊኡ ማለት እዩ። ትግራዋይ ዝጠፍኣሉ ዓሌት ኣኺሉ እዩ። ኣሊኻ ይብለካ ኣለኹ ብጥንቁልና ከም ናትካ ደፍተራ ከይመስለካኒ። ናቹራል ጊፍት እየ ዝነግረካ ዘለኹ ኣነ። ሰብ እንታይ ዘርእ እንታይ ዓፅድ ምዃኑ ስለ ዝፈልጥ እየ ብተመክሮ። ስለዚ ትግራወይቲ ግደ ዝዘርአቶ ትዓፅደሉ ሰዓት ኣሎ። ትግራወይቲ ግደ ስርቂ ትዘርእ፣ ምንዝርና ትዘርእ፣ ሓሶት ትዘርእ፣ ቅትለት ትዘርእ፣ ስሚ ትገብር፣ ባዕላ ከዓ ትጠፍእ፣ ብኡ እያ ትጠፍእ። ስለዚ ሕጂ እዚ ናይ ትግራዋይ ዘርኢ ምናልባት ኣብዚ መፂኻ ንዓኻ ሓንቲ ደመስግነካ ኣነ ትግራዋይ እየ ምባልካ። ኣነ ትግራዋይ እየ ዝብል ትግራዋይ ርእየ ይፈልጥኒ ኣነ። ኣነ ኣምሓራይ እየ፣ ኣነ ኦሮሞ እየ፣ ኣነ ኤርትራዊ እየ ድብል። ትግራዋይ ንመጀመርያ ግዜ ኣነ ትግራዋይ እየ ዝብል። እቲ ዝገርመኩም ትግራዋይ ሓንቲ ብኡ የመስግኖ ነዚ። ምኽንያቱ ትግራዋይ ዋላ ኣብ ዓዲ ኣምሓራ እንድሕር ሪኢኹሞ ብኣምሓርኛ እዩ ዝዛረብ። ኣብ 17 ዓመት ናፅነት ኣምፂና ድብሉኻ ቋንቋ ናይ ትግርኛ ዝበሃል የለን፣ ጠፊኡ እዩ። ካብቲ ኣምሓርኛ ካብቲ ኣገለ ኣላጋጊቦም እዮም ዝዛረቡ ተጋሩ። ኣምሓርኛ ተዘይኮይኑ ከማን ትግርኛ ዝበሃል የለን። ሕጂ ደብረፅዮን ኣምሓርኛ ትዛረብ፣ ኣምሓራይ እኮ ኣነ ትግራዋይ እየ ኣይቅበሎን እየ እንዳበለት፣ ንኣምሓራይ ኣድጊ እንዳለተስ ብቋንቋ ኣድጉ ትዛረብ። ደብረፅዮን ሪኢኹማ ዶ? ስብሓት ነጋ ሪኢኹማ? ስዩም መስፍን ሪኢኹሞ ዶ? እዚኦም የእድጉ ብሎም ነምሓሩ። ብቋንቋ ኣድጊ ከዓ ዝዛረብ ፀንሓካ ትግራዋይ። ትግራዋይ ርእሲ ከም ዘይብሉ ብኡ ኢኹም ትፈልጡ። ንኢትዮጵያዊ መንነት ዘይቅበል፣ ነምሓራይ ኣድጊ ብሎ፣ ብቋንቋ ኣድጊ ከዓ ክዛረብ ፀንሓካ። ቋንቋ ናቱ ኣለዎ፣ ካበይ ከምፅእ? ትግርኛ ከዓ ንዛረብ ኢና፣ ካበይ ከምፅእ ትግራይ ክዛረብ? ትግርኛ ኣሎ ድዩ ኣብ ትግራይ? እታ ልግብጋብ ዝነበረት ናይ ቀደም ካባና ካብ ገለን ወሳሲዶም ዝወሰድዋ ከማን ኣጥፊኦም ሕጂ 27 ዓመት፣ 28 ዓመት። ስለዚ ምናልባት ኣጋጣሚ በዚ፣ ኣቶ ተስፋይ ትግራዋይ ብምባልካ የመስግነካ። ትግራዋይ ዝዛረብ ትግራዋይ ሰሚዐ ስለ ዘይፈልጥ እየ ተቐቢለካ። ሕጂ ትግራዋይ እየ ስለ ዝበልካ ግን ፅቡቕ፣ እዚኣ ሓንቲ ምስጋና ግባእካ። ሕጂ ንሕና ኣይዘመትናኩምን፣ ብጀካ ናይ ባንኪ ዕዳ ዝነበሮ ገለ መለ ኢልካ። ባንኪ ዳ ዘይነበረኩም ሽዑ ተጋሩ እንታይ ትፈልጥዎ ባንኪ? ስጋብ ሕጂ ከማን ባንኪ ምቕማጥ ዘይትፈልጥዎ? ኣብ ክሻ ቆፃፂርኩም ትኸድዎ ገለ መለ፣ ዋላ እቶም ኣቦኻ በዓል ደብረፅዮን ገንዘብ ዝሰረቐት ተሓዝዝ ባንኪ ረ ኣብ ከሸሺ ደቐመጥዎ ገንዘብ ብኡ ገይሮም ዝበልዑ ዘለዉ ኣቦታትካ። ስለዚ ትግራዋይ ዳ ኣይኮነን ዶ 28 ዓመት ንስርቂ ዕድል ተዋሂብዎ ነፈርቲ ትሰርቁ እዮም ኣቦታትካ እኮ፣ ነፋሪት ትሰርቁ ብህይወታ። 7 ሚልዮን ዶላር ኣቦይ ስብሓት፣ እዚ ኣቦይ ፀሃየ ክሰርቕ ኣነ ምስ ሰማዕኹ ግርም ይብለና። ኣነ ስለ ዝሕስበሉ ዶ ይመስለኩም ተጋሩ? ኣነ ብኣካል እየ ነቦይ ፀሃየ ርእየዮ፣ ተራኺብና መራኸቢና ኣነ እየ ዝፈልጦ። ዳሕረወይቲ ሰበይቲ ኣላቶ ነቦይ ፀሃየ 7 ሚልዮን ዶላር ሰሪቑ ናይ ቃንጫ፣ ናይ ሽኮር ፋብሪካ። እንታይ እሞ ክትገብሩኒ? መሓውኩም እንድየ። እሱ ምሳኹም ተጋዲለ። በዛኹም ፍትሕዋ። ንዓይ ከዓ ኣምሓርኒ ፈቲሖሞ። ምኽንያቱ ካብ 7 ሚልዮን ንላዕሊ ነፈርቲ ሰርቁ ተረኺቦም። ስለዚ ሓፂሩ ትግራወይቲ ኣደ እንታይ እያ እንድሕር ኢልኩምኒ፣ ትግራወይቲ ኣደ ዝተረግመት ኣደ፣ ትግራወይቲ ኣደ ሒማ ዝበሃል ዘይብላ፣ ብስም ኣቦኡ ዝፅዋዕ ትግራዋይ ዘይብላ ትግራዋይ። ኣነ ማይ ክበካ ክእል እየ፣ ተስፋይ ተመሊስካ ክበካ ክእል እየ። ኣቦኻ እዚ ሕጂ ዘሎ ኦሪጂን ኣቦኻ ኣይኮነን። ሕጂ ርግፀኛ እየ። ወይ ኦሪጂን ስምካ ኣይኮነን፣ ወይ ኦሪጂን ስም ኣቦኻ ኣይኮነን። ትግራወይቲ ኣደ ብዳሕረዋይ ሰብኣያ እምበር ብቀዳማይ ሰብኣያ ኣይኮነን ዝፅውዖም ንደቃ። ስለዚ እዝን ወዲ ከምዝን ስለ ዝኾነ ኩሉ ግዜ ንሕና ክንፈልጦ ዘለና ወይ ክንገብሮ ዘለና እንታይ ኢና ክንገብር እንድሕር ኢልና፣ ካብ መሰረቱ ንሕና ንተጋሩ ፀሊእናዮም ኣይኮነን። ንሕና ካብ ትግራዋይ ንቐንኣሉ ነገር የለን። ትግራዋይ ሓሳዊ ሓሶት ዝቐንእ ኤርትራዊ የለን። ሰራቂ ስርቂ ዝቐንእ ኤርትራዊ የብልናን። ዘማቲ ዝምታ ዝፈቱ ዝቐንእ የብልናን ኤርትራዊ ንሕና ብመደብ ማለት ብዝኾነ ብኣፈጣጥራ ናትና። ሕጂ በቲ ኮይኑ በቲ ግን እንታይ ኢና ክንገብር? ኩሉ ግዜ ንሕና ኣብቲ መስርሕ ናይ ህዝቢ ኤሪትራ ናይ ሎሚ ምሸት ኣርእስትና ናፃ ዘተ እዩ ዝብል ዘሎ። እስኪ ንዛተ፣ እስኪ ንተኣከብ፣ እስኪ ተኣኪብና እስኪ ንሃገራዊ ረብሓ እዚ መደብ ናትና እዚ ናይ ሎሚ ምሸት ኣርእስትና ነይሩ። ሕጂ እዚ ትግራዋይ ስለ ዝኣተወና፣ እዚ ትግራዋይ ግን ንምንታይ ክጥቀመሉ ኣለዎ ሰብ? እቶም ሓደ ኣካል ኢና ትብሉ፣ እዚኦም እዮም እቶም ሓደ ኣካል ትብልዎም። ኣካል ናይዚኦም ዝኾነ ኤርትራዊ ኣሎ ኢልኩም ትሓስቡ? ኣካል ናይ ተመን፣ ኣካል ናይ ሰይጣን እየ ድብል ኤርትራዊ ኣሎ? ኣነ መትከል ክበኩም እኽእል እየ፣ ሓደ ኣሕዋት ኢና ድብል ኤርትራዊ እንተለኻ። ኣነ ተቃዋሚ ጸላኢ የብለይ፣ ደጋፊ ጸላኢ የብለይ። ብዘይካ ትግራዋይ ጸላኢ ዝበሃል ይህነጎ የብሉን ኣብ ህይወት ምሉእ። ትግራዋይን ተመንን ሰይጣን ማዕረ እዮም ንዓይ። እዞም ኤርትራውያን ሓዉ ትግራዋይ እየ ዘሎ ግን፣ ዋ፣ ናይዚኦም ሰረቕትን ሓሰውትን እንዳሓዉ። ዋላ እኳ ብመትከል ሕራይ ወረ ዋላ ተወሊድካ ክትኮን ትኽእል እያ። ትግራወይቲ ኣደ፣ ኣነ ኣብ ዓለም ምሉእ ሓንቲ ገፍላው ትግራወይቲ ቆቢዕ ትክትክ ትጨኑስ ሄኖክ ወደይ ኢላ ሓደ መዓልቲ ኣብዚ ዩቱብ ኣምፂኦሞ። ኣይገርመኩምን ዶ? ግደፍዎሞ ነቲ ጅግና መራሒና። ኣነ እኮ እየ፣ ኣነ ሓትኑ እየ፣ እሱ ግዳይ ፈጥፈጥ ደበሎም ብታሪኹ ተፍርሖም። ቦታ ከላስ፣ ወደይ ኢላቶ። ኢማጂን። ኣነ ትግራወይቲ ኣደይ ከምዚ ድበሎ፣ ከምዚ ድበሎ። ዋላ ምስ ሞትኩስ ትግራዋይ ከይቀርበኒ ይላቦ ጸሎት እገብር ኣለኹ። ሱባኤ ኣትዩ ኣሎ። ሕሰቡ። ኣነ ብህይወተይ ከለኹ፣ ኣነ ብኣካል ከለኹ፣ ኣደይ ብኣካል ከላስ እዚ ወደይ እንተ ኢላ ትግራዋይ እንታይ ትብል? ቅበጽ። ትግራዋይን ሰይጣንን ሓደ እዩ። ትግራዋይ ሓንቲ መዓልቲ ሓቂ ተዛሪቡ ይፈልጥኒ፣ ሰይጣን ከ ሓቂ ተዛሪቡ ይፈልጥኒ። ሰይጣን ሓጢኣተኛ ኢሉ ይፈልጥኒ፣ ክጸድቕ ኣለዎ፣ ስጋዕ ሕጂ ተስፋ ኣለዎ። ስጋብ ሕጂ ኸዓ ትግራዋይ ብዘይካ ሓሶት ካልእ ወላ ሓንቲ የብሉን። ኣነ ብመትከል ትግራዋይ ኣቦኡ ዝፈልጥ ትግራዋይ ከዓ የለን። ዋላ ካብቶም ዓበይቲ ትሒዝኩም በቦኡ ዝፅዋዕ ከዓ ትግራዋይ የለን። ሓደ መምህር ኤርትራዊ ኣብ መቐለ ኣብ ሽረ ከይዱ ሓንቲ ትግራዋይ ትሒዙ ኤርትራዊ እዩ። ሓቀኛ ታሪክ ነግረኩም። ሰብኣይ ሒዛ ጸኒሓቶስ ነታ ሓማቱ ከይዱ ነጊርዋ። ኣታ ከመይ ዝበለ ሃሳስ ሓማሸና እዩ። ኣቕሓ መቐለስ መን ተቓደሊኻዮ ኢላቶ። ኣታ ከመይ ዝበለ ሃሳስ እዩ ዘሎ። ሕጂ ሕሰብዎ። ኣብ ትግራይ እዚ ከም ጭርቂ፣ ከም ጽልኢ ገለ መለ ዝመስሎ ሰብ ኣሎ። ኣነ ንትግራዋይ ካብታ ደደቢት እየ ዝብለካ ዘለኹ። ንትግራዋይ ኣብ ደይት ድንከፍ ደኣ ተንኪፍካ በቲ ዛህረይ መጺኻኒ ኣይፈለጥካንን ጸኒሕካ እምበር ትመደወለኻ እኳ ስምቢ። ትግራዋይ ገና ጎማ ናይ ትራክተር ከሎ እግርኻ እየ ዝፈልጠካ። ደደቢት እንተኸድካ ሳላቶም ጫሕ ጫሕ ዝብሉ ኤርትራውያን ብርሑምን ማጨብኡን ትሰቲ ነይርካ። ድፋዕ ኣሎ ድዩ ደደቢት? ኣታ ደንቆሮ ትግራዋይ። ድፋዕ ኣሎ ኣብ ትግራይ? ኣብ ደደቢት? ኣብ ደደቢት ውግእ ተኻይዱ ይፈልጥ? ደንበ ኤርትራውያን እዩ። ጸባ ሓና ሰቲኹም፣ ማጨባና ሰቲኹም፣ ጠስምና በሊዕኹም፣ ኳደረ ተባሂልኩም በብ50 በብ100 ገዛ ደንበ ደንበ ኤርትራውያን ትኸዱ። ኣዴታትኩም ከ እንታይ ይገብራ ነይረን ኣብቲ ግዜ እቲ? ብ800 ልምና ተጋሩ። እሰርቁ፣ መሸማዕ ሰርቁ፣ መንጸፍ ሰርቁ። ትግራዋይ መርገም ስንቁ እዩ። ዘይብየ ክነግረኩም ሕጂ ንምንታይ እዩ ዝጠቕመና እንድሕርኩም ትግራዋይ ሓወይ ዝብል ኤርትራዊ ከም ዘየለ በዛ ኣጋጣሚ ከበስረኩም ወይ ከዓ ከላልየኩም ስለ ዝረኹ። ትግራዋይ ሓወይ ዝብለኩም ሰብ ትግራዋይ ጥራይ እዩ። ትግራዋይ ብመትከል ምስ ኤርትራዊ መራኸቢ የብሉን። ብባህሊ የብሉን፣ ብሃይማኖት የብሉን፣ ብታሪኽ የብሉን፣ ብቋንቋ የብሉን። ብምንታይ ትግራዋይ ይራኸብ? ብምንታይ ሲ ኤርትራውን ትግራዋይ ሲ ብምንታይ መራኸቢ ኣለዎ? ባህሎም ሓሶት፣ ሃይማኖቶም ሰራቒ፣ ሓሳዊ። ምኽንያቱ ቀሾም ታቦት ይሰርቕ። ከምዚ ክትብለኩም ጸኒሐት ብጸይትና ጫማ ሰርቕ ካብ ቤተክርስትያን። ቀሺ እኮ እዩ። ኣይትስረቑ ኢሉ ክምህር ደኣ ተወስ ሰሪቑ ንገዛእ ርእሱ ኸይዱ። ጥልመት ናቶም እዩ፣ ክሕደት ናቶም እዩ። ስለምንታይ ጠሊሞም ክሒዶም ድሕር ኢልኩም፣ ንሰውራ ኤርትራ ዝጠለሙ ንሳቶም እዩ። ነዚ መንግስቲ እዚ ዝኹሉ ናጽነት ሂቦም ኣይገበረልናን ኢሎም። ንህዝቢ ኤርትራ ቅድም ዝሰጎጉ ሰብ ጥልመት እዩ። ስለምንታይ ሰጉጎሞ ንህዝቢ ኤርትራ? እንጀራ ኳዳረ እንዳብልዐ ጠስሚ እንዳገበረ ስጋ 4 ኪሎ ናዝሬት ደእተዎም ህዝቢ ኤርትራ። ስለዚ ነዚ ህዝቢ እዚ ምጠሎም ጥልመት እዩ። የብልና ንሕና ከምኡ ይኮንና። ንሕና ጓሶትና ተኮይኖም ነመርዕዎም ባዕልና። ወረ ደውርስዎም ኤርትራን ኣለዉ። ድሕር ደሊኹም ኤርትራ እወ። ስለዚ ኣብ ደደቢት ተመስሪቱ መበል 45 ዓመት ደደቢት እንታይ ነይሩ ኢልካ ሕተቶም ትግራዋይ። ትግራዋይ ዲዲት፣ ትግራዋይ ሃመማ እዩ። ኣነ ባዕለይ ግን ታሪኽ ንትግራዋይ ኣነ ባዕለይ ክነግረኩም። ደደቢት ደንበ ከብቲ ኤርትራውያን። ጸባሓና ክሰትዩ እዮም መጺኦም። ዋላ ሓየሎም ኣርኣያ፣ ሓድሽ ኣርኣያ ይበሃል። ምስ ብርሃነ መስቀል ዝበሃል ወዲ ሓብቱ ብረት ኣቦኡ ሒዙ ክሽፍት እዩ መጺኡ ናብኡ። ገንዘብ ናይ ኤርትራውያን ናይ ከብቲ ክወስዱ፣ ገንዘብ ናይቶም ኣብኡ ዘለዉ ዝመሓላለፉ ኤርትራውያን ክዘምቱ እምበር፣ ንሜዳ ክወጽእ ኢሉ ንደደቢት ዝወጸ ትግራዋይ የለን። ዋላ መስፍን ክትሰምዕ ኣለኻ፣ ዋላ ደብረጽዮን ትሰምዕ ኣለኻ። ንደደቢት መኸዲትኩም ንምንታይ ኮይድኩም ድሕኩም ደንበ ናይ ኤርትራውያን ጻባን ብራሓን ክትሰትዩ ኢኹም ኮይድኩም። ካብዚኣ ሓሊፋ ትግራዋይ ንደደቢት ዘኸደቶ ደጀን ኢሉ ኣይኮነን ከይዱ። ደጀን ኣይኮነን ደደቢት። መመስረቲ ናይ ሰውራ ኣይኮን። መለመኒ ናይ ጸባን ናይ ብራሕን እዩ ደደቢት። ዝኾነ ትግራዋይ ክትፈልጦ ዘለካ። ክሳብ ሽረ እንዳስላሴ ኣዴታትና ንዓኹም እንዳነስዓ ብእንጀራ ኳ ደረእቴናኹም። ትግራወይቲ ደብዚ ንደቃ ክትምግብ ስትረፍ ብ800 ትልምን ዝነበረ ጀዲድ ተኸዲና። ኣሉይ ትብለንን ኢኻ። ኣብ ገበላ ናይ ኤሪትራዊት ኣደ ሸውዓተ ሸሞንተ ተጋሩ ተወሊዳ ትሓድር። ሕድሩና ኢሎም 800 መጽኻ ኣብኡ ኸዓ ክጋበሩ ሓድሩ። እዚ ተጋሩ ሃመማ እኮ እዮም ኣታ። ኣታ ትግራዋይ ዶ ህዝቢ ኢታ? ኣታ ትግራዋይ ዶ? ኣታ ትግራዋይ ጨናውሲ መን እዩ እሞ ንትግራዋይ? ኣነ ምናልባት ግፍዒ ከይኮነኒ ግፍዒ ከይብል እምበር ትግራዋይ እኮ ሰብ ኣይኮነን። ትግራዋይ እኮ ጨናዊ ብህይወቱ ስጋዕ ሕጂ ኸዓ ጨኑ ኣሎ። ትግራዋይ ከዓ ዓጸፌታ ናይዛ ኤርትራዊት ኣደ ናይዛ ሓላል ከምዛ ኣቦና ፍላስፋ ወዲ ኤፍሬም ዘሎ ብሰዓትን ግዜኡን ክትክፈሉ ኢኻ ኢልካ ትኽፈልዎ ኣለኹም። ገና ግን ትሓዊ ክትቃጸል እያ፣ ግን ትግራዋይ ዘርእኻ ከምዚ ናይ ቬኔዝያ ክትጠፍእ ኢኻ። ምኽንያቱ ብግብርኻ ስጋብ ሕጂ እውን ዘይተምሃርኩም ሱባኤ ክትወስድሉ ግበኣኩም ንህዝቢ ኤሪትራ። ሪሊ ሱባኤ ንስኹም እንተወሓደ እንተወሓደ ስጋብ ትሞቱ ጨው ዘይብሉ መግቢ ክትበልዑ ኣለኩም። ሱባኤ ኣብ ልዕሊ ህዝቢ ኤርትራ ዝበደልኩም እንተወሓደ እንተወሓደ ስጋብ ትሞቱ ሱባኤ ክትኣትዉ ኣለኩም። ኣብ ልዕሊ ህዝቢ ኤርትራ ዝፈጸሞ ህዝቢ ትግራይ ንሂስብካ ዝኸብዲ ናይ ቀደም ሓወየ ሓብተየ ገለ ብህይወትና ከለና ኣሕዋት ዝበሃል ትግራዋይ ከም ዘይብልና ንፈልጥ። ንሕና ከዓ ኢና እቶም ተቐበልቲ ወለዶ። ፍተዎ ጽላዮ። ካባይ ድጎድ ድመር ካባይ ድሕሹ ትግራዋይ ኤርትራዊ ኣይትረክብን ኢኻ ትግራዋይ ድሓሊ። እዞም ምሳኹም ኣሕዋትና ዝብሉ ገጾም ከዊሎም ሓቲና ከምዚና ገለመለ ሓቂ ድመስለኩም ኣሎ። በዓል ኣናፊለስ መስኪቶ በዓል ጠበቕ ገለመለ። ኔቨር ኤዘር ትግራዋይ ባይታ ዝበሃል ኣብ ኤርትራ ውልካ። ዋላ ብመንግስቲ ከምዚ ናይ ቀደም ገለ ተቐባልነት ገለመለ ክትረክብ። ኢማጂን ዋላ ዝኾነ ኤርትራዊ ሓዲድካ ሓድር። እንታይ ክትገብር ኢኻ ናብኡ ክትመጽእ? ስለዚ ንስኻትኩም ቁሩብ ክትገብርዎ ዝግባኣኩም፣ ክትሰርሕዎ ዝግባኣኩም፣ ሕጂ እውን ጨው ዘይብሉ መግቢ ስጋዕ ዝመውት ትግራዋይ ክበልዕ ኣለዎ። ሱባኤ። ቀሽኹም፣ ዓለምኩም፣ ዋላ ሰበይትኹም፣ ጓልኩም። እንተዘይኮይኑ ብዛዕባ ኣብ ኤሪትራ ኢልካ ሕጂ ኣሓቴና ጎነይ ጎንኻ ተቆረጽ ምበልኩኻ፣ ግን እንታይ ገበርካ ትግራዋይ እንዲኻ። ጎኒ ዝበሃል ኤርትራዊ የብሉን። ንብረቱ ዝዘመተ ጎኒ ኣይኮነን። ክሳብ ሕጂ ኣብ ትግራይ ዝኸደ ንብረት ተምዘ ኣይተመልሶም። ኣብ ኣምሓራ ተመሊስዎም፣ ኣብ ኦሮሞ ተመሊስዎም። ሓደ ኤርትራዊ ዝፈልጦ ንሸራሮ ከይዱ ንብረት እናተኻር ክልተ ወርሒ ኣብ ሽረ ኣሲሮም ሰዲዶሞ። ሕጂ ኮይ ሰላም ምስ ኮነ። ኣልሃና ሓልኩም እዚኦም እዮም ተጋሩ። ስለዚ ሕጂ ንትግራዋይ ምናልባት እንታይ ይመስሎ መስለኩም? ጥራይ በዚ ከባቢ ሓማሴን ዳዓበየ ግልምል በዚ ሰንሒት ዳዓበየ ዘይፈልጦን ትግራዋይ። ትግራዋይ መን ይዕብዎን? ትግራዋይ ባዕልና ኢና ዓቢናኩም። እዚ ባድመ ትብሎ ዘለኻ ካብ መሰረቱ ንሕና እኮ ኢና። ኣድያቦ ብምሉእ እኮ መሰረቱ እኮ ንሕና ኢና። ደቀባት እኮ ኢና ንሕና። ኪድ ኤርትራዊ ስጋዕ ዝኹሉ ዋልቃይት ኣርማጭሆ ጸገዴ ትብላ ደቀባት እኮ ኢና ንሕና። መን ድዩ ጥሒስዎ እዚ ትግራዋይ እዛ እንታይ ክትገብር? እንታይ መዓንጣኻ ዋልቃይት ጸገዴ ክትከይድ? ትግራዋይ ፋብሪካ ናትካ ንፈልጣ ኢና። እንጉ ኢልካ ቡዳ ኮንካ ምብላዕ ሰብ፣ እንጉ ኢልካ ለይቲ ለይቲ መሸማዕ ሒዝካ ምኻድ፣ ካልእ እንታይ ኣለካ ትግራዋይ? ስለዚ ብዝኾነ ግን ኣብ ካልእ እቲኒ ኣብታ ናተይ መደምደምታ ክገብረላ፣ ንዛተ እንድያ ነይራ ሎሚ። ሕጂ ንሕና ኤርትራውያን ካብዚ ትግራዋይ እንታይ ተማሂርና? ጽብቕቲ እያ። ሕጂ እንታይ ተማሂርና? ካብዚ ትግራዋይ እንታይ ተማሂርና? ገና ኣብ ልዕሌና ብዘይካ ሓሶት፣ ስርቂ፣ ጥልመት ትግራዋይ ካብ ሕሉፍ ተመክሮ ከም ዘይተማሃረ ምእማን ማለት እዩ። ዝብኢ እንተሓንከሰሲ ስጋብ ዝደልዎ ኢሎም። ትግራዋይ ሓወይ እንተበለካ ስጋዕ ዝጥዕሞ እዩ። ሰይጣን እንታይ ይገብረኩም መስለካ? እንዳቀባጠረ ገለመለ፣ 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 ንዓኻ ትድፈካ እሞ ሽዑ ምስ ኣተኻ ኣብቲ ሓወይ ኣውፃእካኒ ሰይጣን። ባህሪ እዩ። ወዲእካኒ። ቁሪ ናበይ ደሊኻ ናብ ኩሉና ትዕርቃት ክትሕዛ። ሸይጣን ካብ ሓዊ እንድሕር እቲካ ወዲ ኢሉ ናብ ካሊእ ድኸይድ። ናብቶም ናብ እግዚኣብሔር ቅርብ ዝበሉ ትግራዋይ ልክዕ ከምኡ እዩ። ስለዚ ልቢ ትግራይ፣ ግብሪ ትግራይ፣ ስራሕ ትግራይ ዘይፈልጥ ኤርትራዊ እንተሎ ኣነ ትግራዋይ ኣሕዋት ኢና ዝብለኒ ሰብ ኣይክህሉን እዩ ማለት እዩ። ስለዚ ዋላ እዚኦም ስብሓት ነጋ፣ ስብሓት ነጋ ጥራይ፣ ስብሓት ነጋ ልዕሊ 100 ዘይኮኑስ ልዕሊ 200 ቆልዑ ኣለዎ ካብ ትሕቲ ዕድመ ዝወለዶም ስብሓት ነጋ። ደብረፅዮን ክሳብ ካብ ቻይና ዝወለዶም ኣለዉ። ደብረፅዮን ክሳብ ካብ ቻይና ምሽና ካብ ትግራዋይቲ ኣደ፣ ኣብ ትግራዋይቲ ኣደ ብዓመት ሰለስተ ትወልድ ገዲፉስ ካብ ቻይና ከመይ ዘርኢ ምፅኢልኩም። ስለዚ ነዚ ኩሉ እዚ ሕጂ ትግራዋይ ታሪክ ኣለኒ፣ ኣብ ደደቢት ከይደ ዓስኪረ መበል 45 ዓመት ከምዚ ገይረ፣ ትግራዋይ ንመን ኢኻ ኣታኽሙ ትብሎ? እታ ታሪክ ትግራይ ዘይፈልጥ ሰብ ኣሎ? ባዕ፣ ቁሩብ ኣይትሓፍሩን? ዓለይካ ኣላ ኢኻ። ወላሂ ቁሩብ ክትሓፍሩ ግባኩም ተጋሩ። ኣነ ምናልባት ዘይንፈልጠኩም እንተንኸውን ጽቡቕ ነይሩ። ኣነ ትግራዋይ ኢለኩም እየ። ኣነ ብህይወተይ ከለኹ ገና ዝስንዶ ካልእ መጽሓፍ ዋይ ደንቆሮ፣ ታሪኽ ዘይብሉ፣ ሓሳዊ፣ ለማኒ ትግራዋይ። ዋላ ነቶም ኣቦታትካ እየ ዝፈልጦም ኣነ። ዋላ ንስብሓት ነጋ፣ ዋላ ነቦይ ፀሃየ፣ እዚኦም ሓሰውቲ ብደም ኤርትራውያን ጨቀወ ክልቲኦም እዚኦም ትሪኦም ኣላ። ሰረቕቲ፣ ሓሰውቲ፣ ቀተልቲ። 200 ኣቦታትና በዓል ኣቦይ ፀሃየ ቀቲሎሞም ኣብ ማይ ሓንሰ ናብ ደንበ ጀገር ትበሃል። ቀጠፍቲ ኩሉ ኣብቲ ንስኻትኩም ዘለኹሞ ስም ናይ መን ኢኻ ሒዝካ ዘለኻ ክነግረካ፣ እዚ ኩሉ ኣድያቦ ሙሉእ ስም ናትና እዩ። ደንበ ጀገር ናትና፣ ጀገር ናትና እዩ። ዕርዲ ማቴዎስ ናትና ማቴዎስ እዩ። ደናቁር ኩልኹም ንስኦም ኩሉ ሽምግልና ገዛ ሽውሊ ከይ ዝጨርሒ ደንበ ታሕታይ ዓዲ ኩሉ እዚ ብምሉእ እዚ ናይ መን እዩ? ኣብ ዘይትፈልጦ ትኣቱ ትግራዋይ። ትግራዋይ እኮ ኢለካ እየ። ኪድ ስጋዕ ኣራት ኪሎ እኮ መን ይእቲካ ጥራሕ ባዕልኻ ትፈልጦ ታሪክ የብልካ ግን ትፈልጦ ስኻ። ትግራዋይ ኣብ ምልማን ዝነበርካ ኣበይ ትፈልጦ ስኻ ምስራሕ። ስለዚ በዚ ኣጋጣሚ ንሕና ኤርትራውያን ዝኾነ ኤርትራዊ ክለዋቦ ናተይ ድሌት እየ ድብል። ካብ ጸላኢኡ ሰብ ክመሃር ኣሎ። ምኽንያቱ ከምዚ ዓይነት ጸላኢ እንተለካ ምህረካ እዩ፣ ክትጸልኦ ይብልካ። ተመን እንድሕር ኣብዚ መንደቕ እንድሕር ኣትዩ ደቂስካ ትሓድር ዲኻ? እስኪ ምናልባት ተመን እንድሕር ኣብ ጥቓኻ ደቂሱ ደቂስካ ኣይትሓድርን ኢኻ። ወፂኡ እኳ ነኽሰኒ ኢልካ ጥዑም ድቃስ ኣይትድቅስን ኢኻ። ትግራዋይ ብህይወት ከሎ ካብ ርእሱ ከይተቆረፀ ከምቲ ናይ ተመን ኤርትራዊ ካልእ ፀላኢ ክትፈጥር የብልካን። ንሕና ኣብዚ ሶሻል ሚድያ ሓደ ሓደ ግዜ ዘይምርግጋእ ትርኢ ኢኻ። ኖ፣ ንጋገ ኣለና። ሰብ ንእሽተይ ዓቕሙ የበርክት። ኣጆኻ በሎ፣ ኣጆኺ በላ፣ ኣጆኻ በሎ፣ ኣጆኺ በላ። ካብኡ ሓሊፉ ተሪፉ ግን እንታይ ክትገብሮ የብልካን። ዝኾነ እስኻ ሕጂ ነንሕድካ ብዓብዩ ተመን ኣሎ። ንዑ ክሳዱ ከይቆረፅካስ እንታይ ኣለካ ኢኻ ካልእ ደባስ? ስለዚ እስኪ ንዛተ ንተኣከብ ንዝብል ሎሚ ክንውድኦ ኣይንኽእል ኢና። ብዙሓት እውን ኣለኹም ሃይ ድበልኩም ንፍሉጥ እዩ። ዕድል ሕጂ ከሂበኩም ስለ ዝወዳእኹ እየ፣ ግዜ ከዓ ስለ ዝኸደ። ብመትከል ናይዚ ግን ኩላና ኤርትራውያን ክንፈልጦ ዘለና ንሕና መጀመርያ ኩላኻ ኤርትራዊ ክትፈልጦ ዘለካ፣ ኩላኽን ኤርትራውያን ክትፈልጦ ዘለክን ኣብ ስደት ንፋቐር እምበር ክንቋየቕ ኣይግባኣናን። ብፍላይ ኣብ ሶሻል ሚድያ ኣብ ኮሜንት ቆይቆ ትረፍ፣ ነንሕድሕድካ ምውንጃል ትረፍ። እቲ ንሕና ጌጋ እንተሎ ተጋጊኻ ምባል ኖርማል ንቡር እዩ። ብውሽጢ ተገበርናዮ ተመራፂ ይኸውን። ካብኡ ሓሊፉ ተሪፉ ግን ኩሉ ግዜ እንታይ እዩ፣ ኣብ መንጎና ውሽጢ ጌርና ዝኾነ ትግራዋይ እንታይ እዩ ስእሊ ፕሮፋይል ናይ ኤርትራዊ እንተግበረስ ኤርትራዊ ድመስሎ፣ ስም ናይ ደጀን ጀጋኑ ናይ ናቕፋ ደጀን ተውፀስ ጅግና ድመስሎ ትግራዋይ ኣሎ። እሱ ስፍራ ጀጋኑ እዩ፣ ስፍራ ሃዋርያ እዩ። ሕጂ ከምኡ እዩ ድመስሎ ትግራዋይ። ብስም ኤርትራዊ ኣሜሪካ ዳኣተወ ትግራዋይ ወይ ኖርወይ ዳኣተወ ትግራዋይ፣ ትግራዋይ ኤርትራዊ እዩ ድመስሎ። እዚ ሕጂ ፋይል ናቱ ትግራዋይ ኤርትራዊ እዩ። እዚ ትማሊ ዝረኣኹሞ ናይ ኖርወይ ትግራዋይ እዩ፣ ኤርትራዊ እዩ። ሕጂ እዚኦም እንታይ እዩ ዝመስሎም? ኤርትራዊ ድመስሎም። ከምዚ ዜግነት ናይ ኣሜሪካ ዝወሃቦም፣ ዜግነት ናይ ኤርትራ ዝወሃቦም። እዚ ከዓ ካብ መን እዮም ሰሪቖሞ? ካብቶም መሳኺን ኤርትራውያን ንሳህራን ንባሕርን ዝመፁ። ስለዚ ሕጂ ብመትከል እዚኦም ኩሎም ንሕና ክንፈልጦ ዘለና፣ ክንዲ እምባ ድኸውን ተመን ኣብ ጥቓኻ ከሎ ሓው ንሓዉ ኣይበኣስን እዩ፣ ደቂሱ ዘሎ ጎረቤት ኣይበኣስን እዩ። ስለዚ ኩላህና ኣብዚ ንዛተ ንዝብል ነንሕድሕድና ብውሽጢ ንነቓቐፍ፣ ነንሕድሕድና ብውሽጢ ኢህን ምሂን ንበሃሃል። ካብዚ ዝሓለፈ ግን ብፍላይ ሕጂ ኣብዚ ኮሜንትታት ኣብ ገለ ገለ ከምዚ ኣቋላልባ ምሻሎ ከምኡ ኣይንዘራረብ። ንሕና እንታይ ገዲስና? ኣብ ኣሜሪካ ዘሎ ኤርትራዊ ሓወይ ኣነ ክሰግደሉ ኣለኒ። ሓወይ እዩ። ሓፍተይ ተኮይና፣ ኣደይ ተኮይና ሓፍተይ እያ። ምክንያቱ ብዘይካ ድዕቁበኒ የለን። ክነግረኩም፣ ኣነ ኣብ ሆቴል ኣይከይድን እየ እንድሕር ገሸ። ናይ ገንዘብ ሆቴል ስኢነ ከይመስለኩም። ኣብ ዝፈትዎም ኣሕዋተይ ይኸይድ። ምክንያቱ እቲ ዕላል ኣይረኽቦን እየ። ኣብቲ ሆቴል ብገንዘብካ ሓዲርካ ጽቡቕ ዓራት ገለ ገለ ደይኮነ፣ እቲ ዕላል ኣይትረኽቦን ኢኻ፣ እቲ ሰሓቕ ኣይትረኽቦን ኢኻ። ሰሓቕ ዕድመ ውስኽ እዩ። ሕጂ ዋላ ተቃዋሚ እየ ድብለኩም ኣነ፣ ዋላ ዳውን ዳውን ዝበል ይዓድመኒ ንዓይ። እዚ ሪል እየ ድነግረኩም። ጥንቅፍ ኣየብለንን እዩ። ኣየብሎን ኢኻ፣ ንሓወይ እዩ። ስለምንታይ? ኣነ ንምንታይ እየ ደባእሰን ዘሎ? ኣነ ኣደይ ሃሪመለ፣ ኣደይ ሃሪምለ። ግራት ኣቦይ ዘሚትኒ፣ ግራት ኣቦ ዘሚትኒ የለን። እንታይ ትራኸብ ኣለካ? እዚ ሕጂ ደይምርድዳእ እዩ። ሕጂ ደይምርድዳእ እንታይ እዩ? ሓደ እቲ ስደት ቀስ ኣቢሉ ዝቐትል መድሃኒት ምዃኑ እንድሕር ትፈልጥ ኮይነ፣ ንዝሓረቐ ሰብ ኣነ ክሓርቀሉ ይደሊ። ንዝተጨነቐ ሰብ መሊሰ ጭንቀት ክውስኸሉ ኣይደልን እየ። ኩሉ ሰብ ሓደ ዓይነት ኣይኮነን ኣተሓሳስባ ዘለዎ። ሓደ ዓይነት ብስለት ሓንጎል የብሉን። ሓደ ዓይኒ ዓቕሚ ናይ ሓንጎል እውን የለን። እቲ ኩሉ ሰብ ይፈላለ እዩ። ብስደት ክመጽእ ከሎ ተኣሲሩ ኸውን ወይ ማህረምቲ ናይ ርእሲ ህልዎ ኸውን፣ ኩላና ተጋደልቲ ስለ ዘለውና። ሕጂ ብኸምኡ ወዲ ከምኡ እንታይ ክንገብር ኣለና? ኣሻላሻል ክንገብር ኣለና። ሕጂ ምስ ክስቶ ኮንካ ንክስቶ ኣትጻርፈኒ፣ ምስ ክስቶ ኮንካ ክስቶ ኣትሓምየኒ። ኖ፣ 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 ኖ። ከምኡ ኣይንግበር። ሕጂ ነንሕድሕድና ንምንታይ ይጠቕመና እንድሕርኩም፣ ቅድም ኣትማን ኣለውና። ከምዚ ዝረኣኹሞ በዓል ተስፋይ፣ ዝረኣኹሞ ከምዚ በዓል ወዲ ለተብርሃን፣ እሶም ቅድም ኣለዉ ኣትማን። ነዞም ኣትማን እዚኦም ከይቀተልካስ ካልእ ኣንጭዋ ትፍሕር እንታይ ገደሰና? ሕጂ ዝኾነ ኤርትራዊ ሓደ፣ ብርሑቕ ርሑቕ ስለ ዝኾንና እምበር ብኣካል ኣነ ከምኡ ኣይንበኣስን፣ ኣነ ፈልጥ እየ። ኣዴታት መምሃራን ናይ ፍቕሪ ኢኽን። ብፍላይ ኣዴታት እየ ትብል። ኣነ እዚ ናይ ወዲ ገለመለ ብዙሕ ኣይኣምነሉን እየ። ኣደ ፍቕሪ እያ። ኣደ ብርሃን እያ። ኣደ መምህር እያ። ርእሲ ከተማ ኤርትራ በዴታትና እዩ ተመስሪቱ። ስም ናይ ርእሲ ከተማታት፣ ርእሲ ከተማ ኤርትራ ናይ ኣዴታት ስም እዩ። ኣስመራ። መን እየን ኣስሚረን? ኣስሚሮም ድዩ? ኣስመራ። በዓል መን እየን? እዘን በጀካ ጅግና ወኻርያ ዘይወልድ ማህፀነን፣ ብዘይካ ለባም ዓሻ ዘይወልድ ማህፀነን፣ ብዘይካ ሓቀኛ ሓሳዊ ዘይወልድ ማህፀነን፣ ብዘይካ ተባዕ ወኻርያ ዘይወልድ ማህፀነን፣ ብዘይካ ምሁር ደንቆሮ ዘይወልዳ ማህፀነን። ብዘይካ ለባም ሓሻ ዘይወልድ ማህፀነ። እዚአን እየን እተን ኣስመራ ዝበሃላ። ስለዚ ኣስመራ ክንብል ከለና ስም ናይ ኣዴታትና እዩ። ኣስመራ ክንብል ከለና ናይተን ዋዕሮ 30 ዓመት ንሰውራ ኤርትራ ብዘይ ገለ ይኹን ማህፀነን ከየቐመጣሉ ንሰውራ ኤርትራ ዕድመ ንእስነተን ዝኸፈላ፣ ንሰብኣየን 30 ዓመት 40 ዓመት ዝፅበያ ሰብ ቃል ኪዳን። እዚአን እየን እተን ኣዴታት ኤርትራ። ሕጂ ኣልዕል ቁንጮል ኣቢልካ ነደ ኤርትራ ኣይፅረፍን እዩ ድብለኩም ንምንታይ? ጉንዲ እዝነይ ዝሃርመንን ኣደይ ዝፀርፈለይን ኣይፈቱን ይብለኩም ኣነ። ንምንታይ? ኣደ ክብል ከለኹ ኩላ ኤርትራዊት ኣደ ማለት እዩ። ኣደ ኤርትራዊት ጅግና፣ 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 ምሁር፣ ጅግና፣ ተባዕ፣ ሓቀኛ፣ ለዋህ፣ ፈቃር፣ እዚ እዩ ደፍሪ ማህፀን። ነፍሲ ወከፍ ኤርትራዊት ኣደ እንተ ዝዕቀን ነይሩ ምስ ደቂ ተባዕትዮ፣ ከም ኤርትራዊት ኣደ ንኤርትራ ዝገበረላ የለን። ኤርትራዊት ኣደ 9 ዓመት፣ 9 ወርሒ ኣብ ማህፀና፣ 3 ዓመት 4 ዓመት ኣብ ዝባና ገይራ ዘዕበየት ኣደ ንሰውራ ሞባእ ክትህቦ ከላ ኣቦን ኣደን በበይኑ እዩ። ኣደያ ከይዕንቀፋ ድርግፍ ክትብል ክልተ ዓይነት ሕብሪ ጫማ ገይራ ዘዕበየት ኣደ ሞባእ ትህብ ኤርትራዊት ኣደ። ክስዋእ ከሎ ኤርትራዊት ኣደ እልል ትብል እያ። እዚኣ እታ ተባዕ ኣደ። ሕጂ ንኤርትራዊት ኣደ ቅድሚ ዝኣገረ ክብሪ ክንባ ግባኣና። እንታይ እያ ኣደ ኤርትራ? ኩሉ እያ። ኩሉ ኤርትራዊት ኣደ። ሕጂ ኣብ መንጎ እዚ ሓደ ሓደ ጌጋታት ክትርኢ ከለኻ ትሓዝን ዶ? ወ ኤርትራዊት ኣደ ንግሆ ተሲአን ንፀርፊ ትፃረፋ ፌስቡክ ኣለዋ። ንምንታይ? ትጋገያ ደላ። ሕጂ መን ክምዕዳ ኣለዋ? እታ ኤርትራዊት ኣደ። መን? እታ ኣስመራ ትብል ዝመስረተት ኤርትራዊት ኣደ። እታ ኣስመራ ትብል ኤርትራዊት ኣደ ዝመስረተት፣ ወ ክተስምራ እዩ ዘለዋ እምበር ተንሲኣ ግብረ መልሲ ኣይትፀሓፈላ። ምክንያቱም ስነ ኣእምራዊ ጭንቀት ክህልዋ ክእል እዩ። ወይ ሰብኣያ ተፀሪፍዋ ክኸውን ይኽእል፣ ወይ ከዓ ዓርካ ተፀሪፍዋ ክኸውን፣ ወይ ውሽማኣ ተፀሪፍዋ ክኸውን ይኽእል እኮ እዩ። ሕጂ ክተስምራ እንተደሊኻ ግን ብሜላ ንዕዳ ኣይፋልክን። ክስቶ ደኣ ከምዚ እንድዩ። እሞ ክስቶ ከምኡ ምባሉ ከምዚ እንድዩ። ክስቶ ከዓ ከምዚ ምባላ ከምዚ እንድዩ ኣይልክን። ነንሕድሕድክን ዳኽን ፍቕሪ ተስምራ ኢኽን እሞ ንፍቕሪ ንምስማር ከዓ ኣብ ኢድክን እዩ ዘሎ። ጓል ኣንስተይቲ ዝተሓወሰቶ ንፍቕሪ ዝዓግቶ የለን። ንጅግንነት ዝዓግቶ ስለ ዘይተረኽበ፣ ንስምረት ዝተዓግቶ ስለ ዘይተረኽበ። ስለዚ ብቓልቃ ብቓሉ ኤርትራ መን እያ እንድሕር ኢልካ፣ እዘን ኣዴታት ኤርትራውያን ዝሰርሓኣ ኣስመራ ክብላ ከለዋ ንጽልኢ በቲነን ፍቕሪ ዘስመራ እየን ኣዴታትና። ንፍቕሪ። ስለዚ ርእሲ ከተማና በዴታትና እዩ ዝጽዋዕ። ኣቦታት ከምዚ ናይዚ ሕጂ ኣብዚ ፌስቡክ ዝናፋሕንሕዎ ዘለዉ፣ እቲ ሓደ ንጎዳይፍ ገጹ፣ እቲ ሓደ ናብቲ መን ኢኻ ትብሎ ገጀረት ገጹ፣ እቲ ሓደ ገለ ንማይ ተመናይ ገጹ ፋሕፋሕ ምስ በለ እንታይ ኢሉ? ንዑ ደኣ ዘይከውን። ጸላእቲ ከዓ ሽዑ ነይሮም እዮም መቸም ከም ዝትፈልጥዎ፣ ሓመማ ዝወለድዎም ይመጹ ነይሮም እዮም ሓደ ሓደ ግዜ ዝምታ ገለ። ኖ፣ ብኸምኡ ይኮንና ንኸይድ። እንታይ ደኣ? እዚአን ኣንስቲ ተኣኪበን ነዞም ኣሰብኡት ዓሪቐንኦም። ኣስመራ ዝብል ስም ኣየኖት እየን? ካብ ኣዴታትና ዝወፀ እዩ። ካብዚ ዝተበገሰ ፍቕሪ ከዓ እዩ ንምሉእ መዋእል ኣብ ኤርትራ ዘሎ። ኣስመራ ክትጅመር ከላ ሸውዓተ ኣጉዶ ሰለስተ ኣጉዶ እዩ ነይሩ። ካብዚ ዝተበገሰ ኤርትራዊት ኣደ ንኹሉ ተስምር። ንምንታይ? ንጅግንነት እሳ ተስምር፣ ንጅግንነት እሳ ተሰንቕ፣ ንትብዓት እሳ ተስምር፣ ንሳ ተስንቕ። ወዳ ንኹናት እንዳኣተወ እልል ትብል እኮ ኤርትራዊት ኣደ እኮ እያ። ሂም ጅም እንጣጢዕ ሒዛ ትኣቱ እኮ እያ ኣዴታትና። ቦምባ ተቐብል እኮ ኤርትራዊት ኣደ እያ። ምስ ቀመሻ ክዳን ዘይብላ፣ ኦርኒክ ዘይመልአታ ቦምባ ትኣቱ ምስኦም። ሕጂ ኣብዚ ምስ መጸት ካልእ ሕብሪ ክትለብስ ኣይግባእን። ሕራይ ኣብ ገገዛና ነናትና ባህሪ ኣለና። ነናትና ባህሪ ኣለና። ገለ ሓሳዊ ክኸውን ኣሎ፣ ገለ ሓቀኛ፣ ግን ኣብ ማስ ሜድያ ግን ኤርትራዊት ኣደ ብሕማቅ ክትፍለጥ የብላን። ሰውራ ኤርትራ፣ ምናልባት ታሪኽ ናይ ኤርትራ ናይ ኣዴታትን ናይ ደቂ ተባዕትዮን እንተዝድመር ነይሩ፣ 99.9 ምኾኑ ናይ ኣዴታት። ኣብ ዲያስፖራ ዝነበራ ኣዴታትና ክሳብ ሕጂ ገዛ ዘይብለን ኣብ ኤርትራ ኣለዋ። ውላድ ዘይብለን ማህፀነን እውን ኣለዋ። ከምተን ተጋደልቲ ልክዕ። እዚአን ኣዴታት እየን። ኣብ ደቂ ተባዕትዮ ኣይገብሩን ማለት ኣይኮን፣ ግን ብመጠን ክትሪኦ ከለኻ ንኤርትራዊት ኣደ ክወዳደር ዝኽእል ወዲ ተባዕታይ የለን። ንኤርትራዊት ኣደ ኣብ ጥቓ ዝቐርብ ወዲ ተባዕታይ የለን፣ ዋላ ብጅግንነት፣ ዋላ ብፍቕሪ። ኣብ ጉዕዞ እኮ ወዲ ተባዕታይ ደኺመ ክብል ከሎ ኣደ እኮ እያ። ኣቦይ ኮፍ ኢሉ ዝርግሕ ኢሉ ከሎ ኣደ እያ ቅጫ ትስንክት። ኣብ ጉዕዞ እንድሕር ኣለኻ ወይ ሓድሽ ደንበ ገለ ክትምስርት ከለኻ ኣደ እያ ሃሰውሰው ኢላ ዕንጨት ቅጫ ትስንክት። እዚ ኩሉ ተጓዒዛ ምስኡ መዓት ኣቑሑት ተሰኪሙ። ዋላ ኣብቲ ማሕበራዊ ህይወትና እንድሕር ኮንካ ኤርትራዊት ኣደ ንዓ ክመሳሰላ ዝኽእል የለን። ሕጂ ኣብዚ ፌስቡክ ግን ኣቦ ክጋገ ኖርማል እዩ። ኣደ ክትሕሱ ጌጋ እዩ። ኣደ ክትፃረፍ ጌጋ እዩ። ነደኻ ክንፀርፋ የብልናን። ካብ ከስዕኻ እንድሕር ተወሊድካ፣ ካብ ከስዒ ጅግና ንጅግና ኣይፅረፍን። ካብቲ ማህፀን ጅግና ወፂኻስ ንማህፀን ፀርፋ። ስለዚ ነዲኡ ዝፀርፍ ሰብ ፅሉል ጥራይ እዩ። ነዲኡ ዝፀርፍ ሰብ ፅሉል እዩ። ክትእርማ ኣለካ። ባቤን እንዳተጋግየት ትም ኢልካ ራእይ ኣይኮነን፣ ግን መእረምታን ፀርፍን በበይኑ። ሕጂ ንሕና እዚ ኩሉ ግዜ እንታይ ክንገብር ኣለና? ኣዴታት ሓደ ነገር ትገብርኦ እንታይ ኮይኑ ኣነ ብዘንበብክዎ፣ ኣቦታትና ሲ፣ ኣቦታትና ሕማቕ ተባዕታይ ከልቢ ተሎስ ኣንስተይቲ ከልቢ ዕብይሉ። ሓቀኛ ታሪክ ዝነግረኩም ዘለኹ እዚ ምስ ዓበና ኢና ንፈልጦ። ንምንታይ ከምኡ ገብሩ ኣይንፈልጥናን። እቲ ሕማቕ ከልቢ እታ ኣንስተይቲ ውሕ እንድሕር ኢላ ልክዕ እንታይ ይግበር? ሸይጣን ይቕየር። ስለዚ ጓል ኣንስተይቲ ናይ ትብዓት እያ ኩሉ ግዜ ካብ መሰረቱ። ስለዚ ሕጂ ደቂ ኣንስትዮ ከዓ ውሕ ክትብላ ከለኽን ኣብዚ ፌስቡክ ደቂ ተባዕትዮ ደድሕሪኽን ከም ዝጎዩ ኣይትዘንግዓ። ውሕ ክትብላ ከለኽን ግን ንፍቕሪ ክኸውን ኣለዎ። ንፅልኢ ውሕ እንድሕር ግን ወዲ ተባዕታይ ብተፈጥሮ ደድሕሪኣ ውሕ ምባል ኣለዎ ባህሪ። እንታይ እዩ ኣይፈልጥን እዩ። ስለዚ ጓል ኣንስተይቲ ውሕ ክትብል ከላ እንታይ እያ? ደድሕሪኣ ሰዓብቲ ኣለዉ። እቶም ሕማቓት ኣወዳት እውን ደድሕሪኣ ነብሪ ቅየሩ። ሓለይቲ ናታ ክመስሉ ይኽእሉ እዮም። ኣፍቀርቲ ናታ ክመስሉ ይኽእሉ እዮም። እቲ እሳ ትገብሮ ዘላ ጌጋ ይረኣዮም እዩ። ምኽንያቱ እቲ ሕማቕ ከልቢ ኣብ ውሻጠ ዝሓድር ነበረ፣ ውሕ ኢላ ኢሉ ውሕ ድብል ዘሎ። ምኽንያቱ ሰበይቲ ስለ ዝኾነት ንሳ እምበር፣ ኣርእዩ ይኮነ ቅድሚ ሕጂ ዝብኢ ክርኢ ከሎ ኣብ ውሻጠ ይድሓባእ ነይሩ። ሕጂ ኣብዚ ተራ ስለ ዘለክን ንፍቕሪ ጎስጉሳ። ንፍቕሪ ተቐበልቲ ሓላፍነት ንስኽን ኢኽን። ሕጂ ነዚ ግን ክትፃረፍ ከላ ንዓ ኣብ ውሽጢ ኣርማ፣ ንዓ ኣብ ውሽጢ ትጋገይ ኣለኺ ኢልካ ብውሽጢ እየ ዝብል ዘለኹ። ሕጂ ኖ፣ ከምኡ ኣይትግበሪ። ጓል መን ኮንኪ? ጓል መን ኮይነ? ጌጋ ኣለና፣ ጌጋና ንኣርም። እዚ እንድሕር ኢላ ኣነ ርግፀኛ እየ፣ ከምዚ ዓለምን ቀሽን ፍልልይ ዘለዎ፣ ቀሺ ዝበለካ ግበር፣ ቀሺ ገይርዎ ኢልካ ኣይትግበር ዝበሃል ኣሎ ኣብ ክርስትና ሃይማኖት። ሰበይቲ ዝበለትካ ግበር፣ ሰበይቲ ገይራቶ ኢልካ ኣይትግበር እዩ። ወዲ ተባዕታይ ከምኡ እዩ። እሳ ዝበለቶ ገብር እዩ። ተዓረቕ ተኢላቶ ዕረቕ፣ ተባእስ ተኢላቶ ባእስ። ከምኡ እዩ እቲ ባህሪ፣ ተፈጥሮ እዩ። ስለዚ ነዚ ኣብዚ ማስ ሜድያ ዘሎ ኣነ ርግፀኛ ንስኻትክን ተዓያይኸናሉ ኩሉ ጠጠው ክብል እዩ። ኩሉ ጠጠው ክብል እዩ። ምኽንያቱ ንስኽን ንፍቕሪ እንተዘሚርክን ደድሕሪኽን ፍቕሪ ከም ዝጣቓዕ ወይ ከዓ ከም ዝዝመር ፈልጥ እየ። ሰላም እንተዘሚርክን ሰላም ከም ዝኸውን ኣነ ፈልጥ እየ። ኣብዚ ፌስቡክ እቲ መፍትሕ ምሳኽን ስለ ዘሎ። ሕጂ ኩሉ ግዜ ነዚ ተፈጢሩ ዘሎ ሓደ ሓደ እንታይ እዩ? ኩሉ ኣብ ግምት ሰብ ንምንታይ ፀሪፍኒ ኢልካ ገለ ኣነ ኣይሓርቕን እየ። ሓሪቐ ኣይፈልጥን እየ። ዓው ኢለ ስለ ዝዛረብ ሰብ ኣይትሕረቕ ገለ ብለኒ። ተፈጥሮ ናተይ ናቹራል ጊፍት እዩ። ዓው ኢለ ዝዛረብ። ዓው ኢለ እንተዘይተዛሪበ ዝተዛረብኩ ይጥዕመኒ። ናተይ ተፈጥሮ እዩ። ሓሪቐ ግን ኣይፈልጥን እየ። ሕጂ ዝኾነ ሰብ መዐቀኒ ናቱ ኣለዎ። ኣብ ሓንጎል ኣተሓሳስቡ ድኽም ዝበለ ሰብ ተኮይኑ እንታይ ክትቃወም፣ እንታይ ክትቅየመሉ? ኦኬ፣ ባቤነ፣ ባቤነ፣ ንኺድ ጥራይ ንቐፅል። ንሃገራዊ ረብሓ ጥራይ ንጉዮ ክትብሎ ኣለካ። ሕጂ ንሕና ከዓ ኣብዚ ማስ ሜድያ ዝረአ ዘሎ ሕጂ፣ ዳርጋ ምሻሎ ክስቶ ከምዚ ኢላቶ፣ ክስቶ ከምዚ ኢልዎ። እዚ ኣብ ኤርትራዊት ኣደ ክረአ የብሉን። ናይ ደቂ ተባዕትዮ ከዓ እቲ መፍትሕ ምሳኽን እዩ ዘሎ። ኣደ ኤርትራዊት ጅግና ትወልድ፣ ጅግና ትፈጥር፣ ጅግና ትዕቢ፣ ጅግና ትጠንስ፣ ለባም ትወልድ፣ ምሁር ትወልድ፣ ሓቀኛ ትወልድ። ኤርትራዊት ኣደ ብማህፀና ፍሒራ መንነታ ዝሓዘት ኤርትራዊት ኣደ። ኤርትራዊት ኣደ ብማህፀና ሃገራዊ መንነት ዝተዓደለት እያ። ማንም ዝሃባ የለን። ኣሜሪካ ይሃበታ፣ ውድብ ሃገራት ይሃበታ፣ ውድብ ኣፍሪቃ ይሃበታ፣ ዝኾነ ነገር የለን። ኤርትራዊት ኣደ ዝሃበቶ ሃገራዊ መንነት ኤርትራዊ ከዓ ነደ ክፀርፋ ይግብኦን። ስለዚ ኣዴታትና ብምንታይ ኢኻ ከተድንቐን? 30 ዓመት መንግስቱ ሃይለማርያም ነይሩ፣ ሃይለ ስላሴ ነይሩ። ኩለን ኤርትራውያን ኣደ ከም ተጋሩ እንተዝኾና እቲ ዓሌት ናትና ምጠፍአ። ኩሎም ኣምሓሩ ምኾኑ። እዞም ሓደ ክልተ ድርቡሽና ድራኽሞ ኣብ ትግራይ ወይ ኣብ ኣምሓራ ኤርትራዊ 30 ዓመት እንተትገልፅ ዘርኢ ናይ ኣምሓራን ኦሮሞን ኣይትረክብን ኢኻ። ኩሉ ናይ ኤርትራዊ ቅየር። ካብ ሓንቲ ሰበይቲ ሸውዓተ ወሊዱ ሓድር ኣብ ሓደ ለይቲ ኤርትራዊ። ኤርትራዊ እንድሕር መፂዋ ዱዱድ እያ ትብሎ ድሕሪኡ ትጎይ። ሕጂ እዚ ከምዚ እየ፣ እዚ ከምዚ እየ ተበለትኩም ትግራዋይቲ፣ ንትግራዋይቲ ወዲ ሓማ ጭደድ እንተመፂኡ ሰብኣያ ፈቲሓ ንዑ ትምርዖ። ሰብኣይ ካልእ ተቆፂሮ ወዲ ሓማም መፂኡ ተባሂሉ ከይድ ኢላ ነቲ ትግራዋይ ትፀፍዖ ኩሉ ዝም። እዚ ንሳኹም ስለ ዝዓበና ተጋሩ ከም ከብዲ ኢና ንፈልጠኩም ተጋሩ። ሓደ ኤርትራዊ ነዚ ኩሉ ዝኣውፅዮ ዝባር እዚ ባዕለይ ክውንን እየ ተኢሉ ተዓፅዎ። 1000 ተጋሩ ኣለውን ሓደ ኤርትራዊ ኣሎም በበይኑ። እቲ ሓደ ኤርትራዊ ተኸፍሎ እያ ትርኢ። ሓንቲ ቆቋ ሒዞም እዮም ዝሓድሩ እዚኦም ዝኽእልካ። ኣታ ኣብ ዓራት ቀዳድ ናይ 3 ቅርሺ እኮ እዮም ትሓድሩ፣ ዋላ እቶም ሚልዮነር ትበሃሉ። ስለዚ እዚ ወዲ ከምዚ ሕጂ ንሕና እንታይ ክንገብር ኣለና? ኣብቲ ንዓና ዘይዋፅኣና ኣይዋፅኣናን እዩ። እቲ ዘዋፅኣና ክንገብር ጥራይ። ፍቕሪ ንሕና ኤርትራውያን ውሑዳት ኢና። በዓል ኣደይ ትፈልጥወን መሳኺን እየን። 30 ዓመት ማህፀነን ዓፅየን ጓል 70 ትኸውን ኣቦ ምስ መፃ ኣበይ እያ ትረኽቦ? የለን ቆልዓ። እዚአን እየን ኣዴታትና። ንሕና 3 ሚልዮን 6 ሚልዮን ንበሃል። ትግራይ 30 ሚልዮን ኢሎምኹም። ንሕና ናፅነት ክኣቱ ከሎ ኤርትራዊት ኣደ ራእይዎ። ንሕና 3 ሚልዮን ነርና፣ ንሶም 4 ሚልዮን ነይሮም። 10 ሚልዮን ኣለና ኢሎም ኣብዚ 28 ዓመት። 10 ሚልዮን ትግራዋይት ኣደ ራእይዋ። ሕጂ ኣርብሕዎ ብሰለስተ ኣይኮነን፣ ሕጂ ብሸውዓተ ኣርብሕዎ። እዚኣ ትገብር ትግራዋይት ኣደ። እዚኣ ኤርትራዊት ኣደ ከ እንታይ ኣለዋ ስጋዕ ሕጂ? ጣልያን 20 ዓመት ቆልዓ የብለይን ትብለካ። እንግሊዝ 100 ዓመት፣ 80 ዓመት ገይረ ቆልዓ ግን የብለይን ትብለካ። ዋ፣ ደይረኸብኩ ወዲ ዓዲ? እዚኣ እታ ኤርትራዊት ኣደ። ኣየርከብኩሉን። እዚኣ እታ ኤርትራዊት ኣደ። ኣብ ዓዲ ዕረብ ኣለዋ ኣሕዋትና። ዘይስምዓልና ከይመስለኩም። ሓዳር ክገብራ ዝግበአን ምልኩዓት ጽቡቓት የለን ግን። ስን ስራሕ ኢለን መፂአን ኣብ ስራሕ ጥራይ ዕድሜአን ምሉእ። እዚ ሕጂ ደየጉሄና መስሎ ሰብ ዓሻ እዩ፣ በዚ ደይሓስብ ሰብ። ስለዚ ኤርትራዊት ኣደ ክትፍጠር ከላ መን እያ ትብል? ኣነ ዶ? ተወዲያ። ሽሻ ሒዛ ክትሽርሙጥ ረኣኹማ ኣብ ስዑዲ ዓረብ ኣላ ድያ ኤርትራዊት ኣደ? እንጀካ ትግራይ። ስለዚ ኩሉ ግዜ እዝን ወዲ ከምዝን እንድሕር ንፈልጥ ኮይና ናይ ኤርትራዊት ኣደ ክብሪ ንሕና ክነኽብራ ኣለና። ዋላ ዘይወለደት እኮ ትሓርቕ ትኽእል እያ፣ ዕብይ ዝበለት ኣደ ክንፀራ ኣለና። ሓቂ ኣደ እንድያ። ንስለይ ንስለይኹም እያ። ስለዚ ካብ ከምዝን ወዲ ከምዝን፣ ካብ ከምዝን ወዲ ከምዝን፣ ካብ ከምዝን ወዲ ከምዝን ደሚርና ደሚርና ኤሪትራዊት ኣደ መን እያ እንድሕርና ትንፋስና፣ ሩሕና፣ ኣካል፣ ዓይንና፣ እዝንና ኩሉ እያ ንዓና። ቅድም ክብሪ ንዓ ግባእ። ስለዚ ንዓ እንድሕር ኣኽቢርናያ ብኣ ከም ንሽምግል ብኣ ከም ንዕረቅ ፈልጥ እየ። ስለዚ ኣዴታትና ኩላኽን ንፍቕሪ ዘምራ። እቲ ሓደ ሓደ ዘሎ ሕጂ ብውሽጢ ባዕልኽን እልል የብሎ። ንውራይ ኣዴታትና ብሓንቲ ደቂቕ ውራይ ኣምስልዎ። ብዘይ ኣደ እስኪ ውራይ ዝግበር ኣሎ ኤርትራ? ዋላ ኣብዚ ፈስቲቫላት እንተኸድካ ሕጂ ኣዴታት ዘናኣሽቱ ዝወረሳ መስለኩም? ዝወረሰት የለን፣ ኣይትረክብን ኢኻ። ንሳተን ገፀን ገለመለ ክዋላወላ፣ እተን ኣዴታት ብዘይ ጥራይ ክዳን ብኣ ገይረን ነቲ ፌስታ ኣሕሊፈኦ። ኣነ ብደቂቕ ስለ ዝከታተል እየ ሕጂ ስርሐይ እዩ። ንግሆ ኣብኣ ምስ ወዓለት ክዳና ከይቀየረት ሰብ እንዳሰዓሰዐ፣ ሰብ ክበልዕ ከዓ ደቂ 20 ደቂ 30 መፂአን ከዓ በልዖ ነቲ ንሳ ዝሰርሐቶ። ሰሙን ሙሉእ ከርተት በሎ ትልደ። ክውረስ ኣለዎ እዚ ሕጂ። እተን ንኣሽቱ ክትወርሳ ኣለክን ናይ ኣዴታት። ንሕና ከዓ ናይ ኣቦታት ክንወርስ ኣለና። ስለዚ እዚ ንወዲ ከምዝን ሕጂ ኩሉ ግዜ ክንፈልጦ ዘለና ኣብዚ ማስ ሜድያ እምነት ምሳኽን እውን ስለ ዘሎ ንዝተባእሰ ዕረቆ። ጫቕ ጫቕ ክብላ ሕጂ ብፍላይ ጓል ኣንስተይቲ እንተወፅያ ኖ ኖ ኖ ሓፍተይ መዓረይ ጓለይ መዓረይ ከምኡ ኣይትበሊ። ነውሪ እንታይ ኢልክዮ? ዋ ውርዝይ እያ ትብል ኤርትራዊት ኣደ። ውርዝይ በሊ ኣይትመልስሎም። እሳ ጠጠው ተኢላ ትድምልስ ወዲ ተባዕታይ ከምዚ ሕማቕ ከልቢ ድበልኩኹም ጠጠው እዩ ድብል። ስለዚ እቲ ኣጠቓቕማ እንድሕር ፈሊጥናዮ እቲ መትኒ ምስ መን እዩ ዘሎ እንድሕር ኢልና ምስዘን ዋዕሮ ኣዴታትና። እቲ ኩሉ እቶም ደቂ ተባዕትዮ ከዓ ንሕና ክንበኣስ ብኣፍና ንኽእል ኢና። ኣብዚ ሜድያ እንታይ ዘይፈለጥናዮ እምበር ሓንቲ ሳዕ እንድሕር ሕማቕ ጌርካዮ ኣብ ሓንቲ ካልኢት 1 ሚልዮን ኣሎ። እታ ቪድዮ ቀደም ሒዞም ኣለዉ። ንዘለኣለም ሕጂ ብኣ እንዳጓኻ ትነብር ንዘለኣለም። ሕጂ ኩሉ ግዜ ጥንቁቓት እንድሕር ኮይንና እቶም ደቂ ተባዕትዮ ማለት እዩ ስምዒታውያን ክንከውን የብልና። ስምዒታውያን ክንከውን የብልና። ስምዒት እንድሕር ተቋፃፂርካዮ ንስኻ ጎይቱ ተኾንካ ፀገም ዘለዎ ኣይኮነን። ኣብ መገዲ እኮ ካብኡ ዝበዝሕ ንበኣስ ኢና፣ ኣብ ባይታ ካብኡ ዝበዝሕ ንበኣስ ኢና። ፃዕዱ ካባና ዝበዝሑ ይበኣሱ፣ ግን ኣብ ሜድያ በኣሲ ፎርማ ናቱ ብጣዕሚ ተኣፋፊ እዩ። ሓንቲ ቃል እንድሕር ኣውፂኻ ጌጋ ብጣዕሚ ሓደገኛ እዩ። ትፈልጥዋ ዘለኩም። ሓንቲ ቃል ኣብ ማስ ሜድያ ሓንቲ ቃል እንተረኺብኩማ ነዚኣ ካብዘን ኩለን ዝዛረበን ቁርፅ ኣቢሎም ኣውፅዋ። እታ ሓንቲ ቃል ሕጂ ዓጽምኻን ደምካ እንዳሰበረት እያ ትነብር። በታ ሓንቲ ቃል ተዛረብካያ ኣብ ሓደ ሰዓት 1 ሚልዮን ሰብ እንድሕር ርእይዋ ንዘለኣለም ከዓ ሸር እንዳበልዋ ከዱ። ስለዚ ባእሲ ሶሻል ሚድያ ብጣዕሚ ሓደገኛ እዩ። ሕማቅ ቃል ንገዛእ ርእሱ ኣብ ሶሻል ሚድያ ሓደገኛ እዩ። ብፍላይ ንኤርትራዊ ጅግና፣ ንኤርትራዊ በዓል ሓሞት፣ ንኤርትራዊ ተባዕ ብዘይካ ሓቂ ዝሰረቱ ኤርትራዊ ዝሕላገቱ ንዓና ኣብ ሶሻል ሚድያ ምባእስ ኣየመልክዓልናን እዩ። መልክዕ የብሉን ብጭራሽ። ስለዚ መልክዕና እንታይ እንድሕር ኢልና ምስ ዋሕድና ፍቕሪ። ሕሰብዎ እንደሞ ሰራዊት ኤርትራ ክንደይ ነይሮም? 20,000 ነይሮም ስጋዕ ናጽነት ዝኾኑ ንበሎም። ኣብ ሓደ ግንባር ጥራይ፣ ኣብ ሓደ ግንባር ኣብ ሻድሻይ ወራር 120,000፣ 400,000 ናይ ደርጊ ነይሮም። ምስ ሄሊኮፕተሮም ከይሓወስና፣ ምስ ታንክታቶም ከይሓወስና። ኣበይ ኣለዉ እዚኦም? ተሰትዮም ተሪፎም ኣብኡ። ኣይ ካብ ብረት፣ ኣይ ካብ ብዝሒ ሰብ፣ ካበይ ደኣ መፂኡ እዚ ሓይሊ እዚ? ሓያል ስነ ኣእምሮ ኣቋውማ ዝዓጠቐ ሓድነትና ፍቕሪ እዩ። ኤርትራዊ ስሱዕ እዩ። ብፍላይ ተጋዳላይ ህዝባዊ ግንባር ስሱዕ እዩ። ንምንታይ እዩ ዝስስዕ ግን? ንመስዋእቲ እዩ ዝስስዕ። ገንዘብ ኣይኮነን ዝስስዕ። ንመስዋእቲ ስሱዕ ተጋዳላይ ህዝባዊ ግንባር እዩ። ንመስዋእቲ ስሱዕ እዩ። ኣነ ክኣትዋ ኣለኒ፣ ኣነ ክስዋእ ኣለኒ። እዚ ስስዕቲ ናይ መስዋእቲ ካበይ ዝመፅእ? እዚ ካብ ፍቕሪ እዩ። ናይዞም ኣብ ዘለኹም ብፆተይ ኣነ ሞት መስዋእቲ ክርኢ ደልን እየ። እንታይ ገዲስኒ? መስዋእቲ ኣይተርፍን እዩ። ቅድሜኹም ክሓልፍ ደሊ። እዚ ናይ ተጋዳላይ ህዝባዊ ግንባር ዘውረሱና እዩ። ዋላ ኣቦታትና እንተሪኢኹሞም፣ ኣዴታትና ወደን እንተሓሚሙ ወይ ሓወን ወይ ሰብኣየን ወይ ሰበይቶም እንተሞይቶም ይሳገርወን፣ ንዓይ ግበረለይ። እዛ ብሓቀኛ ታሪክ ኣብ ትግራወይቲ ትረኽበኒ ከዚ። ሰብኣያ እንድሕር ሓሚሙ ትሳገሮ ነቲ ሰብኣያ፣ ቅድሚኡ ግበረኒ ኢላ። ኣሎ ከምኡ ሪም ባህሊ እውን። ሰብኣያ ሰበይቱ እንድሕር ሓሚማ ኣነ ዝፈልጦ ኣለኒ። ቅድሚኣ ግበረኒ ብዘይ ኣይከውንን ኢሎም ዝሳገርወን ኣንስቶም ኣለዉ። እዚ እንታይ እዩ? እዚ ስሱዕ ንሞት ጥራይ እዩ ዝቀዳደም ኤርትራዊ። ኤርትራዊ ስሱዕ እንድሕር ኮይኑ ንመስዋእቲ ጥራይ ስሱዕ። እዚ ንገንዘብ እየ፣ እዚ ንገለ እየ፣ እዚ ንገለ እየ፣ ሕጂ ዝረአ ዘሎ እዩ። እዚ ኸዓ ካብ ምንታይ እንድሕር ኢልና፣ ኩሉ ግዜ ኣብ ምንታይ ዝረአ እንድሕር ኢልና፣ ኣበይ ዝረአ እንድሕር ኢልና፣ ኩሉ ግዜ ኣብዚ ሶሻል ሚድያ እምበር ኣብ ባይታ ኤርትራዊ እንተረኺብካዮ ባዕሉ ከስትየካ ሓድር ሙሉ ለይቲ። ሙሉ ከብልዓካ ሓድር። እቲ ዝፀርፈካ ኣብዚ እኳ እዩ። እቲ ዝፀርፈካ ኣብዛ እውን እንተረኺብካ ንዓስክታ። ወላ እዞም ህግደፍ ዶ ዳውን ዳውን ዶ ገለ ድምተ ንበኣስ ንመስሎም ዝኾኑ ኣለዉ። ኣብ እንድሕር ኣብ ባይታ ተራኺብና ምሳሕ ብሓንሳብ ንበልዕ ብሓንሳብ ንሰቲ። እቲ ፀገም ኮይኑ ዘሎ ግን ኣብዚ ሶሻል ሚድያ እቲ ዝርኢ ዘሎ ብማዕዶ ኣደ ኹን ኣቦ ከይቀሰነ ዝሓድር ኣሎ። ሓቂ ዝመስሎ። ሕጂ ነዝን ወዲ ከምዚ ንሕና ኩሉ ግዜ ኣንጻር ጸላእትና ክንገጥም እንድሕር ኮይና ኣብ ሶሻል ሚድያ ሓድነትና ክተርር ኣሎ። ውዳበ እንታይ እዩ? ውዳበ ሓይሊ እዩ። እዚአን ትሪእወን ኣለኹም፣ እዚአን በበይነን ክውድበን ኣለኒ እስኪ። እዚአን ከምዚኣ ገይረን ተወዲበየን፣ ትግራዋይ ኣይኣቱን ኣብዚኣ፣ ትግራዋይ ኣይኣጥፋ፣ ኣምሓራይ ኣይኣቱ፣ ኦሮሞይ ኣይኣቱ፣ ነዚኣ ወዲእዋ እዩ። እዚአን ድሕር ከምዚኣ ኢለን ዘይተወደባ ጸኒሐን ግን በበይነን ከምዚኣ ገብሩኻ የለኻ። ኣብ ርእሲ ወሓድኽን እንታይ ኣነ ሓፂረ ንብል፣ ንሳ ተደቢራ ትስዕስዕ ድበሃል ምስላ ኣሎ። ንሕና ውሒድና ንብል፣ ኣብ ርእሲ ወሓድና ጽልኢ እንድሕር ደሚርናሉ እንታይ ንኾን ንሕና? ቬኔዝያ ንኾን ንጠፍእ። ስለዚ ዝኾነ ኤርትራዊ ካብዚ ድማ ሎማዓንቲ ዝመሃረና ትግራዋይ ብዙሕ ክንመሃር ንኽእል ኢና። ኣነ ከም ኣጋጣሚ ንዝኾነ ሕማቕ ነገር እመሃረሉ እየ ክብለኩም እኽእል እየ። ሕጂ መጽሓፍ ምንባብ እንድሕር ዘይፈቱ ኮይኑ ሰብ ከባቢኡ ግን ክንብብ ኣለዎ። ከባቢኡ እንድሕር ዘየንብብ ኮይኑ ሰብ ኩሉ ግዜ እንታይ ይገብር? ከባቢኡ ከንብብ ኣለዎ። ከባቢኡ እንድሕር ዘየንብብ ኮይኑ እንታይ ይበል? የለን፣ መጽሓፍቲ እውን ኣየንብብን እዩ ዘሎ። መጽሓፍቲ እንድሕር ዘየንብብ ኮይኑ ኸ እንታይ ክገብር እዩ ዘሎ? እንታይ ክገብር ኣለዎ? መጽሓፍቲ እንድሕር ዘየንብብ ኮይኑ ከባቢኡ ከንብብ ኣለዎ። ንኣብነት ሊብያ ንውሰድ። ዓቢ መጽሓፍ እዩ ንኤርትራዊ። የመን ንውሰድ፣ ዓቢ መጽሓፍ እዩ። ነዚ ኣይተነብብን ኤርትራዊ? ኣነ የመን ኣይፈልጦን እየ፣ ሊብያ እፈልጦ እየ። ሊብያ ኣብ ምድረ ገነት ዝነበሩ ህዝቢ እዮም። ኣብ ዘመነ ማዕመር ቀዳፊ ነቲ ደዘርት ሰሃራ ቀጠልያ ዝቐየረ ኣቦ ነይርዎ። ናይ ዕድመ ስልጣን ምንዋሕ ዘይምንዋሕ ኣይኮነን ትሕቶ። ኣብ ዘመነ ማዕመር ቀዛፊ ሊብያዊ ሃብታም ኩሩዕ በዓል ጸጋ ነይሩ። ንማዕመር ቀዛፊ መን ይጥፍእዎ? ሊብያውያን ባዕሎም። ዲክታተር፣ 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 ኣላሁ ኣክበር፣ ኣላሁ ኣክበር እንዳለ ኣጥፍዮሞ ነቦ። ሃመማን ንህብን ጌርኩም ውሰድዎ። ሃመማ ነይርዎም እዩ ኣቦ ከምዚ ናይ ንህቢ። ሓሓለፍትና ንቕተል ምስ ተባሃሉ ግን እንታይ እዮም ገይሮም? ሃመማ ተሃዊኾም ቀቲሎም ሓላፊኦም። ንህቢ ግን ኖ፣ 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 ኖ። ንሕና ኣስሒብናሉ ኣለና። ምኽንያቱ ሓላፊና ተቐቲልና ዝጥርንፈና የለን ኢሎም። ኦረዲ ቀቲሎማ ሃመማ ግን ደንቆሮ እዩ። ሊብያውያን ኦሮማይ ቀዲፎም ቀቲሎሞ ነቦ። ኣብዚ ሰዓት እዚ ንዝኾነ ሊብያዊ ረኸቦ። ወይ ኣብ ሊብያ ዘሎ ሓውኻ ዘመድካ ሕተቶ። ባዕልና ብቁማር ተፃዊትና ኢሎም። ጋዝ የለ፣ ነዳዲ የለ፣ ማይ የለ፣ ምግቢ የለ፣ ዝብላዕ የለ፣ ዝስተ የለ። ሊብያዊ ነዲኡ ቀቲሉ ሓሪዱ ክድረር ይደሊ ኣሎ ብሰዓት እዚ። ሶ እዚ መፅሓፍ እዚ ተንብቦ ኤርትራዊ ንዓኻ ዘባእሰካ ዘሎ ኣብዚ እንታይ እዩ? ዓይኒ ዝሃበካ ፈጣሪ ትጸልኦ ዲኻ? ኣብ ጸሊም ድቕድቕ ዝነበረ መግዛእቲ ዝነበረ ናጽነት ብርሃን ዝሃበና መንግስቲ ንጸልኦ ግባእና ድዩ? ቁም ወንበዴ ተባሂልካ ብገዛእ ሃገርካ ሽፍታ ተባሂልካ ትሕረደሉ ዝነበርካ ነዚ ኣልዩ ናጽነት ዝሃበካ መንግስቲ ትጸልኦ ዲኻ? ነፍሲ ወከፍ ኤርትራዊ ክሓስበሉ ዘለዎ እዩ። ኣቦኻ ቀቲልካ ኣቦኻ ላይ ኣይትድልን ኢኻ። ብርሃን ዝሃበካ ገዲፍካ ጸልማት ዘምጽኣልካ ከዓ ኣይትልምን። ልክዕ ኣብ ዘመነ ቀዛፊ ዘለዎ ረኣይዎም ንቀዛፊ። ንዘም ቀዛፊ ቀቲሎም ሊብያውያን ሕጂ ሃብቲ ናይ ሊብያ መን ወስደሉ? ኣብቲ መጀመርያ 2009 2010 ዝከረኒ ሊብያ ኣብ ከባቢ ኣትያ ከላ ነቲ ነዳዲ ተማቒሎም። ፈረንሳ 35% ትወስድ፣ 15% ኣሜሪካ ስለ ዘጸግዐት ትወስድ፣ ጣልያን 15 ነፈርቲ ስለ ዘፍቀደት ትወስድ፣ ጀርመን 15% ትወስድ። ኣበይ ኣሎ እቲ ሃብቲ? ሊብያውያን ኣበይ ኣሎ ሕጂ? መን እዩ እቲ ዲክታተር ሕጂ? ሃብቶም ዝግብት ዘሎ ዋላስ ኣቦኦም? ሓሚሞም በዓል ዝሕክሞም ነበረ፣ ክምርዓው በዓሎም ዘመርዕዎም ዝነበረ፣ ናይ ልቺ ኣይከፍሉ፣ ናይ ጋዝ ኣይከፍሉ፣ ናይ ቴሌፎን ኣይከፍሉ፣ ናይ ቴሌቪዥን ኣይከፍሉ። እዚኦም እዮም ልዮም ነይሩ ሊብያውያን። ኣበይ ኣሎ ሕጂ ሊብያውያን ኢልኩም ሕተቱ። ነፍሲ ወከፍ ኤርትራዊ ነቦታትና እንተ ዝሓቱና እሞ ንሳቶም ዝኸፈሉላ ነዛ ሃገር ኤርትራ ብምልእታ 6 ሚልዮን ተሸይጣ ኣይከፍሎም እዩ ነዞም ዘለዉ ኣቦታትና። እንተ ዝሓቱና ዓስቢ ናቶም፣ እንተ ዝሓቱና ደሞዝ ናቶም፣ እንተ ዝሓቱና ረሃፅ ናቶም፣ እንተ ዝሓቱና ሓደ 6 ሚልዮን ህዝቢ ኤርትራ ዕዳ ክኸፍሎ ይክእል እዩ። ንሓደ ሰብ እየ ዝብለኩም፣ ግደፍዎ እሞ ነቶም ዘሎ ንሓደ ሰብ ክኸፍሎ ይክእል እዩ። ወንበዴ እንታይ ማለት? ሽፍታ ማለት እኮ እዩ። ኤርትራዊት ኣደ ኣብ ገዝኡ ከሎ ሽፍታ ተባሂላ ነቲ ገዝኣ ልክዕ ከምዚ ናይ ሊብያ ደላቶ። ዲክታተር ተባሂሉ ካብኡ ዝኸፍኦ ሃብቲ እንዳማቶም እንዳጓሓጉሑ ዝወስዱስ ንዕኡ ቀቲሎም ግን ሊብያ ናብ ኣሎ። ኣብ ክልተ ተመቒሎም ሊብያዊት ኣደ ትምንጠል ኣላ። ልዕሊ 2.5 ሚልዮን ሊብያዊ ይመውት ኣሎ። ተዛሪበናሉ ፈልጣ ዘን ዓለም። ኣበይ ኣለኹም ኤርትራውያን ግን ኣብዚ? መዝሙርና ንሃገራዊ ረብሓ ክኸውን ኣሎ። መዝሙርና ንሓድነት ህዝቢ ኤርትራ ክኸውን ኣሎ። መዝሙርና ፍቕሪ ንህዝቢ ኤርትራ ክኸውን ኣሎ። ነቲ ዕድመ ንእስነቱ ከፊሉ ዕድመ ዝሃበና መንግስትና ክኸውን ኣሎ። ሰብ ኩሉ ካብ ኤርትራ ክወፅእ ከሎ ብስራሕ ይስደድ እዩ። ኣሜሪካ ንኣውስትራልያ ስደዱ፣ እንግሊዝ ንኣሜሪካ ስደዱ፣ ጣልያን ንጀርመን ስደዱ፣ ጀርመን ንስዊዝ ስደዱ። እዚ ተፈጥሯዊ ባህሪ እዩ። ስደት መምፂና ግን ነቲ ክልተ ዓይኒ ዝሃበና መንግስትና ከነንቁሮ ኢልካ እንድሕር ትሓስብ ኮንካ ካበይ ኢኻ ዓይኒ ክተምፅልና? ነቲ ጸልማት ዝነበረ ዘብርሀ መንግስቲ ኣጥፊእኻስ እንዳመን ልቺ ኢኻ ትደሊ ዘለኻ? ነዛ ዓለምሲ ኣብቲ ከባቢኻ እንድሕር ዘይተንብብ ኮንካ ዋላ መፅሓፍ ተቕርብ ኢልካ ኣይተንብብን ኢኻ ማለት እኮ። መፅሓፍ ክተንብብ ኣለካ። ኣብቲ ከባቢኻ ዘለኻ እኹል መፅሓፍ። ሊብያ እንተወሲድካ እኹል እዩ። የመን ተደሚርካ ኣለኻ ዝበለፀ። የመን ሙስሊም እዮም። የመን ንመሓመድ እዮም ዝኣምኑ ወይ ንኣላህ ማለት እዩ። እንታይ የቃትሎ? ሱንዓ ሽና ዶ ወላ ሱና ዶ ሸዓ ተባሂሎም። ሱና ንመን ኣምን? ኣላህ፣ መሓመድ፣ ነቢ መሓመድ። እንታይ የቃትሎም ኣሎ? ከምዛ ሕጂ ኣብዚ ፌስቡክ ትሪኦ ዘለኹም ኣነ ተቃዋሚ ዶ ኣነ ከምዚ እየ ዶ ዝበሃል ዘሎ፣ እዚ ዕሽነት እዩ። ኣነ ንኣምላኽ እንድሕር ዘመስግን ኮይነ ንኣምላኽ ተወዲኡ ደባእስ የብለይን። ሱና ይኹን ሸዓ ኹን እምነተይ ንኣላህ እዩ። እምነተይ ንነቢ መሓመድ ተወዲኣ። እንታይ ኮይኑ የቃትሎም? እዚ ኣብ ሓንጎሎም እንታይ እዩ? ከምዛ ና ድበልኩኹም እቲ ዕሽነት፣ እቲ ድንቁርና፣ እቲ በሊሕ ድብል መፂኡ ኣብዚ ሓዊ ንዓኻ ኣጉደልካ። እዚኣ ምስ ኣጎደልካ እንታይ ትገብር? እሱ ሕጂ ቴሌቪዥን እዩ ዝርኢ ከምዚኣ ኢሉ እዳው ጣሚሩ። ገረብ ብሓኽላ ዝበሃል ምስል ኣሎ ኣቦታትና። ገረብ ብሓኽላ ሓንቲ ዓዲ ተቃፀል፣ ከምዛ ናይ ሊብያ ራእዩ። ነቶም ሓደ ዓይነት ሩስያ ቱርኪ ትሕግዞም፣ ነቶም ሓደ ዓይነት ከዓ ግብፂ ትሕግዞም ኣላ። እጠቕሞ ድዩ ንሊብያዊ? ዝጠቕሞ ዝነበረ ነቲ ነዛ ሃገር እዚኣ ቀጠልያ ዝቐየረ፣ እንተ ዓሌት ሙሉእ ድዩ፣ እንተ ናቱ ሓደ ድዩ፣ ኮፍ ኢሉ ዘመሓድራ ዝነበረ ንዑ ክብሪ ክቕይሩ ነይሩ። ኣብ ዘመነ ቀዛፊ ዝነበረ ሃብቲ ሊብያ ንሊብያውያን እዩ። ሊብያዊ ኣብ ዝኸደ ዓዲ ኮይዱ ይመሃር፣ ብዝኾነ ኮይዱ ዓዲ ሕከም ብናይ መንግስቲ ሊብያ እዩ። ድጎማ ብሓንቲ ርቡዕ ሕርካም 40 ባኒ ቆፂርካ ኢኻ ባዕልኻ ትወስድ፣ ድላይካ ዋላ 80 ውሰድ። ኣሎ እዚ ሕጂ። ስለዚ ሰብ ንኸባቢኡ እንድሕር ዘየንብብ ኮይኑ ፀገም እዩ። ንኸባቢኡ እንድሕር ዘይርኢ ኮይኑ ዕውር እዩ። ንኸባቢኡ እንድሕር ዘይሰምዕ ኮይኑ ፀማም እዩ። ዝፀመመ እንዳዓወረን ከ እንታይ ትገብር እንድሕር ኢልኩም፣ ልክዕ ናይቶም ዕውራት ከዓ ናይዞም ኣብዚ ዘለዉ ዓይኒ ክንኮነካ ኢና፣ እዝኒ ክንኮነካ ኢና፣ ልሳን ክንኮነካ ኢና ድብለኒ። ንዓይ ንሄኖክ ከደናግረኒ ዝኽእል እሞ ኤርትራዊት ኣደ ይወለደኒ። ከንብብ ኣለኒ። ሰብ ዩኒቨርሲቲ ስለ ዝኣተወ ኣይኮነን ምሁር ዝበሃል። እሱ መሃይምነት እዩ ኣጥፊኡ። ትምህርቲ መሃይምነት እዩ ዘጥፍኣልካ። ምሳኻ ክነብር ዝኽእል ግን ሓያል ስነ ኣእምራዊ ንቕሓት ካልእ እዩ። ኣብዚ ሶሻል ሚድያ ኩላህና እንታይ ክኸውን ኣለዎ? ንዛተ፣ ንተኣከብ። ኩሉ ኸ ንምንታይ ክኸውን? ንሃገራዊ ረብሓ። ሃገር ህዝቢ ምስ ዝህሉ ኣብ 21 ክፍለ ዘመን ሃገር ትዓኑ እምበር ሃገር ትህነፅ የለን። ሓዳሽ ሃገር ተፈጢራ ክትሰርሕ ሕጂ ሰላም ኮይና እያ፣ ዋ ሶማል ዳ ቀሪባ እንድያ። ከምዚ ኣይተዓሸሹ። ኣብዚ ሶሻል ሚድያ እንድሕር ሪኢኹሞ ልክዕ ኣብ ባይታ ከምኡ እንድሕር ኮይኑስ እንታይ ምኾንና ንሕና ትብሉ ሕጂ? እሞ ጸላኢና ከምኡ ክብለና ኣሎ። ጸላኢና ሓዊ ዝእትወልና ዘሎ መን? እዚ ዝረኣኹሞ ትግራዋይ እዩ። እዚ ዝረኣኹሞ ኣረሜን ናይ ጎረቤትና። እዚ ሰይጣንን ተመን ዝመስል ትግራዋይ። ብሰንኪ እዚኦም ኮይና ኣዴታትና ጤል ጠብየን ዘለዋ። ጮማ ትረክብ ዲኻ ኣቦታትና ከይድካ ሕጂ? ጠስሚ ትረክብ ዲኻ ኣቦታትና ከይድካ ሕጂ? ሎሚ ዝሓረድካዮ ስጋ እኮ ጽባሕ ኣይትበልዖን ኢኻ ነርካ ባዕሉ። ሓይካያ ትርር ተይልካ ንእሽተይ የምጻልና እታ ዝደኣመን ክበልዖ። ገና ከይትውድኦ ከሎ እቲ ሓደ ጠስሚ ከይተወድኦ ከሎ ካልእ ጠስሚ ትቕይር። እዚ እኮ እዩ ነይሩ እዚ ሽሻይ እዚ። ኣበይ ኣሎ እዚ ሽሻይ እዚ? ተጋሩ ወሲዶሞ። እሞ ነዚኦም ሲ ኣሕዋትና እዮም ሓደ ኣካል ኢና ኢልካ ምስኦም ትኸውን። ትግራይ ትግርኝ ደገለ ኤርትራዊ ኩን ኣለኻ። ማይክ በቃ ንኹም ድሕር ኣለኻ። ስለዚ ከባቢኻ ስለ ዘይተንብብ ጥራሕ ኢኻ። ኣነ ንመንግስቲ ኤርትራ ጸልኦ እየ ዝብለኒ ሰብ ዓይኒ ዘይብሉን እዝኒ ዘይብሉን ጥራይ፣ ወይ ከዓ ኣእምሮ ባዶ ዝኾነ ሰብ። እዚኣሲ የላን። የተንፍስ ጥራይ። እዚኣ ግን ባዶ እያ። ኣይትጽሕፍ፣ ኣይትድምር። መንግስቲ ኤርትራ መን እዩ እንድሕልና ቃል ብቓሉ ዓይኒ፣ ትንፋስ፣ እዝኒ፣ ሩሕ ናይ ህዝቢ ኤርትራ እዩ። ደሞዘይ ክፈሉን እንተዝብሎ ሓደ ኤርትራዊ ካብዚኦም ተጋደልቲ ኣቦታትና 6 ሚልዮን ህዝቢ ኤርትራ ኣይከፍሉን። ዓቕሚ የብሉን። ከርቲትላ፣ ደሚላ፣ ሰንኪልላ፣ ክሳብ ሕጂ ንስሊኣ ክብልካ ተጸሊእላ። ነዚኦም ኣቦታትና ዘየኽብር ሰብ ኢልኩም ትሓስቡ? ነዞም ኣቦታትና ዘይሓሊ ዘይድንግጽ ሰብ ኢልኩም ትሓስቡ? ኣእምሮ ዘለዎ ብታኒካ ኣቦኦም ድሰትዩ፣ ብመኪና ናይ ኣቦኦም ተሲእኖም ብእግሮም ብኣድጊ ድኸዱ መራሕቲ እኮ እዮም ዘለዉ። ኣበይ ኢኻ ትረኽቦ? ኣብ ጃፓን፣ ኣብ ኬንያ፣ ኣብ ኣሜሪካ፣ ኣብ ምዕራብ ኣፍሪቃ ትረኽብዎ እዚ? እዚ ኣእምሮኻ ደቂሱ እንድሕር ኮይኑ እንታይ ክትገብሮ ኣለካ? ዋላ ኤሌክትሪክ ግበሩለይ በሎም ኣብቲ ሕክምና ከድካ ዚዝ ክብል እሞ ቁሩብ ክትበራበር። እንተ ተባራቢርካ ኣነ ርግጸኛ ኤርትራዊ ኣይበኣስን እዩ። ነዛ ተረኺባ ዘላ ናጽነት ኤርትራ ለይትን ቀትርን ከም ብሌን ዓይኑ ክሕልዋ እዩ። እቶም ደቂሶም ዘለዉ እንተተሲኦም ማለት እዩ። እቶም ዓዊሮም ዘለዉ ዓይኖም እንተተሓኪሞም፣ እቶም ጸሚሞም ዘለዉ እንተሓውዮም እንተሰሚዖም። ስለዚ ንሕና ኩሉ ግዜ ንዛተ ንተኣከብ ንሃገራዊ ረብሓ እንድሕር ንብል ኮይና ኣብ ሶሻል ሜድያ ዝኾነ ኤርትራዊ ሓወይ ክብል ኣለዎ፣ ሓብተይ ክብል ኣለዎ፣ ኣደይ ክብል ኣለዎ፣ ኣሞይ ክብል ኣለዎ፣ ሓትነይ ክብል ኣለዎ። ዓሌት ምፍልላይ፣ ኣውራጃ ምፍልላይ፣ ሓወይ ሓውኻ፣ ጎረቤተይ ጎረቤትካ፣ እዚ ድንቁርና እዩ። ካብኡ ናብኡ እንድሕር ሪኢኹም ኣብ ኤሪትራ ካብቲ ናይ ከበሳ ውርድ ኢሉ እንድሕር መታሕት ከይዱ ካልእ ህይወት እዩ ዘጥሪ። ኣበይ ናይ ጸልማት ነይረ እዩ ዝብል ኣብቲ ከበሳ ከሎ። እዚ ሓቂ እዩ። ኣብ ድሞሰየ በጊዕ ሕረደሉ፣ ኣብ ድሞሰየ ጠስሚ ቅረበሉ። መርሓባ ክስቶ ወደይ፣ መርሓባ ክስቶ ሓወይ፣ እዚ እዩ ዘሎ። ኣነ ኣብ ዓራት ዘይቀረብኩሉ ተንኮባ ጥራሕ ተንጽፈሉ። ቡን ትቕርበሉ ዋላ ባዕልኻ ጌርካ ስተ ትብሎ። እዚ እቲ ፍቕሪ ናትና፣ እዚ እቲ ሓድነት ናትና። ኣሞታት ኣለዋና፣ ሓትነታት ኣለዋና፣ ሓቦታት ኣለውና። ብሃይማኖት ኣይንራኸብ ኢና፣ ብሃገር ግን ንራኸብ ኢና፣ ብጉርብትና ንራኸብ ኢና። ሓቦይ ንብሎም፣ ኣሞይ ንብሎም፣ ሓትነይ ንብሎም። ሓትነታት ኣለዋና ኣነ፣ ኣሞታት ኣለዋና ኣነ። ስለዚ ሕጂ ኣብቲ ከበሳ ዋላ ኣይትርከቦ፣ ኣብቲ መታሕት ከድካ ካልእ ህይወት እዩ ሕጂ። ስለዚ ንሕና ከዓ ካብ ቀዳማይ ዓለም እንድሕር ተሰፊርናስ ኣብ ቀዳማይ ዓለም ቀዳማይ ዝኾነ ሓንጎል ክንውንን ይግባኣና። ነቲ ናይ ራብዓይ ሳልሳይ ዓለም ዝነበረ ሓንጎልካ ገዲፍካስ ሕጂ ካብ ቀዳማይ ዓለም መፂኻስ ካበይ ትኸይድ ኣለኻ? ጨጉሪ ዳ እንታይ ኣለዎ? ትላፀዮ ትርእዮ ነዘን ጨጉረይ? እንድሕር ትም ኢለ ርእየን ሰሙን እንተኾይነን ሕጂ ጉፍጉፍ ክብላ እየን። ተደልየ ከዓ ቅልጥ ቅልጥ ኣብለን። ጨጉሪ ጥራሕ እንድሕር ደውቁል ኮይኑ ርእስኻ ፀገም እዩ። ኣይትርኢ፣ ኣይትሓስብ፣ ኣይትሰምዕ። ጥራይ መልሓስካ ለውለው ይብል። እቲ ለውለው ዝብል ዘሎ መልሓስካ እዩ። ኣይድምር ኣያስር። ስለዚ ኩሉ ግዜ ንሕና ኤርትራውያን ቅድም ቀዳድም ኩሉ ገዲፍና ሓድነትና ኣብ ሓደ ኣካል፣ ኣብ ሓደ ተምሳል፣ ኣብ ሓደ ቅርዓት፣ እሱ ከዓ እቲ ቅርዓት ከዓ ንሃገራዊ መንነት እዩ፣ ንሃገራዊ ሓድነት እዩ። ነዚ ተረኺቡ ዘሎ ናጽነት ንምዕቃብ ዝኾነ ይኹን ሰብ ክጋገ ክእል እዩ። እዚ ዘሎ መንግስትና ዓይንና እዩ፣ ትንፋስና እዩ፣ ሩሕና እዩ ንኤርትራዊት ኣደ። ናጽነት ጥራሕ ኣይኮነትን ኤርትራዊት ኣደ ረኺባ፣ ልዕሊ ዝሓተተቶ ረኺባ። ደቂ ኣበይ ከም ዝወደቑ፣ ደቂ ኣበይ ከም ዝሰንከሉ፣ ክብሪ ናይ ደቃ መካነ ሰማእታት ዝበሃል ልዕሊ እቶም ህልዋት ቤት ኣለዎም ሰማእታትና። እዚ መንግስቲ ኤርትራ ጥራይ ኣብ ኣሜሪካ ኣይትረኽቦ፣ ኣብ ጃፓን ኣይትረኽቦ፣ ኣብ ካናዳ ኣይትረኽቦ። ሰብ እንተሞይቱ ሞይቱ ይቦ። ኣባና ሞት ኣይኮነን ስዉእ፣ ስዉእ በሃል ስም ኣለዎ። ሸውዓተ ናይ ኣሜሪካ ወታደራት ተቐቲሎም ሞይቶም እዩ ዝበሃል። ተሰዊኦም ዝበሃል የለን። ስዉእ ኣብ ኤርትራ ጥራይ። 160,000 ተጋሩ ንህዝባዊ ወያነ ሓርነት ትግራይ ሞይቶም። ስዉእ ዝበሃል የለን። ሓወልቲ ናይ ሰማእታት ይብሉኻ። እሱ መናፈሻ ናይ ስብሓት ነጋ፣ መናፈሻ ናይ ደብረፅዮን እዩ። ስዉእ ሓመድ ኣዳም ከይለበሰ ዝብኢ ዝበልዖ፣ ራውያ ዝበልዖ እዩ ናይ ትግራዋይ። ዛትስ ዋይ መቃብር ናትና ከፍርስዎ ዝተገደዱ ሓደ ክንከውን። ምክንያቱ ናይ መለስ እንታይ ድዩ ነይሩ? ንሕና እንተሓሊፍልና ክሓልፈሎም፣ እንተዘይሓሊፍሎም ኣይንሕልፈሎም ኢና። ንሕና ተማዕቢልና ክምዕብሉ እዮም፣ እንተዘይማዕቢልና ኣይምዕብሉን እዮም። ተተሓሒዝካ እታ ጸላም ሃመማ ንህብን ብሓንሳእ ክኸዱ ናይ መለስ ሕጊ ዘይከውን እኳ እዩ። ስለዚ ንሕና እዚ ኩሉ ግዜ ኣብዚ ሶሻል ሜድያ ካብቲ ባይታ ወፃኢ እንድሕር ርኢናዮ ንዓና እንታይ እዩ ሓደ ክብድ ዝበለ ነገር ይኸውን። ሶሻል ሜድያ ምስ ምንታይ ክነተኣሳስረና? ምስቲ ዝዓበናሉ፣ ምስ ኣቦና፣ ምስ ኣዴና። መን እዩ ኣቦና? ህዝባዊ ግንባር እዩ ኣቦና። ታሪክ ኤርትራ ኣብ ህዝባዊ ግንባር እዩ ዝምርኮስ። ከይትጋገዩ፣ ከይትዝንብዑ። ልዕሊ ህዝባዊ ግንባር ታሪክ የብላን ኤርትራ። ቀናጅማች ግራጅማች እሱ ይሰርሕ ንግደፎ። ታሪክና ኣብ ህዝባዊ ግንባር እዩ ምርኮስ። ህላዌና ኣብ ህዝባዊ ግንባር እዩ። ዋላ ሕጂ እዞም ኣቦታትና ዘለዉ ደርመስ ገርመስ ደርመስ መተካእታ ናቶም እያ። ኣነ መተካእታ ናይ መርሓ ጋንታ፣ ኣነ መተካእታ ናይ መርሓ ሓይሊ፣ ከምኡ እንዳገበርና ኢና ክንከይድ ንምሉእ መዋእል። እሱ ኸ እቲ ሓቂ። ካብዚ ወፃኢ ኣብ ኣሜሪካ ሃሉ፣ ኣብ ካናዳ ሃሉ፣ ኣነ ተማሂረ ኢልካ ቆቢዕ ስቐል፣ ኣነ ዲግሪ ኢልካ ስቐል፣ ኣብ ቻይና ተምሃር፣ ካብኡ ንላዕሊ ዝበሃል ነገር የለን። 80 ቆቢዕ ግበረሉ ርእስኻ። ካብዚ ሕጊ እዚ ወፂኻ ግን ኣይትነብርን ኢኻ። ንህዝቢ ኤርትራ ንሱ እዩ ትንፋሳ፣ ንሱ እዩ ርሓ። ኩሎም እዞም ሕጂ ሓደ ሓደ ብጌጋ ዝዝንብዑ ኣለዉ፣ መልሓሶም ጥራይ፣ ሓንጎሎም ስለ ዝደቀሰ ጥራይ። ምኽንያቱ ናይ ጎረቤቶም ስለ ዘይተምሃሩ እዩ። የመን ኣበይ ኣለዉ? የመን ሪኢኹሞ? የመን እንታይ ገይሮም? ባዕላቶም እዮም ተዋዲኦም። የመን ትበሃል ሃገር ክትህሉ ኢልኩም ጽበዩ ሕጂ የለን። ነይራ እዩ። ሊብያ ኣበይ ኣለዉ? ሊብያ ትበሃል ሃገር ነይራ እዩ። እንቶ እቲ ጸጋ እቲ ኩሉ ግን ክኸይድ እዩ። ዋላ ካብ ደዘርት ስሒቦም ወስድዎ። ስለዚ ኩላህና ንሕና ካብ ኣብዚ ሶሻል ሚድያ ደፈላለ የብልናን። ካብ ኩሉ ሕማቕ ነገር እንድሕር ተዛሪብካ ሓንሳእ እንድሕር ኮይዱ ኣይምለስን። ካብ ኩሉ ኸዓ ኣዴታትና ኣሕዋትና ንስኻትክን መሃርቲ፣ ንስኻትክን ኣስመርቲ፣ ብኣኽን ንጽዋዕ፣ ብኣኽን ንኸብር፣ ብኣኽን ንሕፈር፣ ብኣኽን ከዓ ተሓቢንና ንነብር። ስለዚ ህይወትና ትንፋስና ኣብ ህዝባዊ ግንባር እንድሕር ኮይኑ ነደ ሒዝካ እዩ። ኣደ ከይሓዝካ ካልእ የለን። ኣደ እንተዘየላ ኣቦ ብላሽ እዩ። ኣደ ኤርትራዊት ስለ ዘላኻ እዩ። ስለዚ ህዝባዊ ግንባር እንተዘየለ ኣብ ኤርትራ ብላሽ እዩ። ህዝባዊ ግንባር ብዕርቆ ሃገር ዝመርሕ፣ ብጥሙይ ሃገር ዝመርሕ፣ ብዘይ ደሞዝ ንመስዋእቲ ዝቀዳደም፣ ብዘይ ደሞዝ ሃገር ዝሃንጽ፣ እዚ እቲ ህዝባዊ ግንባር ዝበሃል። ከምዚ ይውለድ ኢልኩም ትሓስቡ? ነቢያት ከምኡ ገብሩ ድዮም ኣይገብሩን ኣብ መጽሓፍ ቅዱስ ጥራሕ ደሊና ንረኽቦ ወይ ቁርኣን። ስቕ ኢለ ኣይኮነ ንሃዋርያ ዝብሎም ተጋደልቲ ህዝባዊ ግንባር። ስቕ ኢልካ ኣይኮንካን፣ ኣልዕል ኣቢልካ ሃዋርያ ኣይትብልን ኢኻ ንሓደ ሰብ። ሰብ ክጸሮ ዘይክእሉ ዝጸሩ እዮም። ሰብ ክሰግሮ ዘይክእል ዝሰገሩ እዮም ኣቦታትና። ኣብዛ 21 ክፍለ ዘመን፣ ዘመን ንዓይ ንዓይ ስሱዓት እዮም። ሰብ ኩሉ ስሱዕ፣ ህዝባዊ ግንባር ስሱዕ እዩ፣ ንመስዋእቲ እዩ ዝስስዕ። እዚኣ ናይ ህዝባዊ ግንባር መለይ፣ ስሱዕ እዩ፣ ንመስዋእቲ ጥራይ ዝስስዕ። ስሱዕ እዩ፣ ንጥሜት ጥራይ እዩ ዝስስዕ። ኣቦታትና እኮ 21 ክዳን ኣለዎም ድዩ? ዝበልዕዎ ኣለዎም፣ ኮፍ መበሊ ገዛ ኣለዎም፣ ሳሎን ኣለዎም፣ ቤት ጽሕፈት ኣለዎም፣ ጽቡቕ ኩርሲ ዘለዎም ገለ ኣይትረኽቡን ኢኹም። ኣብ እምኒ ኮፍ ኢሉ እዩ ዝጋዕ ዝጋደል ዘሎ ህዝባዊ ግንባር። ስለዚ ነዝን ወዲ ከምዝን ኣብ ግምት እቲና እዚ ኣብ ሶሻል ሚድያ ዘሎ እስኪ ንተኣከብ፣ እስኪ ንዛተ፣ እስኪ ንኹሉ ንሃገራዊ ረብሓ ይኹን ሓሳብና፣ ድሌትና። ድሕሪ ሕጂ ኣብዚ ማስ ሚድያ ኣነ ኣብ 2020 ኢለ ነይረ ቅድም፣ ዝኾነ ኤርትራዊ ክበኣስ የብሉ፣ ዋላ ተቃዋሚ ኹን ዋላ ደጋፊ። ንዓይ ክጸልኣኒ እውን የብሉን፣ ኣነ ከዓ ኣይጸልኦን እየ። ንዓይ ክጸርፈኒ የብሉን፣ ኣነ ከዓ ኣይጸርፎን እየ። ስለምንታይ ኤርትራዊ እንድሕር ኮይኑ ንዓይ ንዕኡን ዝፈላልየና ዘሎ ነዚ ኣነ ዝፈለጥክዎ ይፈለጠ ንሱ። ኣነ ካብ መጽሓፍቲ ናይ ጎረቤተይ ተማሂረ እየ። ክልተ ዓይኒ ናተይ መንግስተይ፣ መንግስተይ ኣንቂረ ከዓ ኣነ ዓይኒ እንዳማተይ ክደሊ ይከይድ እየ። ብርሃን ናተይ፣ ልቺ ናተይ መንግስተይ፣ መንግስተይ ኣንቂረ ከዓ ይከይድ እየ። መተካእታ መንግስተይ ከይረኸብኩ ንመንግስተይ የዕንየ፣ ደሓር ካልእ ንታሪኸይ ኣጥፊኤስ ካልእ ታሪኽ ክሰርሕ። እዚ ኣብ ዓለም የለን። እዚ ምናልባት ሃመማ ትግራዋይ ሓስቦ ኸውን። ኣብ ኤርትራዊ ግን ከምኡ የለን። ስለዚ ኩላህና እቶም ኣብ ውሽጥና ንዓና ሒዞምና ክጠፍኡ ደልዮም ዘለዉ ተጋሩ መፍተቶም ከይንኸውን ንዓና ጸላኢና ብዘየካ ተመንን ሰይጣንን ትግራዋይን ካልእ ጸላኢ የብልና። ብዘየካ ተመንን ሰይጣንን ትግራዋይን ህዝቢ ኤርትራ ጸላኢ የብሉን። እመኑ ክሓዱ። ኣለኒ ዝብለኒ ሰብ ገሬወት ኣይትረኽቡን። የመን ጸላኢትና ኣይኮነት፣ ጅቡቲ ጸላኢትና ኣይኮነት፣ ሱዳን ጸላኢ ኣይኮነት። ኣብ ሱዳን ዘሎ ህዝብና መዋእል ኣብኡ ተዓቂቡ ሕጂ እውን ኣብኡ ኣሎ። ህዝቢ ሱዳን ፈቃድ እዩ። ህዝቢ ሱዳን ፈቃድ እዩ። ህዝቢ ትግራዋይ ኣረሜን። ላም ፈቃድ እያ፣ ጸባ ተስትየካ። ተመን ግን ይነኽሰካ። ትግራዋይ ከመን እዩ። ስለዚ ነዚ ወዲ ከምዝን ፈሊጥና ኣብ ጥቓና ናቶም ርእሶም ከይቆረጽናስ ነንሕድሕድካ ኣብ ሶሻል ሚድያ ቆይቋ ነንሕድሕድካ ካልእ ክተርፍ ኣለዎ። ድሓር ስሱዓት ክንከውን የብልና። ስሱዓት ንሓድነት ጥራይ። ስሱዕ ሰብ ደይናቱ ገንዘብ ኣይሰርቕን፣ ደይረሃፅሉ ሰብ ኣይወስድን እዩ። ደይናቱ ኣይወስድን እዩ። ስሱዕ እንድሕር ኮይኑ ሰብ ግን ሰርቕ፣ ሰራቒ፣ እቲ ሓደ ቆሪፁ፣ ነቲ ሓደ ቪድዮ ኤዲት ትገብር፣ ነቲ ሓደ ገለ፣ እዚ ግደፍዎ፣ እዚ ነይብልዎ። ስነ ጥበብ ኣለውና፣ ስነ ጥበብ ሞራል ንሃቦም፣ ላይክ ንገሮም፣ ሳብስክራይብ ንገረሎም፣ ኣጆኹም ንበሎም። ስነ ጥበብ ሓደ ካብቲ ዓንዲ መቆሚ ናይቲ ሃገር እዩ። ካብኡ ቆቆሪፅና፣ ካብኡ ቆቆሪፅና፣ ካብኡ ቆቆሪፅና ንገብሮ። ሕጂ ገሌና ጉድኣቱ ኣይርዳእናን እዩ፣ ገሌና ከዓ ብኸምኡ ጥራይ ንፍለጥ መስል። ስለዚ በዚ ንወዲ ከምዚ ንሕና ኩሉ ግዜ ነንሕድሕድና ነተሓላለ፣ ነንሕድሕድና ነቲ ኣብ ኤርትራ ዘሎ ህዝብና ንሕልየሉ፣ ነዞም ኣብዚ ዘለና ነተሓላለ፣ ኣብዚ ዘለና ነፋቐር፣ ኣብ ኤርትራ ዘሎ ህዝብና ነፋቐር። ሕወይ ሓብተይ እንዳበልካ እዩ ነዛ ዓለም ዝሕለፍ። ብፍላይ ዘለና ዓለም ጎምፃፅ ዓለም እዩ። ምክንያቱ ትግራዋይ ዝኾነ ዓለም ኢና ዘለና። ትግራዋይ ዝኾነ ዓለም ኢና ዘለና። ምክንያቱ ፀዋግ እንድሕር ኮይኑ፣ ፀዋግ ግዜ እንተኢልካ ትግራዋይ ዝኾነ ዘመን ኢኻ ትብሎ። ኣነ ቆልዓ ከለኹ ዝከረኒ በዓል ኣቦይሲ ወዲ ማይ ጠላሚት ትብሎ። እንታይ እዩ እዚ ማይ ጠላሚት? እንታይ ማለት እዩ? ቆልዓ ከለኻ ይርዳእካን እዩ። ተረኣኻ ተረኣኻስ ደቂ ማይ ጠላሚት ዝበሃሉ ስኳ ለከ እዚኦም እዮም። ንህዝባዊ ግንባር ጠሊሞም፣ ንህዝቢ ኤርትራ ጠሊሞም። ሓቆም እዮም ደቂ ማይ ጠላሚት። ቅድሚኡ ከዓ ናይ ኣቦታትና ነይሩ። ለካ ካብዚ ነይርና ኣቦታትና ልቢ ትግራይ ኢሎም። ስለዚ ሕጂ ነዚኦም ካብዚኦም ተማሂርና ንሕና ፀላኢና ብዘይካ ትግራዋይን ተመንን ሰይጣን ካልእ ስለ ዘይብሉ ህዝቢ ኤርትራ ነንሕድሕድና ንፋቐር። ሓደራኹም፣ ሓደራኹም ብፍላይ ኣዴታት ከምቲ ዝበልክዎ ዓንተወይ። ስለዚ ፅን ኢልኩም ዝሰማዕኹምኒ ኣነ ኣዝየ የመስግነኩም፣ ኣነ ከዓ ኣዝየ የኽብረኩም። ነፍሲ ወከፍ ኤርትራዊ ጭርሕኡ ማሕልኡ ስጋ ኤርትራ ክብል ኣሎ። ስጋ ኤርትራ ኢሉ እንድሕር ምሒሉ እኹል እዩ። ስለዚ ኤርትራ ክትበሃል ከላ ከዓ ብሉፃን ሕሩያን ዝተኸፍላ ብኦም ምሕል ኣሎ ማለት እዩ። ብሉፃን ሕሩያን ዝተኸፍላ ሃገር ብጀካ ሃገር ኤርትራ የለን። ዕድመ ንእስነት ዝኸፈለ ብዘይካ ህዝባዊ ግንባር የለን። ስለዚ እዝን ወዲ ከምዝን ጌርና ኣጆና ንቕድሚት። እንተ ንሕና ሰላም ንዘርእ ሰላም ንዓፅድ፣ እንተቶም ክፉእ ዝዘርኡ ከዓ ክፉእ ዓፅዱ። ስለዚ ሕጂ ኣብ ትግራይ ዝእጎድ ሓዊ ኣለኹም ረኣይዎ ኢኹም። ኣብ ሓፂር ግዜ ይኹን ኣብ ነዊሕ ግዜ ክቃፀል እዩ። እሶም ከምኡ እዮም ዝዘርኡ። ስለዚ ፅን ኢልኩም ሰማዕኹም ነመስግነኩም። ክብርን ሞጎስን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትሪያ።